اوا كمتي كل زين قبره مدب حدا عدوم قاشال لنا لومي تي مدباتنا كمتي نوي حوان كاسر وصنا حكوم اب ايرتران زورا ايرتران زلو كونتات زدسس مدباتي نعو مركسو مباركة نايلو مشات عدوم قاشانا دكتور أخليلو كم بوليتيكال ساينس تمتن قداي حقرنا موخا تي زبينا زلو بدو هنتات ناي ديمقراسي هنتات ناي حقر كما يكمثل كم زخل مسانا كزتن مسانا ديسكاس كجبر زلو حسابات كمسانا خكاف ليليو متي زلو مو تمدب نمجمر دكتور أخليلو دحر تعرف كهونكا مدب نبخا كسجاجرو احترا بيلكا بزعبا دحر بايتا هاون انت نجر كان دسم بلنا مهنياتو بزح سب دكتور أخليلو ماني ودي فلت كله خلي بزجزا دحر بايتا خا احترا بيلكا مأتوي تطعيمكا نافتي نلوم مشت حسكا مزي هذا لها مدب كنأتو بشمين بشم عراميتن بشم كله سب زكاة لك هذا المهم كعد مكافته يعني ليه قرم يغني لي عوض كل خاتكم نز نايلوم معاستي الدل ذهبكم لي بزعبا كنتات هاجرنا بزعبا زلنايو كله كنتات تعمل حما كنتات ناي إيرتراخ نزاربن بتعمل يمسجن كم زع عينت بايتا أقداسيو بفلاي أبدو بتاعه مو أصدق كلنا الذي حدنا حسب اللغات كلا أي كأني تبقصو بسنة فلتت عيدي كونه ويكا بخلص حساب عيدي كونه بتكبروا ون أبتا مصايت إرتاتين هنجبر كابزبل تبقصو مالتيو شماي أخلي الجرماي بحال جرمن كباب فرانكفورت زقمت شعوكف شالو ونقر تناخذ صنيحو كابش حمت ساعات 280 كلتن جميري عبد المن زقمت دلهو دحري تمرتي اب يونيفرسيتي ناي فرانكفورت ناي تمرنا اسراح بقت على حجي جناون اب ناي سح عالمي دلهو مالتيو مستي بوليتيكاو دحر بايتا بحال انت خوينو صلوا ناي جبهه لني كاب محبر مساها جميركا كاب كارتوم اب سدت اب جرمن ون كساب حجو انت خوينو ابتي دبتا اومي زلخو راي متي كم ساينتيست بزعبا هنصت هاجر وي بزعبا ارتاح زارب ديكونكو اكل نايت دبتا اومي سلازكونكو وني مالتيو انا ابال اي بي دي بي وي كاني سلف ديمقراسي بإرتراي حلافي وصاي ጉዳያት ከምኡን ክትላ ቦምበርያ ማለት እዩ ኣብ ሰፊ ዲሞክራሲ በኤርትራ ስለዚ ከም ዝኩላትና ሓንሳብ ዘለና ኣብቲ ቃልሲ እውን እጃም ኣለና ማለት እዩ ብዛዕባ እታ መጻኢት ኤርትራ እውን ሓስብ ኣለና ማለት እዩ እዚ እቲ ድሕረ ባይታ እዩ ሕጂ ሼር ክገብር ብዛዕባ Okay, I hope رأخول. Okay. نايلومي أرستنا هنسات هاجر ويك قلياتهم هنسات منجست هاجر بلو مالتيو تي منجستي كم مرحنا يتي هاجر كوينو بأنجليز جن state building بلو على حرف شاو مجلس نتو مالتيو لذي دحري وتكت ديكتاتورية سرعات على إيران تايت بين نادلو زعابي بده خون زخيل صباحنكو زي حتى زي مثلا مهنياتو سرعات زي دونغيو قطيفو خير مخان رديو بدحريو كنت هاي بيرنا له تزعابي تشالنج ويكا بده هون ناول بدحريو مسرحي تزعابي مسرح مالتي هذا سرعات زي الثلاثة عامات زخون حزب إيرترا بزي حقي بمشفشاف سبعة مسلات زي ولو كل من سي كاب هاجر تقص زجبرة شهو حزبون زلنا حزب إيرترا زخرف أخوناتات فايد ستيت فيك أزوالا هاجرات كوز بحالا هاجرات غير واز اللي مالتي لسه زعابي بدحري تايف مص نحن أخي نزحت زين ملاسك انتينا قاعد جندر زلنا مالتي فرالي مزح جنا كايدو زلنا قالسي تقالس انتايو ابي اسرا فتحي ديمقراسي نخمت زي سرعه دن هو انكلو ما بدحري اخي انتينا
نقبل زلنا كان حجة ندارو زلنا كنتايو عندما تقاوموا مالتي بتاع مسألة هاويان حتوتات ينزعات مالتي ስለዚህ ኣብዚ ሓለፈ 30 ዓመት እዚ ስርዓት ካብቲ ዓብይ ገበን ዝገበሮ እንተልዩ ነቲ ብቃልሲ ዝመፀ ብሰውራ ዝመፀ ኤርትራዊ ሃገር ወይ ከዓ ሃገራውነት ወይ ከዓ ኤርትራዊ መንነት ተሪሩ ዝነበረ ብቃልሲ ናይ ተጋድሎ ሓድነትን ብቃልሲ ናይ ህዝባዊ ግንባርን ሓደ ኤርትራዊ ሃገራዊ መንነት ቆይሙ ነይሩ እዚ ፍልይ ዝበለ ታሪክ ኣብ ቃልሲ ናይ ኣፍሪቃውያን ክበሃል ከማ ንከኣል ማለት ምክንያቱ ካብቲ ትሕቲ ሃገራዊ ስምዒት ህዝቢ ኤርትራ ውፅኡ ተውራ ኤርትራ ብሓፈሻ ማለት እዩ ኤርትራዊ መንነት ከም ዝለብስ ገይርዎ እቲ ቃልሲ እውን ብ1991 ነፃ ክትከውን ከላ ኤርትራ እውን ኣብቲ ዝለዓለ ደረጃ ናይ ሃገራዊ መንነት ናይ ኤርትራ ዝበፅሓሉ ደረጃ እዩ ነይሩ ማለት እዩ እምበኣር እዚ ኤርትራዊ መንነት እዚ ዓብ ንኹነትን ባይታን ነቲ ህንፀት ሃገር ወይ ከዓ ስቴት ቢልዲንግ ንክትገብር ዕድል ዝሃበ ባይታ እዩ ነይሩ ዝዓበየ ዕድል እዩ እውን ነይሩ ነቲ ህንፀት ሃገር ንምክያድ እቲ ዲሞክራሲ ንምምፃእ እውን እቲ ዝዓበየ ዕድል ንኤርትራውያን ነይርና ይኹን ሃገር ማለት እዩ ስለዚ እዚ ዕድል እዚ ስርዓት እዚ ኣባኺንዎ ኣብዚ ኩነታት ዘለናዮ በፂሕና ኣለና ክሳብ ኤርትራ ፌይልድ ስቴት ወይ ከዓ ንዝፈሸለት ሃገር ኣብ ክበሃል ዝከኣል ደረጃ ተበፂሑ ኣሎ ድሮቲ ኤርትራዊ መንነት በቂሉ ዝነበረ እውን ኣብ ገለገለ ኣብ ደገ ሕጂ ብፍላይ ኣብ ዝርአ ኣብ ምጥርጣርን ኣብ ሕቶን ዘውድዎ ሰባት እውን ኣለዎ ማለት እዩ እምበኣር ናይ ሎሚ ከም ስነ ፍልጠት ኣስተምሮ መሃብ ዘይኮነ ሓባራዊ ዝኾነ ሓሳብ ኣምፂእካ እሞ ኣብታ ትመፅእ ዘላ ሃገር ድሕሪ እዚ ስርዓት እዚ ከመይ ጌርና ኢና ክንበገስ ንኽእል ንክትዕ መበገሲ ዝኸውን ሓሳባት ምምፃእ እዩ ማለት እዩ ስቴት ቢልዲንግ ወይ ህንፀት ሃገር ክበሃል እንከሎ ገፊሕ እንድዩ ግን ብሕፅር ዝበለ ሓደ መሰረታውያን ዝኾኑ ረቑሒታት ኣለዎ ማለት እዩ ሓደ እቲ ብዶባት ዝተፈልጠ ሃገር ከምዚ ሕጂ ኤርትራ ዘላቶ ማለት እዩ ካልኣይ ህዝቢ ታሳይ ከዓ እቲ ሃገራዊ መንግስቲ ማለት እዩ እዚ ዝተሓተተ ብዓብኡ መሰረታዊ ዝኾነ ረቑሒ ክበሃል ከኣል ማለት እዩ እምበኣር ኣስፊሕካ ክትሪኦ ከለካ ግን እቶም ረቑሒታት እንታይ እዮም ልኡላውነት ሃገር ብዘይገድስ ኤርትራ ኣብዚ እዋን ዝርዳእን እዩ ብዙሓት ልኡላውነት ምንታይ ክገብረ ኢልካ እዩ ዝብል ሕቶ ኣሎ ግን እታ ሃገር ኣላያ እቲ ዶባት ኣሎ እዩ እቲ ልኡላውነት ኣሎ እዩ ካልእ ሕጋውነት ስልጣን ማለት እዩ እዚ ስርዓት እዚ ብዘይ ሕጋውነት ነቲ ስልጣን ሒዝዎ ዘሎ ማለት እዩ ኣይተማልአን ካልእ ነጥቢ ብዓብኡ ህንፀት ልዕሊ ቅርፃ ማለት እዩ ልዕሊ ቅርፃ ክበሃል እንከሎ እቲ ሃገራዊ ትካላት ቤት ሌጊስሌቲቭ ሓጋጊ ፈፃሚ ኣካላት ምህላው ብዓብኡ ምስኡ ኣብቲ ትካላት እውን ክሰርሕ ዝኽእል ሃገራዊ ትካላት ምትካል ምህናፅ ምርግጋፅ መሰረታውያን ኣገልግሎት ዜጋታት ኤርትራ ማለት እዩ እታ ሃገር ኣብ ፀጥታ ኣብ ማሕበራዊ ፍትሒ መሰረታዊ ማሕበራዊ ፍትሕን ኣገልግሎትን ዓበ ኣርእስቲ ተኻፋልነት ህዝቢ ኣብ መስርሕ ህንፀት ሃገር ብጣዕሚ ኣገዳሲ እዩ ብፍላይ ሲቪካውያን ማሕበራት ህዝቢ ብምልኡ ዝተፈላለየ ክፋላት ሕብረተሰብ ኣብ ዝክካፈል ሓላፍነትን ተሓታትነትን ምስ ዓለም ለኻዊ ማሕበረሰብ ምስ ጎረቤት ሃገራት ዘሎ ዝምድና ምስ ዓለም ለኻውያን ዘለዎ ውድባት ዩናይትድ ኔሽን ኮና ካልኦት ሃገራት እውን ብሓላፍነት ክሕተት ዝከኣል መንግስቲ ወይ ሰብ ስልጣን ክህሉ ኣገዳሲ እዩ ማለት እዩ እዚ ስርዓት ኣብ ኤርትራ ዘሎ ናይ ሽፍትነት ስራሕ የተሰርሕ ስለዚ ተሓታትነት ዘይብሉ ስርዓት እዩ ማለት እዩ ብዓብኡ ከዓ ክሕዝ ዝኽእሉ ሃገራውያን ትካላት ምህናፅ
እዚ ብስፍሕ ዝበለ ኣገላልፃ ናይቲ ህንፀት ሃገር ባይታ ዝህብ እዩ ማለት እዩ እምበኣር ብሕፅር ዝበለ ህንፀት ሃገር ክበሃል እንከሎ ውሽጢ ሃገራዊ መስርሕ ኣብ ምጥራይ ዓቕምታትን ትካላትን ሕጋውነትን ምስ ዝምድና ሃገርን ሕብረተሰብን ዘጣመረ እዩ ማለት እዩ ነዚኣ ክንሪኣ ከለና ኩነታትና ከምኡ ድዩ ሕጂ ኣይኮነን ምሁላትና ርድእ እንድዩ ግን ኣንፈት እውን ኣይሓዘን ካብኡ ክበፅሕ እምበኣርከስ ኣብ መስርሕ ህንፀት ሃገር ብጥሙር ኣብ 4 ዓበይቲ ክፋላት ክጥነፍ ይከኣል ማለት እዩ ሓደ ኣብ ፖለቲካዊ መስርሕን ዘተን ተመርኮሰ ርክብ ብሓፈሽኡ ኣብ መንጎ ሕብረተሰብን ዝምድና ማሕበራውያን ኮማትን ስልጣንን ዘተኮረ ዓብ ኣርእስቲ ምህላው ካልኣይ ኣብ ሕጋውነት ተመርኮሰ ምሕጃል ማሕበራዊ ክብርታት ወይ ከዓ ኩንትራት ማሕበራዊ ኩንትራት ክበሃል እንከሎ ናይ ዝተፈላለዩ ኣካላት ሕብረተሰብ ማሕበራዊ ኩንትራት ምእታው እዩ ማለት እዩ ምስቲ መንግስቲ ማሕበራዊ ኩንትራት ኣሎ ምስቲ ሕብረተሰባት ማሕበራዊ ኩንትራት ኣሎ እቲ ህዝቢ ንባዕሉ ማሕበራዊ ኩንትራት ኣለዎ ማለት እዩ ምክንያቱ ብሓባርን ብሰላምን ኩነታት ብሓንሳብ ንክትነብር ማሕበራዊ ኩንትራት ተኣትፈሉ መድረክ ክህልዎ ማለት እዩ ብሓፈሽኡ ማሕበራዊ ኩንትራት ኣብ መንጎ ሃገርን ኣብ መንጎ ሕብረተሰብን ክህልዎ ማለት እዩ ኩነታትና ክርአ እንከሎ ሕጂ ማሕበራዊ ኩንትራት ክህሉ ዘይኮነስ ብፀቕጥን ብመምርሕን ብትእዛዝን ናይ ፍሉያት ሰባት እዩ ዝኸይድ ዘሎ ማለት እዩ ካልእ ዓብ ኣርእስቲ ህንፀት ዓቕምታት ሓደ ህንፀት መሰረታዊ መንግስታውያን ምሕዳራውን ዓቕምታትን ብደረጃ ሃገር ምህላው እቲ ራብዓይ ክፋል ሰበስልጣን ዋሕስነት ኣብ ግዝኣቲ ሕጊ ዝተመርኮሰ ኣጠቓቕማ ስልጣን ኣብ ኤርትራ ከም ዘሎ ክትብል ዘይከኣል እንድዩ ግን ካብዞም መሰረታውያን ረቑሒታት እዚኣቶም ወፂእካ ህንፀት ሃገር ክትብሎ ወይ መስርሕ ኣሎ ክትብል ኣይከኣልኒ ማለት እዩ ኣስፊልካ እንተሪኤኻያ ከዓ ረቑሒታት ክበሃሉ እንከለዉ እቲ ህንፀት ሃገር ነዊሕን ቀፃልን መስርሕ እዩ ኣብዚ መንጎ 30 ዓመት ናፅነት ኤርትራ እቲ ህንፀት ሃገር ኣብ ዝለዓለ ደረጃ ኣብፂሕናያ መሃልና ማለት እዩ ብ1991 ጀሚርና እንትንኸውን እዚ ክበሃል ፀኒሕ ኩሉ ረቑሒታት ተነማልኦ ነርና ሎሚ ኣብዚ በፂሕና መሃለና ማለት እዩ ምዝ ወዲ እዚ ክረአ ዘሎ ከዓ ብፍላይ ፍልይ ምስ ህንፀት ሃገር ክረአ ዘለዎ ከዓ እቲ ሃገራዊ መንነት እዩ ማለት እዩ ድሓር ክመፀና እቲ ርክባት ናቱ እውን ኣገዳሲ እዩ ማለት እዩ ብፍሉይ ኣትኩሮ ክረአ ዘሎ ፍልይ ምስ ህንፀት ሃገርን ሃገራዊ ትካላት ስርዓት እዚ ንኡ ከስሕቦ ዝኽእሉ ክጥቀመሎም ዝኽእሎም ገለገለ ሃገራዊ ትካላት ተኺሉ ኣሎ መሳርሒ ንእሱ ጥቀመሎም እዩ ማለት እዩ እዚ ናይ ቀረፅ ሲስተም ኣቢልካ እዚ ክልተ ካብ ተይልካ ህንፀት ሃገር ኢሉ ደኽፍሎ ዘሎን ህዝቢ ብዓመፅ እሱ ተኺልዎ ዘሎ ትካላት ነቲ ስልጣን ናቱ መናውሒ ዝኸውን እዩ ማለት እዩ ግን ምስቲ መስርሕ ናይቲ ሃገራዊ ህንፀት ዘራኽቡ እውን የብሉን ክትብሎ ትኽእል ኢኻ ማለት እዩ እቲ ዓብ ኣርእስቲ ህንፀት ሰላምን ዕርቅን ህዝቢ ኤርትራ ህንፀት ሰላምን ዕርቅን ዝበፅሓሉ መድረክ የለን ሽዑ እዩ ክጅምር ነይሩ ብ1991 ናልባት ድሓር ክንሪኦ ኢና ተጋድሎ ሓነደ ኤርትራ ዓብ ክፋል ህዝቢ ኤርትራ ሒዛ ፀሉ ዝነበረት ውድብ ካብ ሜዳ ምውፃኣ ብጣዕሚ ዕንቅፋት ዝኾነ ጉዳይ ማለት እዩ እሳ ጥራይ ዘይኮነት እውን ሕጂ ካልኦት
ክፍልታት ሕብረተሰባት እውን ኣለው ዕርቂ ዘይተገብረ ሃገራዊ ዕርቂ ዘይተገብረ ማለት እዩ እዚ እውን ነቲ ህንፀት ሃገር ነቲ መስርሕ በዲልዎ እዩ ማለት እዩ ብፍላይ እውን ኣብ ናይ ወፃኢ ጉዳያት ክርአ እንከሎ እውን ግዳይ ዓለም ለኻውያን ተዋሳእቲ ኣብ መስርሕ ህንፀት ሃገር ኣብ ግምት ምእታው ብዘይ ገድስ እቲ ብደገ ዝመፅእ ፅልዋታት ሙሉእ ዝኾነት ሃገር ካብ ደገ ክትዋሳእ እንከላ ንጥቕመያ ኩሉ ግዜ ተዋሳእ ማለት እዩ ዝኾነ ዲፕሎማሲ እውን ምእንቲ ጥቕሚ ሃገር ቀዳምነት እዩ ዝርኢ ማለት እዩ ግን ሓቢርካ ምስ ዓለም ለኻዊ ሕብረተሰብ ክትዋሳእ እንተኮይንካ ግን ክትሪኦም ዘለካ ጉዳያት ኣለው ክሳሓሉ ትኽእል ባይታ ክትፈጥር ኣለካ ነቲ ጥቕምታትካ እናሓለኻ ከይትጉዳእ ከይትምዝመዝ እናርኢኻ ግን ኣብ ግምት ከዓ ዝበለው ጉዳያት ኣለው ማለት እዩ እዚ እንታይ የርእየና ሕጂ ንኣብነት እቲ ናይ ዶብ ጉዳይ ተፈቲሑ ነይሩ እንትዝኸውን ድሕሪ ናይ ኣንጀልስ ሚውትድ ኣለኻ ዶክተር ኦኬ ስማዕ ጠናሕኩም ማለት እዩ ሕጂ ትስማዕ ኣለኻ ሕጂ ትስማዕ ኣለኻ ኦኬ ብፍላይ እዚ ግደ ዓለም ለኻውያን ተዋሳእቲ ኣብ መስርሕ ህንፀት ሃገር ኣብ ግምት ከኣቱ ዘለዎ ክበሃል እንታይ እዩ ሕጂ ኤርትራ ከም ሃገር መጠን ምውሳኣ ምስቲ ዝተፈላለዩ ሃገራውያን ትካላት ዘይ ሃገራውያን ትካላት ዓለም ለኻውያን ትካላት ሃገራት ርክብ ምግባር ኣገዳስነት ኣለዎ ምክንያቱ ሓደ ኣብቲ ናይ ኮንፍሊክት ጉዳይ ናይ ምፍታሕ እንተኮይኑ ግደ ክህልወካ ክእል እዩ ማለት እዩ ሽዑታ ጀሚርያ ፅናዕኩ እንታይ እዩ ብፍላይ እዚ ናይ ዶብ ጉዳይ ናይ ኤርትራ ድሕሪ ውግእ ናይ 98 ናይ 2000 ማለት እዩ ድሕሪ ስምምዕ ኣልጀርስ ናይ ጉዶብ ጉዳይ ተፈቲሑ ነይሩ እንትዝኸውን እዚ ኩሉ ክመፅእ ዝኽእል ፀገማት እውን በየመፀን ነይሩ ማለት እዩ ልክዕ ርድኣኒ ኢትዮጵያ ነቲ ኣብ ግብሪ ዘይወዓለቶ ግን ስርዓት እውን ናቱ ኢድ ኣለዎ ማለት እዩ ኣብ ዕርቂ ክመፅእ እውን ኣይደልን እዩ ማለት እዩ ምክንያቱ እቲ ኩነታት ናይ ውግእ ኣጥሪኻ ኩሉ ግዜ ኣብ ስልጣን ናይ ምንባር ሕቶ ስለ ዘለዎ እዩ ማለት እዩ ከምቲ ሽዑ ተናኺፈ ፅናዕኩ ኣገዳሲ ረቑሓ እውን እንታይ ኣሎ ዝምድና ኣብ መንጎ ህንፀት ሃገርን ሃገራውነትን ወይ ኤርትራዊ መንነትን እንታይ እዩ ንዝብል ኤርትራ ፍሉይ ተመክሮ ገይራ ኣብዚ ማለት እዩ ብሓፈሽኡ ኣብ ኤርትራ ኩነታት ናይ ኣፍሪቃ እንተሪአና እውን ኣገዳስነት ኣለዎ ማለት እዩ መቋም ህንፀት ሃገር ድሕሪ መግዛእታ ኣፍሪቃ ከመይ ይመስል ንዝብል ሕቶ ክንመልስ እንተደኣ ኮይና ኣብ 1960ታት ብዙሓት ሃገራት ኣፍሪቃ ካብ መግዛእቲ ነፃ ምስ ኮና እቲ መስርሕ ህንፀት ሃገር ይጀሚሩ ማለት እዩ ሰደባት ቀደም ብሓይሊ ተተኺሉ ስለ ዝነበረ ርክብ እውን ኣብ መንጎቶም ዝነበሩ ኤትኒክ ግሩፕስ ወይ ከዓኒ ዝተፈላለዩ ብሄራት ርክብ ኣይነበረን ዝተፈላለዩ ቋንቋታት ዝተፈላለዩ ርክባት ኣይነበረን ማለት እዩ ከም በዓል ናይጀርያ ዝኣመሰላ ሃገራት ከም በዓል ሱዳን ሕጂ ውፅኢቱ ዝረአ ዘሎ ማለት እዩ ኮንፍሊክት ናይቶም ዝተፈላለዩ ኤትኒክ ግሩፕስ ዘሎ ማለት እዩ ካልኦት ኣፍሪቃ እውን ክንብል ንኽእል ኢና ማለት እዩ ስለዚ እቲ ህንፀት ሃገር ኣብኡ ክጅመር እንከሎ እቲ ሃገራውነት ዝበሃል መስርሕ ኣይነበረን ማለት እዩ ስለዚ ድሕሪ እቲ ህንፀት ሃገር እቲ ሃገራውነት ወይ ከዓ እቲ ኔሽን ቢልዲንግ ጀሚሩ ማለት እዩ ስለዚ ብዙሓት ሃገራት ኣፍሪቃ ክንሪአን ከለና ኬንያ ኤግዛምፕል ክርአ እንከሎ ኩሉ ግዜ ኣብ ነፍሲ ወከፍ 4 ዓመት ምርጫ ክመፅእ እንከሎ ካብ ኣብ ኤቲክ ተመርኮሰ ምርጫ ይድኸይድ ነይሩ ማለት እዩ እቶም ህዝቢ ክሕተቱ እንከሎ እውን ብዛዕባ እቲ ኤትኒክ ጉዳይ እዩ ኣነስ ካብዚ ዓለት እዚ ኢሉ ዝገልፅ ነይሩ ማለት እዩ ኣነ ኬንያዊ እየ ኣነ ናይጀርያዊ እየ ኣነ ወዲ ጋና እየ ኢሉ ኣይገልፅን እዩ ስለዚ ብጣዕሚ ጎቲእዎ ነቲ መስርሕ ናይቲ ሃገር ህንፀት ማለት እዩ ናይ ኤርትራ ክንሪአን ከለና ግን ከምቲ ሽዑ ኣቀዲምና ዝበልናዮ ማለት እዩ ነዚ ቅድሚ ኩነት እዚ እቲ ሰውራ ኤርትራ ተጋዳሓነ ኤርትራ ትኹን ከምኡውን ህዝባዊ ግንባር ክሳብ 1991 ዓመተ ምህረት ነቲ ኤርትራዊ መንነት ወይ ከዓ ነቲ ኤርትራዊ ሃገራውነት ኣብ ዝለዓለ ጥቢ ዝምስሕዎ ማለት እዩ ኩሉ ኤርትራዊ
كابيا خمسة بحالن كله أنا إرتاوي زبل يو ما رسيو كل شنفا كل بهرات زي تزعابي مخسب بوليتيكاو مخسب في بإيرترا نوري ما رسيو نتبايتا كونا زنبرن تاغراو هنصدح ناس من تاب تلعب مرسحو ما رسيو سلازي تي برتاو قالسي بتن زنبرا ودبات عبي إجام نيرو نزع الدلزي ما رسيو سلازي تبلي تشاناتنا زنبرا ግን ኣብ ተግባር ክውዕሎ ኣይከኣለን ኣይደለየን ስርዓት እዚ ማለት እዩ ምናልባት ሓደ ዓብዪ ታሪኻዊ ክሳራ ኣብ መስርሕ ህንፀት ሃገር ኣብ ታሪክ ኤርትራ ኣብዚ ሕጂ ዝኸይድ ዘሎ መስርሕ ወላ እውን ኣብታ መጻኢት ኤርትራ ክርአ እንተኮይኑ እቲ ሃገራዊ ዕርቂ ኣብ ህንፀት ሃገር ዘለዎ ጉዳይ ማለት እዩ ተጋድላሓነ ኤርትራ ብ1981 ብዙሓት ዝነበርኩም ቃልሲ ማለት እዩ ኣካል ናቱ ዝነበርኩም ማለት እዩ ካብ ሜዳ ክትወፅእ እንከላ ክትድፋእ እንከላ ዓብ ፖለቲካዊ ክሳራ ነቲ ሃገራውነት ኤርትራ እዩ ነይሩ ማለት እዩ ምክንያቱ ተጋድላሓነ ኤርትራ ወተሃደራዊ ውድብ ኣይነበረን ኣብ ኩሉ ሸነኻት ድዋሳእ ዝነበረ ውድብ እዩ ኣብቲ ህንፀት ሃገር እውን ጀሚርዎ እዩ ነይሩ ኣብ ሜዳ ዝተፈላለየ ዲፓርትመንት ዝነበረ ናይ ትምህርቲ መስርሕ ድዩ ነይሩ ናይ ሕክምና መስርሕ ድዩ ነይሩ ናይ መሬት ምዕዳል መስርሕ ድዩ ነይሩ እታ ሓንቲ ሃገር ትገብሮ ትኽእል ዝነበረት መስርሕ ናይ ህንፀት ሃገር ጀሚራቶ ነይራ እያ ማለት እዩ ህዝባዊ ግንባር ግን ክርአ እንተኮይኑ ግን ብሓፈሹ ሓደ ወተሃደራዊ ውድብ እዩ ነይሩ ኣብ ወተሃደራውነት ዝተመርኮሰ ገለገለ ንኡ ከስርሖ ዝኽእል ቅፅታት ነይርዎ ክኸውን ይኽእል እዩ ነይርዎ እውን ክኸውን እዩ ግን ብዓብዪ ከምቲ ናይ ተጋድላሓነ ኤርትራ ግን ኣይነበረን ማለት እዩ ኣተኩርኡ ናብኡ ይነበረን ማለት እዩ ከመይ ገይሩ ሰርቫይቭ ገይሩ ከመይ ገይሩ ተጋድላሓነ ኤርትራ ካብ ሜዳ ኣውፅኡ ንስልጣን ናይ ምሓዝ ቃልሲ ነይርዎ ማለት እዩ እምበኣር እቲ ተመክሮ ናይ ተጋድላሓነ ኤርትራ ብ1991 ኤርትራ ነፃ ክትወፅእ እንከላ ዘይምንባሩ ነዚ መስርሕ ህንፀት ሃገር መስርሕ ናይ ዲሞክራሲ መስርሕ ናይ ፍትሒ ብጣዕሚ ዓንቂፍዎ ዓብ ክሳራ እውን ንህዝቢ ኤርትራ ኮይኑዎ ኣሎ ማለት እዩ እዚ ሕጂ ዘለናዮ ኩነታት እውን ናቱ ውፅኢት እዩ ማለት እዩ ዘየገድስ ተጋድላሓነ ኤርትራ ድኽመታት ነይርዋ ይፍለጡ እዩ ኣብቲ እዋን እቲ ግን እቲ ኣውንታዊ ሸነኻት በዝሕን እቲ ኣውንታዊ ሸነኻት እውን ኣብዚ ሕጂ እዚ ኣብዚ እዋን እዚ ብዝያዳ መሓገዝን ብዝያዳ ከዓ ነዚ መስርሕ ናይ ዲሞክራሲ መስርሕ ናይ ፍትሒ መስርሕ ናይ ሃገራዊ ህንፀት መስርሕ ናይ ኔሽን ቢልዲንግ ኣብ ዝለዓለ ደረጃ ኣብፅሕዎ መሃለዎ ማለት እዩ ድሕሪ ናፅነት እንተኮይኑ እውን እቲ ሃገራዊ ዕርቂ ዝበሃል ኣይነበረን ኣይተገብረን ስለዚ ሓሸውየ ናይ ውድባት ሃይሌድና ዝብል መስርሕ ከም ትበፅሐ እውን ኩላትና ንፈልጦ እዩ ማለት እዩ እቲ ብተጋድላሓነ ኤርትራ ዝፅሎ ዝነበረ ክፋል ሕብረተሰብ ኤርትራ እውን ኣብዚ ዝነበረ መስርሕ ዝኸይድ ዝነበረ ናይ ስርዓት እዚ ፍፁም ኣይተራእየን ዕድል እውን ኣይተሃቦን ኣብቲ መስርሕ ናይቲ ኔሽን ቢልድን እውን ኣብቲ መስርሕ ናይቲ ሃገራውነት እውን ኣይተራእየን ማለት እዩ ስለዚ እታ ቀዳመይቲ ስራሕ ክትኮነና ትኽእል መን እዩ ድሕሪ ስርዓት ዝምስከረ ከመይ ጌርካ ናይ ዕርቂ መደብ ተውፅእ ከመይ ጌርካ ነዚ መስርሕ እንደገና ሓድሽ ትመልሶ ከመይ ጌርካ ከዓኒ ሓደ ባይታ ትፈጥረሉ ንሃገራዊ ዕርቂ ምክንያቱ ሓደ ካብቲ ዓበይቲ ረቑሒታት ንህንፀት ሃገር ዓበይቲ ረቑሒታት ንዲሞክራሲ ዓበይቲ ረቑሒታት ንፍትሒ እቲ ሃገራዊ ዕርቂ ማለት እዩ እምበኣር ከይበዝሕ እውን ኣብቲ ክትዕ እንተኣተና ሓይሽ ድሕሪ እዚ ማለት እዩ ኣብ መደምደምታ እንታይ ክበሃል ከኣል ማለት እዩ ክትጣምሮን ከለካ ህንፀት ሃገር ፖለቲካዊ ርቃት የድልዮ ማዕረ ዝኾነ ምውሃድ ኣብ መንጎ ግዝኣት ሕግን ሰበስልጣንን ትካላትን ምህላው ካብቲ ኣገደስቲ ረቑሒታት ምዃኑ ርኢና ማለት እዩ መስርሕ ሰላምን ዕርቅን
ዝምድና ሰላምን ህንፀት ሃገረውን ኣገዳሲ እዩ ማለት እዩ ህንፀት ሃገር ነዊሕን ዝተሓላለኸን ስለ ዝኾነ ዓቕልን ኣብ ኩነት ተመርኩዞ ፅቢቅ ነይሩ እዚ ተመክሮ ዛዕበይ ንርኢ ኣለና ማለት እዩ ገና ኣብ ገለገለ ሃገራት ኣፍሪካ ብፍላይ እውን ኣብ ናይ ኤስያ እውን ክረአ ከኣል እዩ ገና እቲ መስርሕ ናይ ህንፀት ሃገር እቲ መስርሕ ናይ ኤርትራዊ ናይ ሃገራዊ መንነት ወይ ከዓ ሃገራውነት ማለት እዩ ገና ኣብ መስርሕ እዩ ዘሎ ኣይተወድአን ኩሉ ሻዕ እቲ ኤትኒካዊ ፀገማት እቲ ብሄራዊ ፀገማት እውን ገና እናንፀባረቐ ረአይ ማለት እዩ ብፍላይ ኣብ ግዜ ምርጫ ዝረአ ኩነታት ረአይ ማለት እዩ ስለዚ ነዊሕ ምዃኑ ረአይካይ ማለት እዩ ወላ ኣብ ሓምሳታት ነፃ እንተኾና ገና እዚ ኩነታት ረአ ማለት እዩ ብዓብዪ ኤግዛምፕል እዚ ሕጂ ኣብ ሱዳን ዝረአ ዘሎ ኩነታት እዩ ማለት እዩ ሱዳን ካብተን መጀመርያ ነፃ ዝኾና ሃገራት እየን ኣብ ሓምሳታት ማለት እዩ ስለዚ ዘይፅበዮ ኩነታት ሕጂ ክመፅእ እንከሎ ኣብ ክልተ ሃገር በፂሐን ሳልሳይ ሃገር እውን ድሮ ቀላቀል ኣሎ ማለት እዩ ህንፀት ሃገር ድሕሪ ናፅነት ኤርትራ ኸ ከመይ ይመስል ሓደ እቲ ፖለቲካዊ ርግኣትን ፍትሕን ሃገራዊ ሰላምን ዕርቅን ኣብ ኤርትራ ስለዘየሎ ብምሉእ ኣይተደምደመን ኣይተጀመረን እውን ብጉዳይ እታ ክበሃል ከኣል እዩ ገለ ተጀመረ ኣብ ህንፀት ሃገር ኣሎ እዩ ከምቲ ሽዑ ክብለፅ ንሓኮ እውን እቲ ስርዓት ናቱ ስልጣን ንምግፋሕ ናቱ ስልጣን ንምጭባጥ ንምቕፃል ዝገብሮ ወይ ጥቀመሎም ገለገለ ትካላት ኣለዉ ማለት እዩ ግን ምእንቲ ህንፀት ሃገር ምእንቲ ፍትሒ ምእንቲ ዲሞክራሲ ምእንቲ ማሕበራዊ ዕርቂ ኢሉ ዝተኸሎ ትካላት ሃገራዊ ህንፀት የለን ማለት እዩ ስለዚ ድሕሪ ውጥቀት ዲክታተራዊ ስርዓት እንታይ ፅበየና ኣሎ ካብ ሕጂ ጀሚርና ከም ደንበ ተቋም ብሓፈሻ ከም ኤርትራውያን እውን ብፍሉይ ክንሪኦ ዘለና ማለት እዩ ሓደ እቲ ፖለቲካዊ ርግኣት ኣብ ኤርትራ ምህላው ኣብ ከባቢና ምህላው ምስ ዓለምላውያን ትካላት እውን ዝምድናና እናተመሓሸሉ ዝኸይድ ባይታ ምፍጣር ከልየና እዩ ማለት እዩ ሓደ እቲ ካልኣይ ነጥቢ ዓብዪ ከዓኒ ፍትሕን ሃገራዊ ሰላምን ዕርቅን ብቐዳምነት ክማልኡ ዘለዎ ነጥብታት እዮም ማለት እዩ ሃገራዊ ዕርቂ እንተዘይሃልዩ ባይታ እውን ኣይክህልወካን እዩ ብሓባር ዲስካስ ክተብሎ ዝኽእል ባይታ እውን ኣይክህልወናን እዩ ማለት እዩ እቲ ዓብዪ ነጥቢ ኣብ ግዜ ብረታዊ ቃልሲ ኣብ ዝለዓለ ደረጃ በፂሑ ዝነበረ ኤርትራዊ ሃገራውነት ወይ ከዓ ኤርትራዊ መንነት እንደገና ካብ ሕጂ ክንሕልልና ማለት እዩ ኣብ ገለገለ እንዲ ሕጂ እንታይ ድኸውን ኤርትራዊ መንነት እዩ ኣብቲ ትሕቲ ሃገራዊ ዝኾነ ረቑሓይታት እናኸድካ ናይ ምግላፅ እውን ኣሎ እዩ ግን እንደገና ናብኡ ድሕድ ከይንምለስ ነቲ ኤርትራዊ ሃገራውነት ንምሕያል ኣገዳስነት ኣለዎ ምክንያቱ ኤርትራዊ ሃገራውነት ሓደ ድሕረ ባይታ ወይ ከዓ ንቀዳማይ ረቑሒ ናይ ህንፀት ሃገር እዩ ማለት እዩ ምዛ እተሓይዘ ምናልባት እንታይ እዩ እቲ ናይ ኣፍሪቃ ተመክሮታት እንታይ እዩ ናይ ሃገራዊ ህንፀትን ሃገራውነትን ወይ ከዓ እቲ ኔሽን ቢልዲንግን ስቴት ቢልዲንግን ዝምድና ናቱ ክትሪአን ከለካ ኣብ ብዙሓት ሃገራት ወላ ኣብ ኤሮጳ እውን እንተኮይኑ እቲ ናይ ኣፍሪቃ ብፍላይ እቲ ኔሽን እቲ ስቴት ቢልዲንግ ወይ ከዓ እቲ ህንፀት ሃገር እዩ መጀመርያ መፂኡ ድሓር ኣብቲ መስርሕ ብቐፃልነት ከዓ እቲ ኔሽን ቢልዲንግ ጀሚሩ ማለት እዩ ዝተናውሒ ግዜ ክወስድ ማለት እዩ እቲ ናይ ኤርትራ ግን ኣንፃር ዝኾነ ተመክሮ ኣብ ሕብረተሰብ ዓለም ማለት እንታይ እዩ እቲ ኤርትራዊ ሃገራውነት ወይ ከዓ እቲ ኔሽን ቢልዲንግ ነይሩ ብድሕሪኡ እቲ ሃገራዊ ህንፀት ወይ ከዓ ህንፀት ሃገር እዩ ክቕፅል ነይርዎ ማለት እዩ ስለዚ ዓብ ዕድል እንከለና ነዚ ታሪካዊ ዓብ ዕድል እዚ ኣይጠቐምናሉ እዚ ስርዓት እዚ ኣብ ዝተሓተ ደረጃ ኣብፅሕዎ ማለት እዩ ናይ ኤሮጳ ሃገራት ብሓፈሾ ክረአየን ከለዋ እቲ ኔሽን ቢልዲንግ ድሮ ኣብ ገለገለ ተጀሚሩ ነይሩ ማለት እዩ ኣብ በዓል ፈረንሳ ኹን ኣብ በዓል ጀርመን ኹን ኣብ ካልኦት ሃገራት እውን
ساعتن ولا دحيرا مستي ستيت بيلد انت جمرة جرمن حدا ما هاجر دقونت له كاب 250 عامتي مالتهم قلت هاجراو سمعت هاجراو منك تناشن بيلدينج نيري مالتهم لذا تسمعت كاب نبرجن حدا هاجر كتهنت ወይ ከዓ ህንፀት ሃገር ንክተካይድ ግን የቀላጥፎ ነቲ መስርሕ ማለት እዩ ስለዚ ነቲ ፖለቲካዊ ምዕብልና ኹን ነቲ ቁጠባዊ ምዕብልና ኹን ነቲ ሕጋዊ ምዕብልና እውን የቀላጥፎ ስለዚ ንሕና እውን ኣብ ከምኡ ኩነታት ነርና ማለት እዩ ብ1991 ኤርትራ ነፃ ክትከውን ከላ ማለት እዩ ፍሉይ ዝኾነ ካብ ናይ ኣፍሪቃ ተመክሮ ነርና ማለት እዩ ስለዚ ንሕና ሕጂ ከም ደንቢ ተቃውሞ ነዚ ጉዳይ እዚ ካብ ሕጂ ኣትኪርና ክንርኢ ኣለና ማለት እዩ እቲ ስርዓት ክኸይድ ምዃኑ ንኩላትና ርድእ ኮይኑ ይስምዐኒ ዘይጉዳእ ስርዓት የለን ዘይከይድ ስርዓት የለን ንሕና ካብ ሕጂ እንታይ ኢና ክንገብር ዘለና ንሕና እንታይ ኢና ክንጠልብ ዘለና ብኸመይ እዚ ፖለቲካዊ ክትዕናትና ኣበየናይ ደረጃ ነብፅሓ እዩ ነዘን ናይዚ መፃሕፍትታት እዚኣተን መፃኢት ኤርትራ እንታይ እያ ክትከውን ድሕሪ ስርዓት እዚ ኣብቲ መድረክ ናይ ህንፀት ሃገር ኣብቲ መድረክ ናይ ዲሞክራሲ ኣብቲ መድረክ ናይ ሕጊ ወይ ናይ ፍትሒ ብኸመይ ከይድ ንዝብል ካብ ሕጂ ክንርኢ ኣለና ለዚ ናይ ሓባር ሕቶ ዝህብ ዘለኹ ማለት እዩ እዚ የቐኒየለይ ፅኒትኩም ሰማዕኩኒ ቴንክ ዩ ራይ ፅቡቅ እምበር እስማዕ ክህሉ ተስፋ ገብር ስማዕ ኣለኹ سمع الله ኦኬ ፅቡቅ ሕራይ እሞ ዶክተር ኣክሊሉ ኣኒልና ኣብ ውሽጢ ሕፅር ዝበለ ደቃይቕ ፅቡቅ ዝኾነ ንድፊ ነቲ መበገሲ ናይ ክትዕ ሓሲብናዮ ዘለና ሕጂ ፅቡቅ ዝኾነ ንድፊ ስለ ዘቐርብካልና ከመስግነካ ፈቱ ከምቲ ኩሉ ግዜ ሰሚናር ከነካይድ ከለና እንገብሮ ወይ እንኽተሎ ቀደም ተኸተል መጀመርያ ዶክተር ኣክሊሉ ከም መበገሲ ሓሳባት ቀሪቡና ኣሎ ቀጢልና ንኣትዎ ድማ ናይ ሕቶን መልስን መደብ እዩ ማለት እዩ ኣብ መወዳእታ ከዓ ኣብቲ ናይ ርእቶን ናይ ዘተን መደብ ክንኣቱ ኢና እሞ ሕጂ ኣብቲ ናይ ሕቶን መልስን ጉዳይ ኣቲና ስለ ዘለና እቶም ሕቶ ከተቕርብሉ ትደልዩ ዶክተር ኣክሊሉ ኢድኩም ሓፍ ብምባል ብቀደም ተኸተል ከተቕርቡ ይዕድመኩም ሕራይ ሃውና እስማዒል መድረክና ባሓ اسماعيل تزارب كي تقولوا ميت غير كيف حالها نسمع كايلنا ويا هو أكبر كوان نير سوريا خمي وعيلكم كمان لهم كلكم دكتور أكيلو من الوقت أنا نيرن تقول أبوتها خمسين الصحاب بالكائن في ولا حنتي أي مغير كن مثلا يعني أنا سي كان بيرسونالي أبدا قداينا هنصتها هاجر بتي عقمي كم تمهراي مش كم ممرد خنسي كم تمهراي سل زقدسني سي بزح الزارب بزح على بزخنا بزح سي بزعوي الزارب يعني حجي بقى تي سكيلتن معلسي تن كورونا زلوان بملئتن زي أخوك بالكاين and I thank you for that يعني معك يعني حجي وقاتي أنا هجي حتى دي دلخسي نقوله ويكسب دي أبتدأ نازلنا بكرايسيس نازلنا بز كرايسيس خمي جنا نوصي نفولتو نجاري يلن حجي خم تام تقاوم تيم صراحة شناخات سي نفولتو نجاري يلن يعني نجبرو نجاري يلن يعني هذه تبلو زم سخاسي كوتو زلوا ما منيوم مالتي نزخ قون زلوا تم نزخ تقبرو زلوا مسي منيوم يعني أبدي بقى لا أنسى مرسخ تبعي تغير ولا بمولوتي دم تقاوم كمان مرسي يقولون أبزي يعني سوي تصبعي زلوا يعني من أنا واتسي تمزي فيت دستني سي سو سنو عينتي نازل لنا يعني
ሕጂ ባጋታ ትድለ ዘላ ሲ ሕጂ መጀመርያ ኔሽን ስቴት ማለት ሲ ኣብ ሓንጎልካ እንታይ እዩ ዘሎ ያኒ ኩላህና ተፈላለና ናይ ብዙሕነት ሃገር ናይ ገለ እንትኣሽም እንዲና ሕጂ ባጋ ሲ ኤርትራውነት ዝብል እዩ እቲ ጥርንፈና ያኒ ሕጂ ባጋ ኤርትራውነት እንታይ ማለት እዩ ንገዛእሱ ዲፊኒሽን የብልናን ሶፋር ሲ ኮርፖሬት ወይ ከዓ እኩብ ዝኾነ ዴፊኒሽን ወይ ከዓ ንፈልጦ ነገር ብዛዕባ ኤረታውነት ኣይንፈልጥን ንዕኡ ስለ ዝኾነ ከከም ድላይና ጌርና ኢና ንኾኖ እያ ሕጂ በጋ ኣነ ኣብዚ ምስ ነብሰይ ክካታዕ ከለኹ ከም ኮንሰፕት ከመይ ገይረ ዝርድኦ ኣነ ያኒ ኤርትራውነት ማለት ምትሕልላይ ማለት እዩ ሶሊዳሪቲ ማለት እዩ ሶሊዳሪቲ ቢትዊን ሁ ኣብ መንጎ መን ኢኻ እቲ ምትሕልላይ ይኸውን ዘሎ መጀመርያ ኣብቲ ብዙሕነታትና ንገዛ ርእሱ ያኒ ንኣብነቲ ሸሞንተ ብሄራት ዲና ዋላ ሸሞንተ ሶሻል ግሩፕስ እንተሊና ኣብ መንጎና ዘሎ ሶሊዳሪቲ ክህሉ ኣለዎ ምትሕልላይ ክህሉ ኣለዎ እዚ እቲ ቤዚክ ወይ ከዓ እምኒ ኩርናዕ ናይ ኤርትራውነት ንሱ ክኸውን ዘለዎ ሓደ እዚ ሓደ እዚ በጋ ኣብ ምንታይ ኢኻ ከነረጋግፁ ዘለና ኤግዛክትሊ እታ መጨረሻ ኮንክሉዥን ናትካ ሃገራዊ ዕርቂ ወይ ከዓ ሃገራዊ ሪኮንሲሊየሽን ዝበሃል ነገር ኣብኡ እዩ ክኸውን ዘሎ ካብኡ ኣብዚ ዲስካሽን እዚ ማለት እቲ መን ወፂኡ መን ኣይወፅዕን ዘይኮነስ ነቲ ተመክሮ ዝሓለፈ ተመክሮ ትግምግመሉ እዩ እቲ ሃገራዊ መስርሕ ናይ ናሽናል ኮንሲሊየሽን ብዘይክኡ ኔሽን ቢልዲንግ ዝበሃል ክትእቶ ኣይከኣልን እየ እዚኣ እንድሕር እዚኣ ማዕፆ እዚኣ እንድሕር ዳ ተዓፅያልያ እንተዘይተኸፊታ ኣብ ኔሽን ቢልዲንግ ወይ ከዓ ኣብ ህንፀት ደውላ ክትኣቱ ትኽእልን ኢኻ ስለዚ ኣብዚ በጋ እዚ ሶሊዳሪቲ ማለት እንታይ ማለት እዩ ኣጋጣሚ ሎሚ ኣብ ሲኒትና ሓደ ሓውና ካበ ዓፈር ደንካልያ ዓፈር ክልተ ሕቶ ኣቕሪቡሉ ያኒ ቁልፉ ዝኾነ ሕቶታት ኣቕሪቡሉ ኣቕሪቡ ማለት ገለ ክትዕተ ኣብ መንጎን ኣብ መንጎ ካልእ ሰብን ተላዒሉ ስለ ዝነበረ ብኡ ኣመልኪሉቲ ክልተ ሕቶ ሓቲቱ ኣብኡ ርእቶ ሂበ ነይረ ኤግዛክትሊ ንስኻ ስብለን ዘምስኻ ኢለ ኣብኡ ገለ ክልተ ሰለስተ ፓራግራፍ ገይረ ኣለኹ እያ ሕጂ ባጋሲ እዚ ኤርትራውነት ዝበሃል ነገር ዴፊኒሽኑ መጀመርያ ሶሊዳሪቲ ኣብ መንጎ ኮንስቲትዌንትስ ወይ ከዓ ስቴክ ሆልደርስ ወይ ከዓ ሶሻል ግሩፕስ ናይ ኤርትራ ምዃኑ ንምርግጋፅ እንታይ ክንገብር ወይ ከዓ እንታይ ክንገብር ንኽእል ማለት ብኸመይ ኣገባብ ነዚ ኤርትራውነት ዝበሃል ነገር ያኒ ገለ ሼፕ ሂብናዮ ወይ ከዓ ቅርፃ ሂብናዮ ነዚ ወለዶ ሕጂ ዘሎ ወለዶ ተኣሽሙ ከመይ ጌርና ከነመሓላልፎ ንኽእል ኣብ ዝብል እንታይ ኣድቫይስ ክትህብ ትኽእል ወይ ከዓ ከመይ ክትመርሓና ትኽእል ወይ ከዓ ከመይ ኩሉ ክትበና ትኽእል ኣብዚ ኩነት እዚ የታ ሕቶ ናተይ ኣጠቓላሊ ኮርስ ንኩላና እየ ዝሓትት ዘለኹ ነብሰይ ሓዊሰይ ዝሓትት ዘለኹ እምበር ንዓኻ ፓርቲኩለር ኣይኮነን ንስኻ ግን ናይ መደብ ሒዝካ ስለ ዘለካ ያኒ ካባኻ ቪዛ እንተዘይወሲድካ ናብቶም ዝሰምዑ ዘለኹ ክስገር ስለዘይክእል እየ ብኣኻ ዝጅምር ዘለኹ I don't have much to say. Thank you very much. ዝሃብካና ገለ ኣብ ኩላህና እንብሎኒ ሰነ ብሕልፊ ኣነ እዚኣ ነገር እዚኣ ብዙሕ ስለዝተገድሰኒ ብዙሕ ስለዝዛረብ ኣርዊኻኒ ክብለካ ደልየሞኒ ይቐኒየለይ ዶክተር ኣኽሊሉ ወዲ ኣለኹ ኦኬ ናብ ዶክተር ኣኽሊሉ ምስጋርና እቲ ከም ዝተረዳእኒ ሓውና እስማዒል እቲ ሕቶ ንክተቕርባ ከለካ ቁሩብ መብርሂ ገለ ጌርካላ እቲ ኮንቴክስት ከተትሕዘና ስለ ዘለካ መስለኒ ሕጂ መታን ክሳይ ከይከውን እቲ ግዜ መታን ከይምጠጠና ኣብቶም ድሒሮም እትመፁ ሓተቲ ብዝተኸኣለ መጠን ኣብቲ ናይ መጀመርያ ጉዳይ ኣብታ ሕቶ ጥራይ ኣድህብ ኣቢልና ሕፅር ኣቢልና ከነቕርበን እሞ እቲ ኮንቴክስት ወይ እቲ ምስኡ ተታሒዙ ዝኸይድ ዘሎ መብርሂታት ንሕና እውን ንደልዮ ስለ ዝኾና ኣገዳሲ መብርሂ ስለ ዝኾነ ግን ኣብቲ ናይ ርእቶ ግዜ ምስ በፃሕና ኣብኡ ከነመሓላልፎ ናብኡ ገጥና ከነስግሮ ይምሕፀን ቴንክ ዩ ወደብ
ፅቡቅ ኣለካ ፅቡቅ ኣለካ ኣነ እውን ሲ መጀመርያ ኢደ ዝሓሰብኩ ሲ በታን ሕጂ ከይገበርካ እንከሎ ከቀድም ስለ ዝደለኩ እየ ተንኪዩ ሓይካ ኣለካ تهديني اوكي هراي اني لنا اصل صبح حتى يحاري قال لها علينا اوكي مو ناب اخليلو دكتور اخليلو ريلا ተገሜለ ኣገዳሲ ሕቶ እዩ ሓዊ እስማዒል ዘቕረብካያ ሕቶ ጥራይ ኣይኮነን መግለፂ እውን ማለት እዩ ስቴትመንት ያካሂብካ ማለት እዩ እታ ሕቶ ኩላትና ብሓባር ክንምልሰልና ኢና ከምደም ብተቃውሞ ከም ኤርትራውያን ብሓፈሻ ማለት እዩ እቲ ከም ታሪክ ትፈልጥዎ ኤርትራውነት ክህነፅ እንከሎ እታ ኤርትራውነት ትብል ሕጂ እታ ኔሽን ቢልዲንግ ክጅመር እንከሎ ኣብቲ ታሪክ ዝበዓሉና መንጎኹም ኣለኹም ማለት እዩ እዚ ካብ ኣርባዕታት ጀሚሩ እቲ ኤርትራዊ ስምዒት ክህነፅ ጀመረ ማለት እዩ እቲ ኤርትራውነት ኔሽን ቢልዲንግ ማለት እዩ ካብ ኣርባዕታት እቲ ኤርትራን ኤርትራውያን ዝብል ምንቅስቃሳ ድሓር ኣብ 50ታት ግዜ ፌደሬሽን ብድሕሪኡ ሰውራ ምስ ተጀመረ ማለት እዩ ብጣዕሚ ነዊሕ መስርሕ እዩ ማለት እዩ ስለዚ ክሳብ 91 ሲ እንተወሓደ 40 50 ዓመታት መስርሕ ይኸይድ ማለት እዩ እዚ መስርሕ እዚ እውን ብሕጂ እውን ክሓተና እዩ ማለት እዩ ስለዚ እሞ ንሕና ሕጂ ኣብዚ እዋንቱስ እንታይ ንግበር እሞ ሓደ ነቲ ኤርትራዊ ሃገርነት ክነትሮን ክነምፅኦን ብኡ መሰረት ከዓ ህንፀት ሃገር ክነካይድ ዝብል ሕቶ ሕጂ እውን መስርሕ ከድልየና እዩ ማለት እዩ እቲ ኩነታትና ግን ከም ደንብ ተቃውሞ ብሓፈሻ ኣብ ደገ ምህላውና ካልኣይ ከዓ እቲ ዋሕዲ ምህላው ብግምት ዳርጋ ሚልዮን ፈረቓን ዝኸውን ህዝቢ ኤርትራ ኣብ ደገ እዩ ዝቕመጥ እዩ ዝበሃል ማለት እዩ እዚኣቶም ኣብ ኖርዝ ኣሜሪካ ይኹን ኣብ ኤውሮጳ ኣብ ሃገራት ዓረብ ወዘተ ብዙሓት ኣለው ኣብ ኢትዮጵያ ሱዳን ከፍሉ ዝበለ ኩነታት እዩ ማለት እዩ ግን እዞም ኣብ ፍሒ ዘለዉ ሃገራት ንነብር ዘለና ነቲ ሳይለንት ዝኾነ መርገፂ ንሕዝና ዘለና ማለት ህዝቢ ኤርትራ ማለት እዩ እቲ ኣብ ደንብ ተቃውሞ ዝነጥፍ ዘሎ ብጣዕሚ ውሑድ እዩ ስለዚ ዋሕዲ ስለ ዘለና እውን ክንፀልዎ ነቲ መስርሕ እውን ኣይንኽእልን ኢና ከምቲ ናይ 40ታት ከምቲ ናይ 50ታት ከምቲ ናይ 70ታት ናይ 80ታት ክሳብ ግዜ ሰውራ ማለት እዩ ግን ብዝተኸኣልና መጠን እቲ ዲስካሽናትና እቲ ኩሉ ሕጂ እቲ ደንቢ ተቃውሞ ኣብ ዝተፈላለየ ፍራክሽንስ ዝተፈላለየ ከም ዘሎ ረኣይኒ እንዲ ዘሎ ኩላትና ንፈልጦ ሓቂ እዩ ግን ከመይ ጌርካ ግን እንተወሓደ ኣብ ወጥነት ተመርኮሰ ናይ ክትዕ ዲስካሽን ባህሊ ምምፃእ ከድልየና እዩ ማለት እዩ እታ ድሕሪ ስርዓት ኢሳያስ ተድልየና ኤርትራ እንታይ እያ ሃገራውነት ከመይ ጌሩ ክተረዳ ኣለዎ ከመይ ጌሩ ክቕፅል ኣለዎ ማለት እዩ እቲ ብዙሕነት ሃገር ኣሎ ኮይኑ ኣብ ዝተፈላለየ ሃገራት እውን ግን ስታቢል ኮይኑ ክኸይድ ኣሎ ከም በዓል ስዊዘርላንድን ኣብነት ኤግዛምፕልስ ኣሎ ዝተፈላለዩ ቋንቋታት ክነብሩ ዝኽእሉ ካልኦትን ሃገራት እውን ኣለዉ ኣብ ኣፍሪቃ እውን ከም ኤግዛምፕልስ ኮይኖም ዝኸዱ እውን ሕጂ ኣለዉ እዮም ማለት እዩ ስለዚ ንሕና ከመይ ጌርና ምስቲ ብዙሕነትና ከመይ ጌርካ ነቲ ሃገራዊ መንነት ተትሮ ከመይ ጌርካ ከዓ ኣብቲ ህንፀት ሃገር ክኸይድ ማለት እዩ ሕጂ እዚ ካልቸር ናይ ዲስካሽን ክህልወና ኣለዎ ከም መበገሲ ካልእ ዕድል ስለ ዘይብልና እዚ እዋን እዚ ማለት እዩ ብሓፈሹ እቲ ፖለቲካዊ መስርሕ ንኣና እውን ፀጊሙና ስለ ዘሎ ማለት እዩ እቲ ዋሕዲ ናይ ደንቢ ተቃውሞ ሓደ ተኻልኣይ እቲ ናይ ሱቕ መርገፂ ሳይለንት መርገፂ ዘሎ ህዝቢ ኤርትራ እውን ጎዲእና ኣሎ ማለት እዩ ግን ብዝተኸኣለ መጠን እቲ ኣክቲቭ ዘሎ ምስ ዋሕዱ ኣትኩሮናቱ ድሕሪ ስርዓት ኢሳያስ እንታይ ኢና ክንምፅእ ናይ ዕርቂ መስርሕ ድዩ ናይ ብዙሕነት ጉዳይ ድዩ ናይ ቋንቋታት ጉዳይ ምፍታሕ ድዩ ናይ ብሄራት ጉዳይ ምፍታሕ ድዩ ከመይ ጌርካ ሓባራዊ ዝኾነ ተረድኦ ትበፅሕ ከመይ ጌርካ ከዓ ነቲ ህንፀት ሃገር እቲ ሃገራውነት ኣብ ትሕት ተመዝኮተን ኣብ ዲሞክራሲ ተንሒዝካ ትኸይድ ማለት እዩ ስለዚ እታ ሕቶ ዘቕሪብካያ ሕቶ ዘይኮነስ ስቴትመንት ዲኻ ስለዚ ናይ ሓባር ካብ ሕጂ ክንሓስበሉ ዘለና ካብ ሎሚ ጀሚርና ተጀሚሩ እንዲ ዘሎ ኣሎ እንዲ ዝመደባት እዚ ግን ብቐፃሊ ከይድ ኣሎ ከምዚ ዓይነት መስርሕ ንበልኩ ኣነ እቲ ፍታሕ ግን ኣብ ኢድና እዩ ናይ ኩላትና ጉዳይ እዩ ማለት እዩ ብሓባር ክሳሓን ዘለና ጉዳይ ማለት እዩ ቴንኪዩ حراي ቴንኪዩ ዶክተር اوكي اب ريكا قتيلو زلو فشاله ገብረ ኢየሱስ بدحريو جنت كبر مسقل قتيلوها مع شو سلمون يم زلو مو مجمريا ناب فشاله اوكي انت لاتي حطوطات حصير كوينو بب حدا هنكيدنا انت لاتي حطوطات نوح تمثل كوينو جن حصير تو هينو كلتا هنجبرينا نوح تو هينو جن بب حدا هنكيدنا
صقامي لن ود كنحصر خنقددينا قدنات كايكون نوح تاريخ تزاريب حتى تقرب ناتو كسلة تنتنه أنا كلت حتى اللواني تيا قدامي حتوي بزعبا أركي زبل نحنا خم تردونا تي أب صورة زكايدنا يو شجر أو وش تعدي كنفتحو نخل نمنتاي السرعات وين وعلو أبتشجر سلزنبرة حدا مسؤخن كهتفتحو زلك عرقيو جن تخلى أي تحطوي لذيذ آخر ما جرنا فتحة نخل مثلني كابتز جلوس أو دكتور أخليلوز وسيل جن بايتا فترة اللوا نحبار كن كهتفتح له مالتي ويكاسعر كايو مسعر كايو خمس سرفة تعرقلي إذا أي تحطوي دم فتحي نداتنا نصلي زخيد الله إذن داتنا نصلي زخيد الله دم فتحي خاني كابتي نبور نايك أدم أمونغو تمهدوات زنبرو إن تخونا نايلو مسجدد ولا كابتي ناي هيوت زنبرو كندي حلقة إلو مجن كاب هيوت حليفو جن بتعمي أسكاف زخونا إذ خيد الله إذي خي مسؤولينات أميرنا يخيدنا عد خيدنا الفتحس ويس فتح أبدأ نقورو نخلنا زين نكتب حطينا تيقني الله ودي الله هو ده حرة صبو أمو أوكي دكتور نعم حمد بتعمل أقدستي حطتات ندين حاول شالة تي تمكرون هاي الثورة أبتي ارتاح فتح له ودبلكايو فلوتيو أبي ارتاح فوق زلوا مالتيو ولازم يحجي مسرح انت هينون تي بروتيكاو كنتاتان تلونا انا ونايف قدلنا انه نزي حجي زخيد له ديسكاشن ابز خنفتحو معناته ناي حبار صح بايتا سلازي بالناي مالتيو حدتي جغرافيكاو حقات الله اب منغو استفلاليو رئيسو زلو مستفلاليو نهاغراونت حفتو زقتو لولاونت غداي ኤርትራ حفتو زقتو كتعاد خيد كم زلو ومو نزي كمي جنانا فتحنا زويل كلاتنا بحال بوتا يلنا كلاتنا فرانكفورت يلنا كلاتنا اب امريكا يلنا كلاتنا اب قلبوتها بحبار تقال سلو بايتا يلن مالتيو ስለዚህ ነፍሱ ክፍብ ሸነሆ ኮይኑ ግን እዚ ዝተፈላለዩ ርእቶታት ነዚ እምር ዘይክእል ባይታ ክብዘይ ክእል ክትዕ ካይድ ማለት እዩ ስለዚ እቲ ክትዕናው እንድሕር ኣብ መጨረሻ ኣብ ኤርትራ ክፍታሕ ዘለዎ ማለት እዩ ስለዚ እዛ ሕቶ እዚኣ እውን ምስ ቅድሚ ሕጂ ዝሓለፈት ተመክሮ ናይ ሰብዓታት ናይ ሰማንያታት እውን ምስ ትሕዝ ዝኸይድ ማለት እዩ እሱ እኮ ከይተረዳእና መቐፀልታ ናቱ እኮ እዩ ስለዚ ሓደ እቲ ግዜ አንድነት ዝነበረ ናይ ኤርትራውነት ጉዳይ ኣብ ሕቶ ምውራድ ድሕሪኡ ቀፂሉ ኣብ ሰውራ ዝመፀ ዝሓር ኣብ ዝተፈላለየ መድረኻት እውን ዝረአ ነበረ ቀፃልነት ናይቲ ዝሓለፈ ተመክሮ መስርሕ እዩ ስለዚ መስያት ታሪክና እዩ ማለት እዩ ስለዚ ክፍታሕ እንተኮይኑ እቲ ንሕና ክንገብሮ ንኽእል ኣብዚ እዋን እዚ እንታይ ኢና ክንገብር ንኽእል እንዳተኣገዳሲት ሕጂ ንሕና ብተዓቕምና ሓደ እንተተኻኢሉ ነቲ ዝኸይድ ዘሎ ዲስካሽን ወይ ክትዓድ ክፀልዎ ምፍታን ኣብ ሃገራውነት ተመርኮሰ ኣብ ልኡላውነት ተመርኮሰ ኣብ ዝሕነት ተመርኮሰ ኣብ ፍትሒ ተመርኮሰ ክፀልዎ ምፍታን ኣብ ዝተፈላለየ መድረኻት ማለት እዩ እቲ ካልእ ሸነኽ ግን ነዚ ሕቶ ዛዚ ካብ ሕጂ ኣኪብካ ሒዝካ እንታይ ድፍልየና ዘሎ ኣብዚ መስርሕ እዚ ኣብ ደንበ ፍትሒ ዝኸይድ ዘሎ ዝተፈላለየ ርእቶታት ከም ኣርእስቲ ሒዝካ ኣብታ ትመፅእ ዘላ ሃገር እንደገና ከም ዓበይቲ ኣርእስቲ ኮይኑ ኣብኡ ክቐርብን ኣብቲ ናይ ዕርቂ መስርሕን ክፍታሕ ዘሎ ጉዳይ ኮይኑ ይድረኣየኒ ማለት እዩ እቲ ንሕና ክንገብሮ ንኽእል ግን ሕጂ ከም ኣርእስቲ ምፅኢካ ኩሉ ግዜ ኣብ ሕቶ ምውራድን ከምኡ ከዓኒ ብኣወንታውነት ትገልፆ ምፍታን ነቲ ኤርትራውነት ነቲ ሃገራውነት ነቲ ዲሞክራሲ ነቲ ፍትሒ ነቲ ብዙሕነት እውን ኣገዳሲ ኣርእስቲ በዚ ምኻድ ኮይኑ ስማዓኒ ፍሻለ ኦኬ ጽቡቅ እምበር ቀፂሉ ኣብ መስመር ዘሎ ቀፂላ ገነት ገብረ መስቀል ኣብ መስርዕ ኣላ ናብ ገነት ቴንክ ዩ ጴጥሮስ ሰላም ንኩልኩም ኣራሚት ከዓ ብጣዕሚ ዓብይ ምስጋና ነዚ ከምዚ ዝበለ ትምህርቲ እንዳደለወት ትዕድመና ዶክተር ኣክሊሉ ከዓ ብፍላይ ናይ ሎሚ ኣገዳሲ ዝኾነ ኣርእስቲ እስካብ ምምፃእካ ዓብይ ምስጋና ከቀርብ ይደሊ ምናልባት እዛ ዳሓሰብክዋ ከም ሕቶ
ካብዚ ኣርእስቲ ተውፃኣና ትኸውን ቀበሎ እየ ወይ ኣብቲ ዘተ ዳሕራይ ክምለስ ይኽእል ከውን ተስፋ ገብር እንታይ ክብል ደሊ እዚ ዘሎሜ ዘቀረበ ተዓዲ ምስ ተረክበት ከመይ ንሃንፃ ዓይነት ነገር እዩ ሕጂ ድማ እቲ ደንበ ፍትሒ ብዙሕ ዝስራሓሉ ዘሎ ከምዚ ናይ ሓባር ባይቶ ናይ ሃገራዊ ሓይሊ ሃገራዊ ግባር እንዳተባህለ ንፍልቲ ብዙሓት ኤርትራውያን ኣብ ስራሕ ይርከብሉ ንርእሶም ኣኪቦም ኣብ ሓይሊ ዘለዎ ናይ ሓባር ባይቶ ንምፍጣር ማለት እዩ ሕጂ እዚ እንዳተሰርሐ እዞም ትምህርቲ ብናይ ሕጊ ገለ ዘለዎም ድማ ሕጊ ታትን የርቅቡለው ቅዋም ኣለዎም መማሓየሺ የብልዎ ማለት እዩ ኣነ ከምዚ ኩሉ ፅቡቅ ከሎ ግን እታ መዓልቲ እቲኣ ኢሳያስ ካብዚ ቦታ ዝጠፍኣሉ መዓልቲ እንታይ እዩ ዝፍጠር ተኣዲ ከምዚ ሪስክም ይረኣየካ እዩ እቶም ጀነራላት ንርእሶም ዶም ክዋግኡ ወይም ከዕርዩ ድዮም ከመይ ለኣተ ኣዲስ ማለት ቁሩብ ሰላም እስኻ ከማን ኢልካ ኢኻ ሰላምን ቅሳነትን የድልዩ ንሓደ ነገር ንሃገር ክትሃንፅ ኮነ ድኾነ ፅቡቅ ነገር ክትሰርሕ ትሽኡስ እንታይ ዝፍጠር ዝብል ስክፍታ ኣሎኒ ኩሉ ሰብ ኣለዎ ይመስለኒ እዚኣስ ወይ ተደይ ተመሊሳ ኣብቲ ዲስከሽን ክትመፅእ ተስፋ ገብር እንታይ እዩ እዚ ካልእ ዓይነት ሰላም ዝኾነ ትራንዚሽን ዝረኣይ ነገር ዝሕሰብ ነገር እንተሎ ካባኻትኩም ቴንኪዩ ኦኬይ ናይ ሓፍቲ ገነት ሕቶ ብጣዕሚ ኣገዳስን ድዩቲ ሕቶ እንታይ ሕጂ ዝርአ ዘሎ ተሪኦታት ጉዳይ ልፍንቲ ጉዳይ ሓቢርካ ምስራሕ ጉዳይ ፅላል ዝኾነ ስራሕ ምጥናፋት ሃገራዊ ባይቶና ወልካ ተሪኦታት ርአ ኣሎ ማለት እዩ እዚ እውን ብስታሕቲ ደረጃ ፈተነን ድዩ ነታ መፃኢት ሃገር ድሕሪ ኢሳያስ ንምፅላውን ባይታ ንምፍጣርን ብዝተፈላለየ ተሪእታት ዝኸይድ ዘሎ ማለት እዩ ሓደ ተረዲእዎ ዘሎ ድንቢ ተቃውሞ እንታይ እዩ ሓቢርካ እንዳደይ ሰሪሕካ ክትበፅሐ ትኽእል ከምዘይ ኣሎ ኣገዳስነት ትሪእዎ ኣሎ ማለት እዩ ጥራሕቲ መንገዲ ዝተፈላለየ ኮይኑ ዘሎ ዝተፈላለየ ጉርባ በብሸነኹ ይጅምር ኣሎ ማለት እዩ ክጠራነፍ ከም ዘለውን ተረዲእዎን በፂሕዎን ኣሎ ማለት እዩ ካብቲ ፈተነታት እዩ ማለት እዩ ነቲ ሃገራውነት ነቲ ህንፀት ሃገር ነታ መፃኢት ኤርትራ ኣብ ምፅላው ዝኸይድ መስርሕ ዝርአ ተሪኦታት እዩ ማለት እዩ ምናልባት ድሕሪ ኢሳያስ እንታይ ይኸውን ዝብል ኩሉ ሴናርዮ እንድዩ ኣብ እንትታት ተመኮይስና ኢና ግን ብዝተኸኣለ መጠን ግን ልክዕ እቲ ለውጢ ካብ ውሽጢ ክመፅእ ምዃኑ ወይ ኣብ ውሽጢ ክፅሎ ምዃኑ ርዱእ እንድዩ ምክንያቱ እቲ ፖለቲካዊ ሓይሊ ይኹን እቲ ወታደራዊ ሓይሊ ይኹን እቲ ፀጥታዊ ሓይሊ ይኹን ኣብ ኤርትራ እዩ ዘሎ ማለት እዩ እቲ ኣብ ደገ ዘሎ ፅልዋናቱ ብጣዕሚ ውሕድ ክኸውን ይኽእል እዩ ማለት እዩ ግን እንታይ ንምብፃሕ ተቐንዲ ግን እቲ ለውጢ ኣብ ውሽጢ ኤርትራ ክመፅእ እንከሎ ወይ ለውጢ ብጀነራል ክትሓዝ ከሎ ወይ ካልእ ፖለቲካዊ ሓይሊ ኣብ ክመፅእ እንከሎ እንተወሓደ እውን እዚ ድምፂ ናይ ደገ ዘሎ እውን ክስምዓሉ ዝኽእል ባይታ ምፍጣር ምክንያቱ እዚ ኣብ ደገ ዘሎ ነቲ ታሪክ ዝነበረ ሒዝዎ ስለ ዘሎ ማለት እዩ ናይ 70ታት ናይ 80ታት ናይ ተጋዳሓን ኤርትራ ናይ ካልእ ማለት እዩ እቲ ኣብ ውሽጢ ኤርትራ ዘሎ መንእሰይ ነዚ ታሪክ ዘይፈልጥ እዩ ሕጂ ብ1991 እንተወልደ ወዲ 35 34 ዓመት በፂሑ ኣሎ ማለት እዩ ካብ ጀነሬሽን እዩ ማለት እዩ እቲ ስርዓት እውን ታሪክ ዝሓለፈ ንኸይድገምን ንኸይትረትን እውን ግደ ተፃዊት እዩ ማለት እዩ ፀልይዎ እዩ ማለት እዩ ስለዚ ከመይ ጌርካ ግን እዚ ተመክሮ ከይጠፍእ እዚ ናይ ደገ ናይ ተጋዳሓን ኤርትራ ናይ ካልእ ናይ ተቃውሞ ብሓፈሻ ከመይ ጌርካ እስኻ እውን ኣካል ናይቲ መስርሕ ክኾኑ ትኽእል ባይታ ምፍጣር ሓደ ኮኔክሽን ክህልዎ ማለት እዩ ከመይ ዊሆፕ ኣብ ተስፋ ምግባር እዩ ማለት እዩ ስለዚ ኣብ ደገ ዘሎ ድምፂ ምስማዕ ኣገዳስነት ኣለዎ ኮይኑ ስምዓኒ እቲ ትራንዚሽን እውን ምስኡ ሒዝዎ ዝመፅእ ፀገማትን ኩሉ ይፍሉጥ እዩ ሓደ ጀነራል ሒዝዎ እንደገና ኣብቲ ዝኽእል ኩነታት ክበፅሐካ ክእል እንድዩ ግን ብዝተኸኣለ መጠን ግን ንሕና ኣብ ደገ ኮይና ክንገብሮ ንኽእል ነታ መፃኢት ሃገር ምሕሳብን ንክፀልቦ ምፍታንን እዩ ማለት እዩ ኣብ ተስፋ ትምርኩስ እዩ ማለት እዩ
ስለዚህ እቲ ሕቶ ብሓንፈሹ ብሓባር ክንሪኦ እንጂና ግን ክንፀልዎ ንኽእል ባይታ ምፍጣር በዚ ተረድኦ እዚ ከዓ ኣብቲ ክትዕ ምእታው ከልየና እዩ ቴንክ ዩ ሕራይ እሞ ማዕሾ ኣብ መስመር ኣብ መስርዕ ዘለካ ቴንክ ዩ ወደብ ቴንክ ዩ ኣራሚት ከዓ ነዚ ፕሮግራም ዘቕረብኩም ቴንክ ዩ ዶክተር ኣኽሊሉ ንስለ ኣስተምህሮኻ ኣነ ሓንቲ ቁርብ ዘይበረሃለይ ምናልባት እንድሕር ሓሊፋህን የስግል እንዲ ኣነ ሓደ ግዜ ኣይተሓዘለይ ኢኻ ብዛዕባ ሃገራዊ ዕርቂ ሲ ብግቡእ ተረዲአካ ኣይመስለንን ወይ ጀነራላይዝድ ኮይና ህኒ ከይትኸውን ህዝባዊ ግንባር ጀብሃን ኣብ ውግሕ ድሕድ ነይረን ህዝባዊ ግንባርን ተጋድሎ ሓርነት ተትዕረቓ ብድሕሪኡ ከዓ ልጅነት ሰውርያውን ተትዕረቑ እዚ ሃገራዊ ዕርቂ ተኻዊኑ ዲና ክንብል ዋላስ ናይ ፖለቲካዊ ሓይልታት ግርጭት ዓሪፉ ግርጭቶም ኣልዮም ኢና ክንብል ምክንያቱ ሃገራዊ ዕርቂ ብግቡእ I want more መግለፂ ብዛዕባ ሃገራዊ ዕርቂ ኣብ ዓድና ስኒ ጓሶት ተሃራሪሞም እንድሕር ብበትሪ ፈጊእዎ እሞ ሂወቱ ሕሊፍዎ ሲ ጓል ገይሮም የደቅስዎ ነይሮም ሓደ ዓይነት ዕርቂ እዩ ናይ ጥርዓን ፅንዓ ደግለን ሽግር ነይሩ ከደቅስዎ ካብ ዘበነ ዶክተር ፍጹም ስውእ ዶክተር ፍጹም ጀሚርካ ይፍተን እዚ ንባዕሉ ሎካሊ ዝተገብረ ፀገም ነይሩ የደቅስዎ ሕጂ እቲ ሃገራዊ ዕርቂ ንብሎ ዘለና ሲ ምስ መን እዩ እቲ ዕርቂ ክልተ ኤክስትሪም ኣሎ ናይ ውድባት ዕርቂስ ገይሩ እዩ ዝግለጽ መብዛሕቲ ግዜ ከምዚ ናይ ጀብሃ ዋላስ ካልእ እቲ ንጀብሃ ሓቂፉ ዝነበረ ፖለቲካዊ ሓይልታት ናይ ፉሉይ ኤትኒክ ግሩፕ ተሓሲቡ እቲ ከዓ ፉሉይ ኤትኒክ ተሓሲቡ እሞ ናይ ኤትኒክ ግርጭታት ዲና ክንፅብፅቦ ንደሊ ዘለናስ ዋላ ካልእ ማዕና ኣለዎ የቐኒየለይ ብጣዕሚ በዳሂት ሕቶ እንድያ መዓሾ እሳ ካእታ ቀንዲ ጉዳይ እውን ኮይና ትረኣይኒ ማለት እዩ ሕጂ እቲ ዕርቂ ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባርን ኣካል ናይቲ ሓፈሻዊ ዕርቂ መስርሕ እዩ ክብል መኽኣል ከኣነ ምክንያቱ እዚ ክልተ ውድባት እዚ ወተሃደራዊ ውድባት ጥራይ ኣይነበረን ማለት እዩ ኩሉ ሕብረተሰባዊ ፀገማትን ክፋላትን ብዙሕነትን ቋንቋን ልምድታትን ናይ መሬት ጉዳይን ሒዙ ዝጓዓዝ ዝነበረ ውድባት እዩ ነይሩ ማለት እዩ ሕጂ ኣብቲ እዋንቲ እቲ ዝነበረ ግርጭታት ግን ኣብዚአን ክልተ ውድባት ወይ ሳሳይቲ ውድብ ከማ ነይራ ክትከውን ትኽእል እንድያ ኣብኡ እዩ ተቆሪኑ ነይሩ ኣብኡ ካብ ዝያራ ዝረአ ነይሩ ማለት እዩ ድሕሪ ምውፃእ ጀብሃ ግን እቲ ገለ ክፋል ናይ ሕብረተሰብ ኤርትራ ወይ እቲ ተሪኦታት ወይ እቲ ዝምባሬታት ግን ኣብ ደገ ተራእዩ ማለት እዩ ስለዚ እዚ ብ1981 ተረኣየ ኩነታት ናይ ኤርትራ እሞሱ ሎሚ እንተዝዕረቕ ነይሩ ገለ ክፋል ናይቲ ናይ ዕርቂ መስርሕ እዩ እየ ክብሎ ዝኽእል ኣነ ማለት እዩ ምስ ተሓይዙ ዝኸይድ ኣሎ ፍሉጥ እዩ ጉዳይ ናይ ብዙሕነት ኣሎ ዕርቂ ክበሃል እንከሎ ጉዳይ ናይ ቋንቋ ኣሎ ዕርቂ ክበሃል እንከሎ ጉዳይ ናይ መሬት ኣሎ ዕርቂ ክበሃል እንከሎ ጉዳይ ናይ ካልእ ትርኢታት እውን ኣሎ ማለት እዩ ግን ኣብቲ እዋንቲ እዚኣቶም ውድባት እዚኣተን ግን ነቲ ህዝቢ ኤርትራ ናቱ መስትያት ኮይነን እየን ዝሰርሓ ነይረን ኣብ ኩሉ ሸነኻቱ ምክንያቱ ከምቲ ሽዑ ዝበልክዎ ወተሃደራዊ ውድባት ጥራይ ኣይነበራን ኣብ ኩሉ ሸነኻት ናይ ሕብረተሰብ ቀሳቀሳ ነይረን ገለገለ ቅርፅታት ናይ ህንፀት ሃገር እውን የሪኣ ነይረን ናይ ትምህርቲ ፖሊስ ነይርዎን ናይ ቋንቋ ፖሊስ ነይርዎን ናይ መሬት ፖሊስ ነይርዎን እዚ ኩሉ ምስ ተሓይዙ ስለዝኸይድ እቲ ክፋል ናይቲ ተጋድሎ ሓርነት ኤርትራን ናይ ህዝባዊ ግንባርን ዕርቂ መቕፀርታ ናይዚ ሕጂ ዝኸይድ ዘሎ ግርጭት ትብሎ ትኽእል ማለት እዩ ስለዚ ካብቲ ዓበይቲ ስራሕቲ ክኾን ኣሎ ካብ ሕጂ ጀሚሩ እውን ገለ ዝገብራ እውን ኣለዋ ማለት እዩ
እቲ ናይ ትራንዚሽን መስርሕ ብከመይ ክኸይድ ኣለዎ ንዝብል ሮድ ማፕስ ኣሎ ገለ ዝወፀለካ ኩሉ ተቃውሞታት ኣሎ ማለት እዩ ግን ኣለሊካ ግን እቲ ዕርቂ ክበሃል እንከሎስ እንታይ እዩ መልካ ዲፋይን ጌርካ ናይ ክራይቴሪያ ኣትለዎ እቲ ናይ ጃፓን ሻዕቢ ኣይኮነ ካልእ ከ ኣብ ሕብረተሰባዊ ሸነኻት ኣብ ኤትኒካዊ ጉዳያት ኣብ ናይ ቋንቋ ጉዳያት ኣብ ናይ ፖሊሲ ጉዳያት ኣብ ናይ ትምህርቲ ፖሊሲ ናይ ቋንቋ ፖሊሲ እዚ ኩሉ ተራእዩ ከም ብሓድሽ እምበኣር ኣብዚ ሸነኻት ናይ ዕርቂ መስርሕ ክጅምር ኣለዎ ኢልካ ካብ ሕጂ ዲፋይን ክትገብሮ ኣለካ ማለት እዩ ምበልኩ ስለዚ ኣካል ናቱ እዩ ስለዚ መዓሾ ስኻው ባዕልካ ክትምሰል ትኽእል ኢኻ ግን ተታሒዙ ዝኽእል እዩ ፈሊኻ ክትርኢ ትኽእልኒ ኢኻ ብድሕሪ እዚ ኩነታት ዝመፀ እውን ድሕሪ ናይ 81 ዝመፀ እውን ሕጂ እውን ኣሎ ማለት እዩ መስርሕ ማለት እዩ ያ ስለዚ ፈተነታት ብኩሉ ሸነኻት ኣሎ ስለዚ እቲ መቐፀልታ እቲ መጀመሪ ክኸውን ይኽእል እዩ ድሕሪ ዝመፀ ተሪእዮታት ከዓ መቐፀልታ ናቱ እዩ ስለዚ ግን ንብዙሕ ጠንቅታት ግን እቲ ናይ ሽዑ ኩነታት ዝነበረ ናይ 81 ዝነበረ እውን እቶም ክፈይ ናይ ሎሚ ኩነታት እውን ማለት እዩ I hope بحبار كاب بسفيها كاتعلو معناته أي ناين تاتيو نعيقي مسحك هو نزبل ناكل عطنا حتى بحبار كنقدر نقول دايم حراي تبو أنا أقرب بسكين اليوم عم مسرع زلهم محواتنا ويا بس جزا زلهم تكتاتلو إتا سلطاني تتقيمتي نيشتي كعمت ولا في قدلي أمونغو حتى هالعلن دي تحطه من البات مور أبتناي كتعنا يريتو مهاب جزيمس حالفناون بزوح سب أدرس كجبرو يزبل قمت علني حجي تا حطو ناتي مسا حجي تلعي لارز أنحتنا هاجرا وعركن دات خير أب بوليتيكا حدا خابتي أزيو روحي أزيو أقداسي روحي relevance and ዋናውነት ከዓኒ ሕጂ ዋናውን relevant ካኾና ለወነት ንገብሮ ዘለና ጉዳይ ማለት እዩ እንሲ ኣዝየና ገደስቲ እየን ኣብቲ ዝካየድ ናይ ፖለቲካ ስራሕ ሕጂ እዛ ሃገራዊ ዕርቂ ትበሃል ኣምር ከም ኣምር ምናልባት እቲ ግዜ ናይ ሰውራ ኣብኡ ዝተፈፀመ ነገራትን immediately ድሕርቲ ምዕራፍ ናይ ሰውራ ስነትን እዋናውን ነይሩ ገለ ክኸውን ይኽእል እዩ ግን ድሕሩ ብዝመፀ ምዕባለታት ኣብ ሃገርና ሎሚ ድሕሪ 34 ዓመታት ኢና ንዛረብ ዘለና ልዕሊ እቲ ሕጂ ንዛረብሉ ዘለና ናይ ሃገራዊ ዕርቂ ወይ ድማ ኣብ ሰውራን ኣብቲ ጉዕዞ መዋዕል ናይ ሰውራን ዘጋጠመ ሽግራት ካልእ ኣዝዩ ዘሰክፍ ተሪኦታት ኣብቲ ሕብረተሰብ ናይ ሃገርና ንርኢ ኣለና ማለት እዩ ፖለቲካዊ ሕብረተሰባዊ መልክዓት ዝቕይር ብዙሕ ነጥብታት ተላዒሎም ኣለዉ ወይ ብዙሕ ቦታ እንዳተዋህቡ ክኸዱ ፀኒሖም ኣለዉ እሞ ስለዚ እቲ ሃገራዊ ዕርቂ ዝበሃል ነገር ግድን ድዩ ኣብዚ ሕጂ እዋን 34 ዓመታት ምዕራፍ ናይቲ ሰውራ ናብቲ ናይቲ ሽዑ እዋን ዝነበረ እዋን ክንምለስ ዘለና ወላ ዝያዳ ነዞም ሕጂ ተላዒሎም ዘለዉ ብዙሕ ኣዝዮም ኣሰከፍቲ ነቲ ሕብረተሰብና ኣብ ሓድነቱ ክብድህዎ ዝኽእሉ ነገራት ኢና ዝያዳ ኣድረስ ክንገብሮም ዘለና ኣብቲ መዋዕል ናይ ህንፀት ሃገር እንድሕር ተሰጋጊርና ማለት እዩ እዚያስ ቁሩብ እንተንሪያ ንባዕላ እውን እታ ሃገራዊ ዕርቂ ትበሃል ከም ኣምር ኣብዚ ፖለቲካዊ መዋዕልናትናስ ትክክለኛ ተርሚኖሎጂ ድያ ዝብል ሕቶ ኣለኒ وأقداسي حتى عندي عود حجي ناي قدمي 4 نبره عامتات وين 3 عامد نبره كنتات وين 5 عامد نبره كنتات تمريسكا بزعبو ناي عرق مسح جميلكا بزعبو مزراب ادلاينتون ناتو ريليفانس نتايو تبل اندي تحطوها تير ادلاينتون تايو بز تاريخ ዝፅለው ሕብረተሰቡን ኣለው እዮም ገና ወላ ሳቶም ጀነሬሽን ታዕቶም ኣይሃሉ ግን ናብ ደቆም ሰጊሩለ ማለት እዩ ብኡ ምክንያት በቲ ዝነበረ ኩነታት ድሕሪ 81 ብዙሓት ሱዳን ተሰድለው ማለት እዩ ስዳ ቤታት ዝነቐልለው ማለት እዩ ገና ዝትንክፈውን ኣሎ ማለት እዩ ኣብ ተመክሮን ኣብነት ናይ ሳውት ኣፍሪካ ክረአ እንከሎ ናይ ዕርቂ መስርሕ ምስ ተጀመረ ካብቲ ናይ ቀደም ጀሚሩ ናይ ካብ 1920 ጀሚሩ ታሪክ ዝመፀ ካብኡ እዮም ዕርቂ መስርሕ ጀሚሮም ማለት እዩ ምክንያቱ መሰረት ስለ ዘለዎ ማለት እዩ ካብ ጀነሬሽን ናብ ጀነሬሽን ሓለፈ እናተተደኸፈ ስለዝነበረ
ናይ ኣባ ሕጉ ዝነበረ ታሪክ ሒዙ ኣባ ሕጉ እኮ ተዓሚፁ ነይሩ እናበለ ስለ ዘዕልል ታሪክ እውን ሓልፍ ስለነበረ ንኡም ባይታ ክገብረሉ ኣለካ ማለት እዩ ባይ ኤኒ ሚንስ ተላዒሉ ሓደ ፍታሕ ክመፅ ኣለዎ ማለት እዩ እንተ ናይ ሓባር ትረድኦ ኮይኑ ድዩ ታሪካዊ ጌጋ ነይሩ ኢልካ ክሰግሮ ወይ ካልእ መስርሕ ክወሃቦ ግን ክትንከፍ ኣለዎ ከም ታሪክ ላይ ደብዲብካ ነው ብዛዕባ ክንዛረብ የብልና ክተግሮ ፀገሙ እናቱ ከምፅእ ስለ ዝኽእል ማለት እዩ ግን ተኣትኩሮ ግን ከም ዝበልካ ልክዕ እዩ ናይቲ ናይ ሽዑ ዘይኮነ ኩነታት ናይ ሕጂ ኩነታት እዩ ከመይ ጌርካ እዚ ሕብረተሰብ ኤርትራ ምስቲ ኩሉ ብዙሕነቱን ኩነታቱን ብሓባር ክነብረሉ ዝኽእል ናይ ሰላም መድረክ ትፈጥር እዩ እቲ ኩነታት ስለዚ እቲ ኣስፔክት እውን ክርአ ኣለዎ ከም ኣስፔክት ግን እንታይ ምስ ዕላማ ምዚ ሕጂ ዝኸይድ ዘሎ ምስታ መፃኢት ሃገር ንሃንፃ ዘለናን ማለት እዩ ሕጂ እቲ ኣስፔክት ከም ዝትብለ ፀናሕካ እንታይ እዩ ብ1996 ስርዓት ሰግደፍ ነቲ ዝነበረ ዝተፈላለየ ኣውረጃታት ኣብ ዞባታት ምምቕያር ዝተፈላለየ ሸነኻት እውን ኣብ ሓደ ቦታ ምምፃእ ካብቲ መደባት ናቱ እዩ ማለት እዩ እዚ እውን ሕጂ ብዙሓት ባህ ዘይበሎም ደስ ዘይበሎም እውን ኣለዎ ማለት እዩ እዚ እውን ክርአ ዘለዎ ጉዳይ እዩ ማለት እዩ ካብቲ ዕርቂ ዝበሃል ዘሎ ማለት እዩ ብዘይድልየቶም ካብቲ ሓደ ሸነኽ ናብቲ ሓደ ሸነኽ ዝኸዱ ኣለዉ ብዘይድልየቶም ካብቲ ሓደ ርክባት ዝገብሩ ኣለዉ ማለት እዩ ስለዚ ምናልባት ነቲ ሃገራውነት ምትራይ ኢሎም ዝገበርዎ ድዩ ነቲ ብዙሕነት ወይ እቲ ቀቢላውነት ምእንቲ ከይዓቢ ዝገበርዎ ድዩ ዊዶንት ነው ኣይንፈልጦ ኢና ግን እዚ እውን ብዙሓት ባህ ዘይበሎም ስለ ዘለዉ እዚ እውን ክርአ ዘለዎ እዩ ማለት እዩ ምስቲ ናይ ኮሚሽን ድዩ ምስቲ መስርሒ ድዩ ክርአ ዘለዎ ማለት እዩ ህዝቢ ኤርትራ ኣብ መጨረሻ ብዛዕባኡ ክውስን ኣለዎ ማለት እዩ ሕጂ ነዚ ኩሉ ክፋላት እዚ ነዚ ኩሉ ሕቶታት እዚ ሒዙ ዝኸይድ እቲ ዕርቂ ስለዚ ዝኾነ ይኹን ኣርእስቲ ገዲፍካያ ግን ዓፂኻዮ ኣባልጃ ምኻድ ኣብ ፀገም እንደገና ክእትወካ ይኽእል ማለት እዩ እንታይ ሕጂ ናይ ታሪክ ጀርመን ሳውን ትፈልጢ ኢኻ ፅቡቅ ጌርካ ድሕሪ ካልኣይ ወጋዕ ዓለምሲ እቲ መስርሕ ብምሉእ እዮም ገሊፆሞ ኣብ ታሪክ ናይቲ ቤት ትምህርቲ ኹን ኣብቲ ዝኸይድ ዘሎ መዓልታዊ ሂወት ኹን ዳርጋ 70-80 ዓመት ገይሮም እዮም ማለት እዩ እስኻ እንታይ ደልየካ ሕጂ እቲ ፖሊሲ ኣብ ልዕሊ እስራኤል ዘለዎም ጀርመን ማለት እዩ ከም ሓደ ሃገራዊ ፖሊሲ እዮም ዝርእይዎ ጉዳይ እስራኤል ክትከፍ የብላን ስለዚ እዚ ናይ ዕርቂ መስርሕ ናይ 80 ዓመት ታሪክ ኣብ ልዕሊ እስራኤል ዝፈፀምዎ ስለ ዘሎ ማለት እዩ ስለዚ እቲ ዝተሓለፈ ታሪክ እውን ኮይኑ ሓላስ ተወዲኡ ኢልካ ክሰግረው ናፀጋሙ ስለ ዝኾነ ሳዕቤን ናትኩም ስለ ዘለዎ ማለት እዩ ብከምኡ ንሪአኽዎም ሕራይ ይቐኒለይ ፅቡቅ እሞ ናብ ያሲን ክንሰግር ኦራይት የቀኒልና መጀመርያ ንኩልኩም ተሳትፍቲ ናይዚ ሰሚናር እዚ ከምኡውን ዘተን ሓበራዊ ንቕሓት ኣብ ትሕቲኡ ከዓ ኣካያድቲ መደብ ኣብ ትሕቲ እቲ ኣራሚድ ዝብል ዘሎ ማለት እዩ ሓንቲ ከስምረላ ዝደሊ ነጥቢ እንተዘሃልያ ከምዚ ዓይነት ኣርእስቲ ትተሓይዙ ዘሎ ኣርእስቲ ማለት እዩ ህንፀት ሃገረ መንግስቲ ወይ ኔሽን ስቴት ብጣዕሚ ሰፊሕን ኣገዳስን ኣርእስቲ እዩ ማለት እዩ ስለዚ ተኸተባብዖ ዝደሊ ክስመረሉ ዝብሎ ነገር ከምዚ ዓይነት ኣርእስትታት ብቐፃሊ መብዛሕትኡ ኤርትራዊ ንኩሉ ኤርትራዊ ዘካትት ብተዛራሚ ክካየድ እዚኣ ከስምረላ ይደሊ ማለት እዩ ሕቶ ናተይ ዳርጋ ሓንቲን ፈርዖን እያ እታ ፍርቂ ዝገብራ እንታይ እታ ኣራሚድ ትብል ዘላ ነገር ስለ ዘይትረዳእትኒ ከም ፍርቂ ክቐምጣ እየ ንእሽቶ መብርሂ ብዛዕባ ክትቡን ይደሊ ማለት እዩ እታ ቀንዲ ሕቶ ናተይ ግን ሓንቲ ሕቶ ናተይ እንታ ኣይ ቲንክ እስማዒል ይመስለኒ እቲ መእተዊ ማዕፆ ናይ ሃገራዊ ህንፀት ሃገራዊ ዕርቅን ፍትሕን ዝብል ነጥቢ ኣቕሪቡ ነይሩ ከምኡ ተረድአዮ ማለት እዩ ኣነ እውን እንታይ ዝብል እዚ እምነ መሰረት ሓደ ገዛ ክትሃንፅ ከለካ እምነ መሰረት ክህሉ ኣለዎ ማለት እዩ ሕጂ ኣብ ሃገራዊ ህንፀት ገፅካ ክትከይድ እንተደኣ ኮይንካ ዕርቂ ክህሉ ኣለዎ ማለት እዩ ምትእምማን ክህሉ ኣለዎ ማለት እዩ ስለዚ መደብ ነዚ ምትእምማንን ነዚ መሰረት ዝኾነ ነገርን ብዝያዳ ንምስፋሕ ብወገንኩም ዝረኣኩም መፃኢ መደብ እንታይ ኣሎ ማለት
سبع عمود راح يقبر زخر بزح عبيت أرستي عبتي كام الزراب ترجم يقولوني ترجم زهلو أنتايو كم معلت لو تخمس زخين مالتي بعسي ما حزبنا مسمني تزعلنا إساسن وجدلون تحنت تشفرع وين تعتب لنا هنا كنا قويتوت إلى أنا زغلت مالتي تخالق نبور زخانة عينت كالاو قريتات سلا زخانة إذن متممان انتهي مدب كل يخيل بوغمكم فلاي دكتور خليل ما بقى حساب انت قرأت لنا بزيا بتاع قداسي مثلني يغني اللي يا ናብ ኩላትና እንድያ ያሲን ዛሕ ሕተኻ መስለኒ እቲ መበገሲ ደኣ ብኩሉ እኮ ተጀሚሩ ኣሎ ማለት እዩ። እዚ መስርሕ ክበሃል ፀኒሑ ሕጂ እውን እዚ ሃገራዊ ባይቶ ልፍንቲ ፖለቲካዊ ሓይልታት ኤርትራ ንሓባር ክሳሓሉ ባይታ ምፍጣር ትረዲእዎ ስለ ዘሎ መበገሲ እሱ ኮይኑ ረኣይን ንዓይ ማለት እዩ። ግን እቲ ኣትኩሮ ሓደ እቲ ከመይ ጌርካ ብሓባር ትሰርሕ እንዲ ተቐንዲት ሕቶ ኣብዚ እዋን እዚ ብሓባር ክሰርሕ ምስ ከኣልካን ብሓባር ክሰርሓሉ ትኽእል ባይታ ምስ ፈጠርካን ነቲ ኣርእስታት ከምዚ ዓይነት እውን ተምፅእ ማለት እዩ። ኣብ ከምኡ መሳዕለና ኣብዚ እዋን ዝመስለኒ ግን ምስ ተሓይዙ ዝኸድካ ኩሉ ግዜ ጉዳይ ዲፕሎማሲ ኣሎ። ኣብዚ እዋን እዚ ግን ብዓብዪ ሕቶ እዚ ድሕሪ ስርዓት ኢሳያስ እንታይ ኢና ክንገብር ዝብል ሕቶ እውን ኣትኪርና ካብ ሕጂ ክንሪኦ ዘለና ጉዳይ ማለት እዩ። ኣሎ እዩ መፅዓትታት ከም ትሽዑ ክብሎ ፀኒሐኩ ሮድ ናብስ ኣሎ ወዘተ ናይ ትራንሲሽን ተባሂሉ መፅዓትታት ኣሎ። ግን ብኣካል እውን ብከምዚ ዓይነት ኩነታት እውን ናይ ክትዕ መድረክ ክትኣትወሉ ትኽእል እንታይ እዩ ንዝብል ሕቶ ግን ክምልስ ኣለና ማለት እዩ። ከመይ ጌርካ ጥራይ ብሓባር ክሳሓል ትኽእል ባይታ ምጥራይ ዘይኮነ ኣብ ከመይ ኩነታት ኢኻ ብሓባር ክሳሓል ትኽእል ፅባሕ ንኮ እንታይ ኢና ክትፅበየና እንታይ ኢና ክንገብር ዝብል ሕቶ እውን ከድልየና እዩ ማለት እዩ። ስለዚ ነዚ ክገብርዎ ዝኽእሉ እንታዮም እዞም ኣብ ሜድያ ዘለው ከምዚ ዓይነት ምንቅስቃሳት እተን ዘለዋ ውድባት እውን ኣብ ከምዚ ዝተኮረ ናይ ክትዕ ባይታ ምፍጣር ኣገዳሲ ኮይኑ ስምዓኒ ፀላዊ ከዓ እዩ ብሓቂ። ምክንያቱ ነዚ ሕጂ ትርኢታት ዝኸይድ ዘሎ ካብ ሃገራውነት ንታሕቲ ዝኸይድ ዘሎ ምንቅስቃሳት ከመይ ጌርካ ንኡ ዕድል ዘይምሃብን ክፀወው ንኡ ምፍታንን እሞ ብቐዳምነት ኣብቲ ሃገራውነት ኣትኪርካ ነቲ ኔሽን ቢልዲንግ ነቲ ስቴት ቢልዲንግ ነቲ ዲሞክራሲ ንፈትካ ከዳሉ ዝኽእል ባይታ ምፍጣር ኣገዳሲ እዩ። ተሓቶኻ ንኩላትና እያ ትምልከት መስለኒ ያሲን እዞም ገዛ ከዓ ብዓብኡ ስለዚ ብሓባር ንመልስ ኣልሓድ እታ ሓንቲ ፍርቂ ሕቶ ዝበልኳ ፕሮባብሊ ዓወት ክምልሳ ይኽእል መስለኒ እታ ናይ ኣራሚት ትብል ኣይ ተረዳእትነሲ እሳ ኦኬ ንሳ ድሓን ኣብ እቲ ምዝዛም መደብና ቁሩብ ክንታሽሞ ክንገብራ መብርህ ክንህበላ ሕጂ ዝያዳ ናብቲ ናይ ሎም ምሸት ኣገዲሱና ዘሎ ወይ ኣኪቡና ዘሎ ኣርእስቲ ክነተኩር እሞ እዛ ዝበልክያ ግን ኣብ መወዳእታ ኣድረስ ክንገብራ ኢና የቐኒልና ስለተን ፅቡቃት ሕቶታትካ ኢሳቅ ወልደ ኢድካ ሓፋቢልካ ኣለካ እንድሕሪ ኢሳቅ ወልደ ካልእ ኢዱ ሓፋቢሉ ሰብ ይርኢ ስለዘየለኹ እቲ ናይ ሕቶን መልስን መደብ ድሕሪ ኢሳቅ ክንዛዝሞ ኢና ማለት እዩ። እንተደኣ ሕቶታት ዘለና ግን ኢድኩም ሓፍ ምባል እቲ ሕቶታትኩም ከተቕርቡ ይዕድመኩም። ብሕጂ ከባቢ 15 ደቂቃ ኣቢልና ኣብቲ ናይ ሕቶን መልስን መደብ ክንፀንሕ ንኽእል ኢና። ኦኬ ኢሳቅ ወልደ ኢድካ ሓፋቢልካ ንካ ውሪድካ ኣለካ። سلام سلامي كل خاطر دكتور كبراب اوكي اغرتا سلامي ودب كبراب وتاكي طرح جيري قدي فيها مثلا بتاع موبايلي مجمريا يقن ديالنا دكتور اخليلو صبق مكاتعي ريفليكشن كنغبرلو زلنا عبي ارست حيزو ممتع ندالوت منكم روحو كيكوتكو تا بتاحتي كخيد منالبات كن تاني ناي ستيت بيلدين هنصات هاجر دحل وጥቀት ولك ملاخي تبل يامو نعان تي تاني
الستيت بيلدين زاد لي مواقر عمت أبيلنا نيرو دكتور خليلو فلاي تناي ستتا تي لو اند اوردر مسو زخيدون تو حسنت ناي ود سب كم زد حرنا نزر انا ريو زنبرنا ناي من داف قوام من دابلك خلها معرو اون وي حسب كم مجلس دابلك خلها معرو مچوايات قال ملز نبره جتي تموا تركن فتحن ብዙ ዓይነት ወንጠቅስ አብልኩም من አልባት ራስ ቢልዲን استبعاسم راح ዘይኮነስ ወላውን ብዙሕ ነገራት ብምጽራፍ ጥራሕ ብምትሕማይ ጥራሕ ዝወረደና ምጥረጣራት ውን ስለዘሎ ልስታት ውን ኣሎ ቲ ትራንስፓረንት ዲ አካውንታቢሊቲ ዲ ፖለቲካል ኤንድ ሊጋል ሌጂቲማሲ ገለመለ መዋቅር ምዃኑ ገልጽና ኣሎ ታሕተይ ናብታ እስትኽምለስ ከለኹ ግን ብዙሕ ግዜ ዛርእስቲ እዚኣ ኣብዚ ከምዚ መድረኽ ገሊጽናያ ቀሪብናያ ታ እዚ ስርዓት እዚ መውዳቑ ኣይተርፎን እዩ ትብል ቃል ብዙሕ ግዜ ንዓይ ብክልተ መጻነ ትርዳእኒ ሓደ ለውጡ ኩሉ ሰብ ኣሎ ስለዚ ተስፋ እዩ ተብለካ በታ ሓደ እውን ተሰንበደኒ እያ ምክንያቱ መውዳቑ ይተርፎን እዩ ክትብል ከለኻ ንተሃላልወኻ እውን ስለ ዘርእየካ ናይ ተካኢ ናይቲ ኦልተርናቲቭ እሞ ከድሕርኡ ትብል ከለኻ ንባዕልኻ ወይ ዘለኻዮ ፖለቲካዊ ኩነታትካ ትጥምት ጽባሕ ኮነ ወይ ሕሉፍ ኮነ ወይ ከኣ በይኑ ኣይህሉን ምስናይ ሎም ዝተኣሳሰራየ ወይ ከኣ ድረሽን ማለት እዩ ስለዚስ ከም ሕቶ ቅርባ እንተ ደኣ ኮይነ እቲ ናይ ጽባሕ ንብሎ ዘሎ ኩነታት ሲ ብኸመይ ኢና ኸሎሚ ክሪኦ ጽባሕ ንልውጠሉ ጉዳያት ኣይኮነን ወይ ንጽበየሉ መድረኽ ኣይኮነን ብርግጽ ከዓ እቲ ሽግር እቲ ስርዓት ጥራሕ እውን ዘይኮነ ምናልባት ናህናኸ ሽግር ኮይኑ ዲኹ መጽእ ወላ ናይ ፍታሕ ኮይኑ ዲኹ መጽእ ዘብለካ ነገራት እውን ኣሎ ምክንያቱ ዝሓለፈ 20 ዓመት ስለ ዝረኣናዮ ብኮንፈረንስ ሓደ ኮንፈረንስ ይግበር ካልእ ንዓዓ ዘወድእ ኮንፈረንስ ይግበር ብዙሕ ርኢና ስለ ዝነበርና ስለዚስ ንድሕሪ ውጥቀት ሲያስ ክርኢ ከለናስ ገምጋም ናይ ዘለናዮ مرأي يدلينا عنده نسوخ نجمجم كلنا خير انتعنا نمتص تلقى بزح زي عقابه خوينو ول تي immediate تقبرو نجار انت خنقبر على النحجي كي وضع بحال نجارات الله فزي خوينو متجبرار تلقى خوينا زيا ودد يا قال كتولد شعا خنسكري خنصبينا مالتي مصبايون زول مثلا قلت اتحلال وناس بخمي نموزنون نفتار استخب بخمي كتحزنا خل زبلي حطو مثل كقرب ذلك يغني الله لكعيو دكتور كبرى أبتح حطو أقداسيت نجا اتناتنا قمقام تخونتاتنا كلاتنا خم نمزنوه ኣብ ገለገለ ስታቲስቲክ ኣሎ ማለት እዩ ቅድም እውን ጠቂሰ ፀኒሐ ዳርጋ ከባቢ 1.5 ዝኾኑ ኤርትራውያን ኣብ ስደት ኣለዉ ኣብዚ ኣብ ኤውሮጳ ኣብ ኖርዝ ኣሜሪካ ኣውስትራልያ ወዘተ ወዘተ ማለት እዩ ኣብዚ ፀላዊ ዝኾኑ በዋሳት ኣብ ምዕራብ ሃገራት ኣለዉ ማለት እዩ ካብዚ ሕጂ እቲ ኣብ ድንቢ ተቃውሞ ኣክቲቭ ዘሎ ብጣዕሚ ውሑድ እዩ ምናልባት 1% እውን ኣይከውንኒ ማለት እዩ ኩላትና ከምንግምቶ ማለት እዩ ስለዚ ተኻልእ ሳይለንት ማጆሪቲ ኮይኑ ናይ ሱቕ መርገፂ ሒዙ ዘሎ ማለት እዩ ተቃውሞ ኣብ ውሽጢ ገዝኡ ኣብ ሳሎን ናቱ ክህሉ ይኽእል እንድዩ ግን ናይ ሱቕ መርገፂ ሒዙ ኣሎ ስለዚ ክትፈልጠይ ትኽእል ኒኻ ማለት እዩንቲ ስርዓት ዝድግፍ እውን ኣሎ ማለት እዩ በኣልትናትና ኩነታት ሓደ እቲ ኣብ ቃልሲ ተሳታፍነት ንለውጢ የለን ክትብል ትኽእል ማለት እዩ ብጣዕሚ ውሑድ እዩ ካልኣይ እውን ተፈላለዩ ዘሎ እዩ ማለት እዩ ኩላትና ከም ንፈልጦ ኣብ መንጎ 20 ዓመት 25 ዓመት
ክንደይ ውድባት ክንደይ ሰልፍታት ተፈላለየን መፅአን ተጠኒፈን እንደገና ተፈላለየን ሕጂ ግን ኣበየናይ መድረክ በፂሑ ኣሎ ክትብል ትኽእል ናትና ኩነታት እንታይ ንዝብል ብሓፈሽኡ በዚ ዘለናዮ ኩነታት ክንከይድ ከም ዘይንኽእል ኩላትና ተረዲእና ኣሎ ማለት እዩ ብሓባር ክሰርሓ ትኽእል ባይታ ክፍጠር ኣለዎ ኣብ ዝብል መደምደምታ በፂሕና ኣለና ብፍላይ ኣብ ናይ ዲፕሎማሲ ጉዳይ ተዓቕምና ስለ ዝኾነት ማለት እዩ ቀንዲ መሳርሒት ኣብቶም ትኸደሎም ሃገራት ንኣሜሪካ ኩን ሕብረት ኤሮጳ ኩን ብሓንሳብ ተጠኒፍኩም ውፅኦም ዝብሉካ ማለት እዩ ናይ ዝተፈላለየ ውድብ ምንቅስቃስ እንተኸይድዎም በዚሕኩም ብሓባር ክገብሮ ትኽእል ነገር ሓንቲ የለን በበይንኩም ሓቢርኩም ትመፁ ኣለኩም እያ ትብል ይበሃል ማለት እዩ ስለዚ ካብ ትረድኦ እዚ መበገሲ ኮይኑ እውን ምጥናፋት ሕጂ ይረአ ኣሎ ማለት እዩ ምስ ኩሉ ጥቕመታቱ ይፍተን ፈሓብል ማለት እዩ ስለዚ ሓደ እቲ ዳርጋ እቲ ናትና ኩነታት ኩላትና ዝተረዲእናስ ፈሊጥና ያለና ታይታ ተሪፋ ዘላ ግን እታ ምትግባር እያ ማለት እዩ ብሓባር ክስራሕ ትኽእል ባይታ ዘይምህላው እዩ ማለት እዩ ስለዚ እቲ ቅድመ ኩነት ልክዕ እዩ እቲ ብሓባር ክስራሕ ትኽእል ሓደ ፕላትፎርም ክህልዎ ፍሉጥ እዩ ብኡ መሰረት ሽዑ እምበኣር እታ ሕቶ እታ ትመፅእ ዘላ ድሕሪ ውጥቐት ኢሳያስ እቲ ኩነታት እንታይ ይኸውን ከመይ ኢልካ ክሰርሕ መስርሕ ሃገራዊ ዕርቂ ድዩ መስርሕ ህፀት ሃገር ድዩ መስርሕ ቅዋም ድዩ ሽዑ ክብለስ ዘለዎ ጉዳይ ምዃኑ ርዳእካ እዩ ማለት እዩ ልክዕ ዝተፈላለየ ኮንሰፕታት ከም ዘሎ ናይ ትራንሲሽን ኣሎ እዩ ግን ብሓባር ክሰርሕ ዘይክኢልካ ዝተፈላለየ ውድባት ተሃልዩ ዝተፈላለየ ምንቅስቃሳት ተሃልዩ ግን ኣድማዓነት እውን ኣይክህልዎ እዩ ማለት እዩ ስለዚ እታ ሕቶ ምስቲ ናትና ኩነታት ትኸይድ እንድያ ናትና ኩነታት ብጣዕሚ ተዳኸመ እዩ ብሓባር ክሰርሓሉ ባይታ ደይ ምህላው ነቲ መስርሒ እውን ትንክፎ እዩ ማለት እዩ ስለዚ ሓያል ዝኾነ ተቃውሞ ኣብ ደገ እንዳኣደይ ምህላው እውን ነቲ ኣብ ውሽጢ ኤርትራ ዘለዉ ክፅልዎ ኣይትኽእልን ኢኻ ለውጢ ክመፅእ እንከሎ ሓደ ገለ ምንቅስቃስ ናይቲ ስርዓት ኣካል ወታደራዊ ክፋል ሒዝቦ ኣካል ክኸይድ ይኽእል እዩ ግን ሓያል ዝኾነ ምንቅስቃስ እንተዝህሉ ግን ናልባት እውን ክስማዕ እውን ትኽእል ኢኻ ኣብቲ ውሽጢ ኤርትራ እውን ማለት እዩ ስለዚ ኩነታትና ንኩላትና ብሩህ እንድዩ ንስኻ እውን ትፈልጦ ትኸውን ትፈልጦ ኢኻ ፅቡቅ ጌርካ ከዓ እንታይ እዩ ኣብ ሕማቅ ኩነታት ኢና ዘለና ከም ደንቢ ተቃውሞ ብሓባር ክንሰርሓሉ ንኽእል ፎሩም ፖለቲካዊ ባይታ የብልናን ሕጂ ሳያ ካዕታ ንሕና ኣብዚ እዋን እዚ ክንሰግራ ዘለና ብሓባር ክሰርሓ ትኽእል ባይታ ምፍጣር እዩ ማለት እዩ ኣብኡ ኢኻ ናይ ሓባር ዲስካሽንን ናይ ሓባር ናይ ምርምርዳእን ናይ ኮንሴፕት ምውፃእን ናይ ትራንሲሽን ግዜ ብዝያዳ ንምግላፅን እቲ ክበሃል ፀንሐ እዚ ናይ ዕርቂ ድዩ ናይ መፃኢ ፖሊሲ እውን ኣብኡ ኢኻ ምናልባት ዝያዳ ኣትኪርካ ክትገፆን ክትፅሕፎን ክንዳለወሉን ትኽእል ማለት እዩ ምክንያቱ ነቲ ኣብ ውሽጢ ኤርትራ ዝመፅእ ለውጢ እንተወሓደ እውን ፅልዋ ክትበ እንተኮንካ ማለት እዩ እስኻ ክትስማዕ እንተኮንካ ማለት እዩ ስለዚ ኩነታትና እዚ እዩ ግን ካብቶም ክሰርሓሉ ዘለና እንታይ ብቐዳምነት ብሓባር ክሰርሓ ትኽእል ባይታ ፈጢርካ ነቲ ክመፅእ ዝኽእል ኩነታት እውን እንተወሓደ ክትስምዐሉ ትኽእል ባይታ ፈጢርካ ኣሎ ክፀንሕ እዩ ከምኡ ታሕቶ ኣብ መስርሕ ክንርአና ማለት እዩ ያ እቲ ብዓብዪ ዝዳኸም ግን እቲ ህዝቢ ኤርትራ እቲ ቫስ ማጆሪቲ ናይ ሱቕ መርገፂ መሓዚ እቲ ኣብ ደገ ዘሎ እቲ ብፍላይ ከዓ ሃሲቦ ዘሎ ማለት እዩ ምክንያቱ ኣብ ታሪክ ተመሊስና እንተርኢና ናይ ሰብራ ኤርትራ ኣብ ተጋድሊ ሓርነት ኤርትራ ኩን ኣብ ሻዕብያ እሳተን ነፊዐን ተን ውድባት ነቲ ሰብራ መሪሕኖ ዘይኮነስ ህዝቢ ደፊኡ ብፍላይ ኣብ መንጎ ኣብ መጀመርያ ሰብዓታት መንእሰያት ብዙሓት ኣብ ቃልሲ ምስተሓወስዎ እሱ ደፊእዎ ዝኸይድ ነይሩ ንለውጢ ንክገብር እውን ይሕግዞ ነይሩ ማለት እዩ ስለዚ እቲ ተኻፋልነት ምስ ኩሉ ጥቕምታት ናብቲ ዝደንበ ተቃውሞ ማስ ተዝካፈል ነይሩ ብዙሕ ሰብ ተዝካፈል ነይሩ እውን ለውጢ እውን መፀ ኣብ መንጎ ኣብ ደንበ ተቃውሞ ንሳቶም እውን ብሓባር ክሰርሓ ዝኽእላ ባይታ እውን ፈጠራ ነይረን ድፊኢት ናቱ ግደ ኣለዎ እምበርኩም ታሕቶ ግን ኣገዳሲት ሕቶ እያ ከመይ ጌርካ ናይ ፅባሕ ኮንሴፕት ንምውፃእ እንታይ ክንገብር ኣለና ዶ ትብል ኣገዳሲት እያ ብትኸትዕ እውን ክንዛረበልና ዘለና ጉዳይ እያ ማለት እዩ እዋ እንድሕር ተኻኢሉ ኸማን ዶክተር ክብረኣብ ኣብዚኣ ከለኻ እዛ ኣልዒልክያ ፅናሕካ ነጥቢ ብሓፈሽ ብስፍሕ ዝበለ መተን ኣድረስ ክንገብራ ኣብ ዝመፅእ ዘሎ ዓመት ናይ 2026 ምሳና ኣብ ሓንቲ ምሸት ኣብ ሓንቲ ቀዳም ምሳና ከተምስደስ ንበለና ነይሩ ድሓን ብዛዕባኡ ክንዘራረብ ኢና ብቀፃሊ ግን ፅብቕቲ ነጥቢ እያ ማለት እዩ ብርሃነ ምህረቱ ኣብ መስመር ዘለኻ
بدحريو يوهانس سباحتو له بيوهانس سباحتو تنايحتون ملسن مدب كنزاز موينا كابو نابتناي رئيتو مدرح كنساقارينا مالتيو سلازي مايكروفون برهانة محرتو كاب جرماني. اوكي سلام ودب نيلي صبوغ استمهرو صبوغ حتوتات ندينا خنسمع امسينا زي دكتور دهابونا اركي هاجراو اركي دبل كا بزح حتوتات دلعل دين رؤسو ابو قدم مبصحنا جن ان انتاي مبركوسي محناسي اتهاجراو اركي مستي دي سرعات وي نزا هاجر قبيتو بكل حزوا دلو مسؤول نختعرق كلاتنا بزي أدل ناسي مرقزنا يسرعت زي نعرق إدل ديكوني والدبات كفاريا بإرترا ديكوني هاجر كتلمع ديكوني حزب كتأفق كسدد منئسي كتأفق كإسر كتعنو هاجر دقبرة مون حنا نبلو ديكوني سي بعلو أبكد محيننا خوفيلو بمسكر حنت نجار يلنا بزعدي فرنا أفريقيا أدبال نبرة باتع الله يلان عسب الله يلان فابريكا نيرو أبي كم دلون حجي أصور دفلت يلان قبلنا خلصي زي أبلع الحزب إرتراد اللون عقد بجكو خالد حتى أكال يلان قالوا تودبات عبد القدر يكون عند حتى تانو ولا توم منيسترات وينتي بايتو دبالون نشمود نبرة سون ده حتى تقول لك ونن حدا سبينا زي أخم اللي شادقين تبع قاعدة نياجن إذا ده أسرع خات حتى تقول له قبله دخل سندي ترخبه كم تاجد يروح على فوا بتي عن توي أم جمر تقول نبركا هاجراو عرقي أبكن دخوم وتجبر تقعد له حنات إرتراسي بوحدو بقرصي بتمرتي بمريت مدلي دال باي ذا واي مريت مدلي دال تقعد له حنات إرتراسي أبتا أنا توليد هذا أبو كل عدي دي جبرته مريت مدلي دال ناي ديسا دي جبرته عدي أب سلسته المد نبرة أب ديسا دي جبرته درجي وين بدي حريس تقعد له حنات إرترامزيو نابو خيدم دقوي سبات نيرهم مريت ناس المي نيرو أجي تقعد له حنات إرترامزيو ديسا جراتو مسؤولو مريت لاراشو يمبال نات بوليسي عيتفلت وندهم إذا خا حنت نجار كنك إيروين دل كابزد بلت نجار يلاني لو كم تاد نبرت تاجدي فواخيدو شعبيا ونكسب حجي خمديك أير وافلت تعدي كسب لومي بدي ساخوينو تي تعددوا بسجيرن كبتدين وياتعل دقار نبرو بسلام نبرو خمد الله فلت إذا حجي هذا أثر ناي تقال لحنتي إتراين أنا دن حجي كابو حليفة قد فودتي هاجراوي عرقسي اتي قدامي عرقخ قبر دي قبوسي إذا كله بدقة دلو دم بتقاومه إذا كله بتفعل عليه أخيباتات نمسيو تمالب حوار نيرو لوم الرامي تالو صباحب كفوت مع الدخول ليو كومون تفعل عليه من قصاصات زياتهم سي حنت رئيس تحيزهم يوم دخلوا هاجراوي بايتو بحادة اسم بحادة مريحنت أب قدمي علم إنه وكال له حادة نتبح مشتى مليون أبدقن دحر اللي تهزبي إرتراسي مثل نيروون إذا لومي لتكأسد نبري سايلنت ماجوريتي سلمن تايو انت ماجوريتي سي عجيبون تدخون نيروكو تسفاريو نيرون تدخون أبقى جزو خوينو تقاومي مخونن دقة متيو أبدقة وتيون كقاوم مخالة نيرو نحنا خازو ما بزي أدلنا حجي بجاكا ودبس من سيري لخونا بكل ذا أخيبات هدأت ودلخو بوحدث كاب 5 عامت نلعلي تمكرو أفلت ودلنا بحادة منفس بحادة قالسي بحادة من قدي حبيرنا دبخنا حبيرنا دسحقنا حبيرنا دودقنا حبيرنا تسعنا كنسنا نحنا ونعرق نقبر سلدي بقعنا إنا نزمن إسيون يأكل تبقيسو بقيدنا حمدو تبقيسو انتا يري إموسو بحاد النت قصل
نحن زوم قدمي دصنحنا ازياون وحسنت كنقبرلو سلدي بقعنا حجون زيرة دبلا كله جزي أنا أبدخون يكون أخيرا حنتي كتسارحنا تخيل والدب يكون من قصقاس يكون نبينو خيدو أبزا دقة خقبرا دخيل ولا ببوليتيكا ولا بدبلوماسي حنت نقر يلن تخن قبرا نخيل نحن زوم من قصقاس نبهال سكي اكزامبل نكون قدمنتن ودبات مخصاصي اسكو كلنا تا حزنا دلنا رأستي حنتيا نحن ترستينا ابتفر عليه بوتا بب معالتو 4-5 ساعات تأكيبنا نوصل why we waste all this time and energy تعالى ما حنتيا إسان تقوينا نحن example دي نخون example نتن ودبات السخات كنز ديگه بركن أبكن دمبال إذا من قصقاسات بحادة مزيو نتن ودبات كان عنا بحادة مزاه قبل دقللت من قد نيرا نزوم من اسيات ون إذا جمروا إذا حج ودي قمود اللو عنوت هاب هاجر وديتها أو رجاوي حمام هاي ما نتوي تسقعي ده حازة حزناسي أبينا خنبتصح سلازي تعركي تمجمر تخقبر دلو إذا ما بدقد لنا كندي زعمت دا أكلتن كأساقسنا تقاومنا تحنتي مفتحي كن قبران خيل مس أبي مسقع يكوني مز سرعة مسقع يكوني انتهي دا حدا نهز بإيرترا دوكل أبدقة خنقوم تنبقع نيرنا أبز درجة زي مودقنا نيرنا سلازي إزيد لنا يو وان ولاو ناسبقو تهواس انتقوني كمتي سوراخ جمر كرلو كمتي تي أبتوانتي فيدريشن كفرس كرلو سي أبتوانتي سب بهوتا أتحتت نيرا بهوتا إرتراوان دبلو رابطة إسلامية دبلو عندنا تاويان كا اندهادون قتلوهم حج خصبصوا لكم عيدلني بهوت دحتا تولو النبري لو ميغن بقى علينا أنا أسأل دلنا نمبر أب مرقص عين فعلالي سلاينا حاده إذا سرعت إذا تري القيسوها فتحي أب إرترا خمس أيكل نيلنا كلنا نزي أنا أمن انت يا تفتح انت لنا بحقي نقول له إرترا وما أكل تقبره بحقي دقية منقستي مستقوم إذا عند حرفينا تأمرقت انت يدفل علي لنا نحن سلم انت يبتفل علي أقعد خوفي لنا مشت كنزت نمسي سلازي بأنا نجمره اتجيجا نحناتي أبوشتنا دلو جيجا مقدمنا عرب اتهم قالوا دقاقا يدلو خا أبزن تقاقا يدلو كنبل يقلل مالتي يغني اللي ودي له right موت أنا I think برهان محرتو يأتينا له سكاكيرنا له مثلني أبزي العلوز إحنا تبي كتملؤ ذا كان نجر نحرالو كتملأ عدلك بكاجن نزو أب مسمر زلو يوهانس سبعتو حتون تليو حتو قرب كن فقر لهم أتقالي الكامل سخت بالنا شعونا بتناي ريتون حتون ناي ريتون مدرك كن سجاجر مالتي يوهانس سبعتو ندير سمعنا لها أنا بحتو كتعتو الرأي يغني لي thank you الراميت نذي قداسي يا رستي أمتيهم أستمروا نقسم مقباركم كمون دكتور أخليلون نمسجنو نذي نقول لهنا قدل كويننا زلو نذي سبخمينا نبطحو إلنا نسكفلو عبا عرستي كاستمرنا منتو تبوي من عديها أنا انتاي مبالكوسي انتاي كبلي دلي هو كله نزارو لنا بحقتاتنا عنديو أبعدنا ونبخم عدنا في المحاضر نحبر اسم معها الليو نقول لها أنا أمرنا حقن أكايدان كفتر السندي دليتنا جن كمتي عنت وقدي ما كبرت حبتي
من خاطر زبلطته قلنا سقعتات يعبي كابتيف ان فيتشر نتاعنا هنقبر نبلو نغرتي سقعتات يعبي زلو كويني يسمعني سقعتات كم زبلنها مجمريا إذا قالسي أمونغوتي ولاد خوين زلو حجن أمونغوتي أبولد بس حزلو يكا تقبل حدرن بلو من إساين أو تقاب تقوريت الله إذا قررت كل خاص قيل يكون تقوريت وتسارح اللي نروح مثلا نبعلوت خبرتاتنا ندهرمكا ندانتك زيهم زهبهم بوليتيكا ኣይተሰዓቦ እናተባህለ ብዙሕ ቅንፀላታት ክካየድ ፀኒሑ ሕጂ እውን ንሪኦ ዘለና ንባዕሉ ኣብዚ መንእሰይ ተወሊዒ ዘሎ ግርጭት ነቲ መንቀሳቐሲ መንኮርኮር መን ተቆፃፀረ ብዝመስል ሓያል ናህሪ ተወሊዑ ኣሎ ዋላ እኳ ምስ መድረኽ ዝዓብን ዝቕህምን ነገር እንተኾነ ቃልሲ ከዓ ይደሊ ማለት እዩ መንገዲ ንክሕዝ ግን ፅባሕ ንግሆ ኣጋጣሚ ኮይኑ ኢሳያስ እንተደኣ ክእለ ኮይኑ ካብ ስልጣን ሞታ ዓዲ ከዓ ገና ነቲ ዓዲ ክእርንብ ዝኽእል ሓይሊ ዝተዳለወ ብሸነኽና የለን እቲ ዝዳለወ ንሪኦ ዘለና ሸነኽ ከዓ ኩሉ ኣነ ትግራዋይ ዝብል መንነት ኤርትራዊ ደይቅበል ታሪክ ናይ ህዝቢ ኤርትራ ክጉሕፍ ዝፀንሐ ሓይሊ ይክተኣኻኸብ ንሪኦ ዘለና እሞ ንባዕሉ ቅድድምን ነቲ ኣብ መንጎኦምን ኣብ መንጎ ትክስክስዎ ዝፀንሑን ክረዳድእዎ ዝፀንሑ መንእሰይ እውን እቲ ሃልኪ ተፈጢሩ ዘሎ መን ተቆፃፀረ እዚ ስግኣት እዚ ዓብ ስግኣት ንዓይ ኣምሹር ብዙሕ ኣብ ድንበ ተቃውምኩም ዓይነት ስግኣት ከም ዘሎ እሞ ሓይሊ እዚ እንተደኣ ሓይሊ ሒዙ ፀኒሑ ሲ ነዚ ኩሉ እንብሎ ዘለና ሕግን ሕጋውነትን ነሽን ቢልድን ዶ ወዘተ ወዘተ ንብሎ ዘለና ዕድል ክህበና ይከኣል ዶ ስግኣት ዶ ክኸውን ይኽእል ንኢሳያስ ዓሊና ወይ ከዓ ንኢሳያስ ቀይርናስ ንሕና ንቋፀሮ ወይ ከዓ እቲ ሃገራውነት ዝኣምን ህዝቢ ኣብ ክንዲ ዝቋፀሮ እቶም ፀረ ሃገራውነት ናብ ትግራይ ገፆም ዘዘንብሉ ኣብ ምምፃእ ናቶም ምትእትታው ናይ ትግራይ እውን ዝያዳ ክዓቢ ስለ ዝኽእል ኣብቲ ግዜ እቲ ፊቸር ናህናስ ብኸመይ ትግምግሞ እንታይ ክኸውን ይኽእል ኢልካ ተኣምን ንሕና ኣብዚ ደገ ዘለና ሓይሊ ይብልናን እንትርፎ ፖለቲካዊ ዓቕሚ ግን ከዓ ኣብ ሓደ ሃገር ኩሉ ግዜ ኣብ ምቅያር ናይ ግዜ ሓይሊ ዘለዎ ሰብ እዩ ዝዕወት ነዚ ከዓ ክንሰርሕ ኣይበቃዕና ንብል እሞ ከመይ ትሪኣ እዛ ስግኣት እዚኣ ክብል ደሊ ይቐኒየለይ ሕራይ ፅቡቅ እሞ ቅድሚ ናብ ዶክተር ኣክሊሉ ምስጋርና እቶም ኣብቲ ናይ መድረክ ርእቶ ሓሳብኩም ኣብዚ ናይ ህንፀት ሃገር ክትህቡ እትደልዩ ተሳተፍቲ ኣቐዲምኩም ኢድኩም ሓፍ እንተተብሉ ኣብ ምስራዕ ናይቲ መደብ መታን ክትጥዕመና ክሳብ ዶክተር ኣክሊሉ ብዛዕባ እዚ ተዋሂቡ ደሎ ሕቶ መልሲ ዝህብ ኩላትና እቶም ርእቶ ንህብ ኢድና ሓፍ እንዳበልና ሪጋ እንተንሕዝ ፅቡቅ ነይሩ ማለት እዩ መታን ኣብ ካኦስ ከይንኣቱ ድሓረ ኣንየለይ እሞ ዶክተር ኣክሊሉ ናባኻ መድረክ ሓው ብርሃነ ምሕረቱ ዘቕረባኮ ስቴትመንት ድያ ርእተን ድያ ብዙሕ መልሲ እውን ደድልያ ኣይኮነትን ልክዕ እዩ እቲ ስርዓት እዚ ክዕደቕ ደሊ ይኮነ ተኣርስቱ እውን ድሕሪ ውጥቀት ናይ ስርዓት እዩ ትብል ማለት እዩ እሱ ድሉ ከም ዘይኮነ ዝኾነ ይኹን ዕርቃ ከም ዘይቕበል ፍሉጥ እዩ ርዱእ እዩ ማለት እዩ ዝሃብካያ ስቴትመንት ሙሉእን ኣነ ተሰማምዓሊ እዩ ማለት እዩ ናይ ሓውና ዮሃንስ ስብሃቱ እውን ወላ ሕቶ ገይሩ የቕርባ ዳ እምበር ኣብ መጨረሻት ዳርጋ ባዕሉ መሊስዋ ኣሎ ስግኣት ኣሎ ይልክዕ ከምቲ ክንብሎ ፀናሕና እቲ ኤርትራዊ ሃገራውነት ኣብ ሕቶ ወርድ ኣሎ እቲ ልኡላውነት እውን ኣብ ሕቶ ዘውርዱ ሰባት እውን ኣለው ሕሉፍ ሓሊፉ ነቶም ተሰውኡ እውን ንክሳራ ከም ተስውኡ ዝገልፅዎ እውን ኣለዎ ማለት እዩ ስለዚ ብሓገዝ ናይ ጎረቤት ሃገር ድዩ ብሓገዝ ናይ ካልኦት ሸንፍ ጌርካ
ኣብ ኤርትራ ስልጣን ኣምፂካ እሞ መስርሕ ናይ ትግርኛ ወይ ናይ ትግራይ ትግርኛ ዝብል ፖሊሲ ዝኽተሉ እውን ኣለዉ ማለት እዩ ስለዚ እቲ ተስፋ እንታይ እዩ ስቃት ፍሉጥ ኣሎ የፍርሓካ እዩ ያ ግን ኩሉ ግዜ ኣብ ተስፋ እንዲኻ ትነብር ዊሆ እቲ ተስፋ ንገብሮ እንታይ እዩ እቲ ማጆሪቲ ነቲ ሃገራውነት ክከላኸል ነቲ ልኡላውነት ክከላኸል እቲ ኤታዊ መንነት ድሕሪ ክንደይ ቃልሲ ዝመፀ ክከላኸል ተስፋ ንገብር ማለት እዩ እሱ ንኸይከውን ከዓኒ እቲ ከምዚ ዓይነት ዲስካሽናት ብቐፃልነት ሓቢርካ ናይ ምስራሕ እቲ ደንቢ ተቃውሞ ብፍላይ ነዚ ክፋል እዚ ከምዚ ዓይነት ፖሊሲ ሒዙ ዝኸይድ ዘሎ ተፀጊዕካ ለውጢ ምምፃእ ነቲ ኤታዊ ሃገራውነት እውን ኣብ ሕቶ ዘውርድ ባይታ ንኸይወሃብ እውን ኣፒል ኢኻ ትገብር ማለት እዩ ከመይ ጌርካ ብሓባር ትሰርሕ ከመይ ጌርካ ትከላኸል ነቲ ሃገራውነት እታ መፃኢት ኤርትራ እውን ከመይ ጌርካ ክትፀርባ ብዝተኻለ መጠን ምፍታን ይኽእልየና ማለት እዩ ስለዚ ካብቲ ምፅባይን ካብኡ ሓሊፍካ ከዓኒ ክፋሓል ትኽእል ባይታ ምፍጣርን እዩ ስለዚ እቲ ስቃት ኣሎ ኩሉ ግዜ ስለዚ ከምኡ ዓይነት ርእቶ ዘለዎም ሰባት እውን ክተውሕዶም ኣይትኽእልን ኢኻ ወይ ክንፅሎም ኣፀጋምን ድዩ ኩሉ ግዜ ክህሉ እዩ ግን ኣብ ሓደጋ ከይወርድ ግን ናትና ንዓሓት ዘድሊ ናትና ምርኣይን ናትና ብሓባር ክሰሓብ ትኽእል ባይታ ምፍጣር ንኽእልየና እዩ ማለት እዩ ስለዚ ስቴትመንት ክልቲኡ ይመስለኒ ፅቡቅ ርእቶ እዩ ኣገዳሲ ከዓ ብፍላይ እቲ ስቃት ዘሎ ነቲ ኤርትራዊ ሃገርና ከሕቶ ምውራድ ማለት እዩ ስለዚ ብሓባር ክንምስለልና ጉዳይ ማለት እዩ ቴንክ ዩ ኦኬ ሕራይ እምበር يقنلنا دكتور أهليلو تي كم بجسي حسب زارب كايو دحيرو خابتناي ريتون ملسن مدرخ كي سلشوكا خمديلكا أستات كل 9 ملو دسنا بلكا مجلد تختب بمصنحكا نمسكنكا حجي سخا يعرفكا تي أبز جزاز اللوخا قرب واساوسلو مدرخينا هنسقاقر مالتيو مويا دقيمة 5 جنيه كافتو بشمين بشم الراميتن بشم كلهم لازم مدب زكاة نزلوا مالتيو مباركس كم تزبلكو حجي نابتناي رئيتو مدب ندينا نسجل زلنا حجي حدا قطعتات بزعباتنا رئيتو كزارب أفكر لي قرب ستريكت مخان كاني أفكم زعينة بلاتفورما قداسي مثلني تي مثلا كين حد رابزوه فيلنا عند حرتها تزلنا حسابات بزعبة هنسات هاجر I know أزيو إكستايو أزيو سفيح مها أقداسي بأقداس النوتوسي أبزنا إرترا زلنا ياو كنتات أبقدام أي درجة تسرع كون أي قانون كون أقداس هنا حتى قال ريتو أرستيو سلذي ولاكو أقداس هنا جن أبتي ريتو هنا بنكلنا قرب تي ريتو تاتنا ترنفع بيلنا أنت أتخيلو أو استي 3 دقائق ريتو تاتنا كنهب كحتوكم يا مالتيو مس كله ياريتا مستجزي أبغى بمتاو قدمي نابتنا ريتو مسقارنا حنتي حبريتا خباكم تحبريتا لك كم زي لومي مشات دكتور أحليلو مسانا زمسي أب ورح عسر تغلطون حنتي قدمت قاشالاتنا قدمت قاشانا ورح عسر تغلطة دكتور سابا تسفا يوهانسيا أبيناي أرستخم نزارب مع كم زخونة بخمي كم نجبروت نجر كله بمجدي تي لمود ناي عدمة مجدنا كنفلت أكوبينا جنت معالتي على تشدشته ورا 10 تغلطيو مس دكتور سابا كنا مسينا مالتي مو إذا ما بزجزا زلوا من كالوت كاري سمعوا كتحبروا لنا بحبار كنا مسي كم زعينت حانات زخونة مشات كهلونا كعدمكم دس بلني على تشدشته ورا 10 تغلطة قدام مشات ساعات شو منطقة تلمود تي نعد ما ورا أدقن كسداديو مالتي بإيميل يكون بخلي بلاتفورم كسداديو سلذي نابتناي ريتو مدرخ كن سجر باشاي مجمع ودب مرحبا حنتي زرسعكا يلا حطو بزعبا الراميت نيراموني حسر أبيلكم تابكم زحاشة يوتي حتى هو أي رسع كوان دلو هو ساعة كنا عاتوها لنا مدبنا خلنا كنا نزعينها أي رسع كوان دلو أوكي سلذي باشاي مهنياتو استهن قبر لو ممشات سلذي
እዚ ኣርእስቲ እዚ ኣራኺቡና ስለ ዘሎ እቲ ቀዳምነት ነዚ ርእስቲ ክንቦሞኒ እቲ ዝተረፈኻ ኣብ መወዳእታ ክንገብሮ ኢና ቀኒለይ ባሻይ ናባኻ ናይ ርእቶ መድረክ ከም ዝበልክዎ 3 ደቂቕ እዩ ኣብ 3 ደቂቕ ሓሳብካ ተካፍለና ብልቢ يعد مكان. اوكي ثانك يو ودب يغني لنا الراميت كومودي ما دكتوري تعم يغني لنا انا انتاي ممارس كشي تي حتى حصير كون تي ديسكاشن كن نويح كون حجي منالبات كم مرجع لو معلتي كمهر وعيلو دكتوري تدقصر معلت خمزي بحوار زغبرو دماني غزي هيبوم نت ديسكاشن سو تعذاب خوينو ادلاين تخوينو يزارب مالتيو زيدل انت خوينو كن كما هاغورو سمع او هاليلو خيد مصنعت غيرها خالق غزي قدم كله خمس يخيل مالتي سلازي بسلسته دقيقه انا زرب ነገር يبلين ምክንያቱ ዝኽዘረብ ዝዓለሲ ሰፊሕ መግለፂ ዝወሃቦ ናይ ኮንሰፕት ጉዳያት ዘጠቃለለ ኤግዛምፕል ክትበሉ ዝግባእካ ስለዝኾነ ብክብረት የቀኒየለይ እንዳበልኩ ግን እቲ ርእይቶይ ድማኒ እንድሕር ተቐባልነት ረኺብካ ፅቡቅ እዩ የቀኒየለይ ሕራይ ኣዝያ ኣገዳሲት ርእይቶ እያ መዝጊብናዮ ኣለና ድሓን ክንዘራረበሉ ሞኒ ብኸመይ ተግበራዊ ንገብሮ ኣብ ቀፃሊ ክንሪኦ ኢና ንዓይድ ነዚ ኣብ ዝገዛ ዘሎ ሰብን እንተዳ ወላ እውን ሕፅር ዝበለ መብርሂ ወይ ርእይቶ ብዛዕባ እዚ ጉዳይ እዚ ከተቐርብ ክኢልካ ደስ ምበለና ብከምዚኣ ካብ ትዕፆ ወላ ጀማረ ስለዝኾንካ ክንዕምፆም ነዞም ኣብ ዝገዛ ዘለዉ 5 ደቂቃ ክንበካ ግን ፅቡቅ ነይሩ ደስ ክብለና እንተትዛረብ ወል هراي نخيب هراي نخبرك امبر ዝኾነ ኮይኑ ሓፂር እንድሕር ክዛረብ ኮይኑ እንታይ ድብል እታ ኣቕሪብዋ ዝነበረ ፅቡቅ ትምህርቲ እዩ ኣቕሪቡ መጀመርያ ከምስገን ኣለዎ معاشو قريبو ዝነበረ ሕቶ ጀንዊን ሕቶ እዩ ነይሩ ማለት እዩ ሕጂ ንሳ ክትበርህ ኣለዋ ኣፀቢቓ ስለ ዘይበርህት ንሳ እንታይ እያ ባዕሉ እውን ገሊፅዎ እዩ ሃገራዊ ዕርቂ ህንፀት ሃገርን ኣብ ኤርትራ ኢሉ እዩ ዶክተረ ናሽናል ሪኮንሲሌሽን ዝበሃል ኢኤልኤፍ ጀሚራቶ ነይራ እሱ ከዓኒ ትካላት ትገብር ነይራ ማለት እዩ ናይ ትምህርቲ ናይ ኮታት ዘድሊ ዝኾነ ይኹን ነገራት ምድልዳል መሬት ይኹን ናይ ህዝባውያን ማሕበራት ጉዳይ ብምሉኡ ኣብቲ ሙሉእ ሃገርሲ ምምዕርራይ ናብራ ናይታ ሃገር ከም ምዃኑ ኣሚታ ነይራ ማለት እዩ ምስ ዲሞክራሲያዊ መሰል ዝተተሓሓዘ እዩ which means ኣብ ሓደ ተጨሪሑ ሓደ ቦታ ከይከውን እሞቲ መሰላት ናይ ዲሞክራሲ ናይ ትምህርቲ ይኹን ናይ ኢንዱስትሪ ይኹን ናይ ስራሕ ይኹን ናይ ሕክምና ይኹን ኩሎም ቶም ትካላት ዘድልዩ ንሓንቲ ሃገር ክትምዕብል ዘድልዩ ትካላት ኢምባላንስ ከይህሉ ማለት ምምዕራይ ዘይብሉ ከይከውን ምእንቲ ዝግበር እዩ ንሱ ሃገራዊ ዕርቂ ዝበሃል ናሽናል ሪኮንሲሌሽን ዝበሃል እዚ ንነዊሕ ዓመታት ኣነ ንባዕለይ ዝለፍለፍ ኩሉን ኣብ ሰነዳት እውን ዝተቐመጠን ወላ ብኦዲዮ ከይተረፈ ዝመላእክዎ ማለት እዩ ስለዚ ፅቡቅ ኣቐሚጥካ ኣለካ ንሱ ነዚ ግን መካኒዝም ኣድልዮ ማለት እዩ ዋት ኢዝ መካኒዝም ናው ንዝኾነ ይኹን ኮንዲሽን ናቱ ፕሪኮንዲሽን ወይ ከዓ ንዝኾነ ይኹን ስራሕ ናቱ መተዓይ ኣለዎ ማለት እዩ ሕጂ እቲ ማዓሾ ዝሓተተካ ናተይ ሕቶ ንባዕሉ ንሱ ዝገልፆ ኩሉ ሻዕ እተን ፓርትታት ከም ሚንስ ኦፍ መተዓይ ናይቲ ሃገራዊ ዕርቂ ይኾና ማለት እዩ ዛስ ዋይ ዩ ኒድ ዘም ድሕርቲ ሃገራዊ ንሕና ኣብ ሜዳ ንዲሞክራሲ ጀሚርናያ ከነብቅዕ ድሕሪ ነፃነት ግን ዓፅዩና እቲ ስርዓት ምስ ዓፅወና ሕጂ እንታይ ዓፅዩና ዘሎ ማለት እዩ መካኒዝም ዓፅዩ እተን ፓርትታት ተትፍቀዳ ነይረን ግን እቲ ሜካኒዝም መሃለዎ እሞ እቲ ሃገራዊ ዕርቂ ሕጂ መቐፀለ ነይሩ ማለት እዩ ኣብ ሶላ ዝጀመርናያ ማለት እዩ ወይራዝ ንሱ ግን ዝዓበየሉ ናይ ዲክታተራዊ ስርዓት ስለዝኾነ እንዳንፀፈ እንዳቀንፀለ ስለዝመፅእ ዝነበረ ኣብ ዓዲ ምስኣተው ንዑ ቀፂልዎ ማለት እዩ ሕጂ እቲ ናሽናል ሪኮንሲሌሽን ተዓጊቱ ጠጠው ኢሉ ማለት እዩ ስለዚ ክልቲኡ በበይኑ ዴፊኒሽን ኣለዎ ኮምፕሊሜንታሪ እዩ ግን ከዓ እንታይ ክበሃል ከኣል ማለት እዩ እንታይ ዝበሃል እዚ ኮምፕሊሜንታሪ አንቶኒምስ ማለት ሲ ተን ውድባት ሲ ይፃረራ እሞ
زي سامع نجر هالومو قنت ملالا أتخاين أبتا هاجرن مالتيو بخمزي تي كسر حزولو بهلا إمو تندقايق ونتودين وخنان جن ندهر حجي تعدل نهر ترخيبو بزسفع خنقلصون خير يغني اللي يزغون خوين حفتنا قلت 3 دقائق ناتا هباتك كاس لزلا حنقدم اوكي ስለዚህ እንታይ ኢና ክንገብር ማለት እዩ እቲ ናሽናል ሪኮንሲሌሽን ዝበሃል ካብ ከምቲ ዶክተር ዝበሎ መጀመርያ ንሕና ዕድለኛታት ስለ ዝኾንና ከምቲ ዝበሎ ሃገራውነት ተሰሚዕና ኢና ንቃለስ ነርና ኣነ ኤርትራዊ እንዳልና ኢና ንቃለስ ነርና which means a very good platform for national reconciliation እቲ ፊልን ሒዝና ኣለና ማለት እዩ ስምዒት ሃገራውነት ሕጂ ግን እቲ ኢንዲፔንደንስ ግን ስለ ዘይረኸብናዮ ማለት እዩ ትሉላውነት ስለ ዘይረኸብናዮ ኢና ንቃለስ ነርና ተመንጢልና ስለ ዝነበርና ብዝተፈላለየ ምክንያታት ንዕኡ ተቃሊስናሉ ማለት እዩ ኣነ ኤርትራዊ እንዳልና ኢና ተቃሊስና the problem ሕጂ ንእግሪ መንገዲ ዳእታ ናትካ ተሓቲትካ ዘለኻ ልክማ ከይህሉ ታድሓራይ ክምልሻ ዝበልካ እምበር ምእራም ሕጂ ኣነ ዝርድኦ መጀመርያ ናባኻትኩም ክመፅእ ከለኹ እቲ ምእራም ዝርድኦ እንታይ እዩ ሬሌቫንስ ምእንቲ ክህልዎ ዝኾነ ይኹን ትምህርቲ ምዚ እዋናዊ ነገር እንዲና ህሉ ኩነታት እንዲና ነተሓሕዞ ሕጂ ሽግር ስለ ዝተፈጥረ እዩ ኣነ ኤርትራዊ ኢልካ ክንድትቃለስ ከም ቀደምካስ ኣነ ካሊእ ኢልካ ካሊእ ክትከውን ትደሊ ማለት እዩ ወይ ካሊእ ምሕዝነት ክትፈጥር ትደሊ ማለት እዩ ምስ መሓዙትካ ናትካ ክንዲ ተለሊ ናትካ ናይ ቀረባ ናትካ ኣብቲ ኮምፕሊሜንታሪ አንቶኒምስ ዝበልናያ ክንድተኣቱ ኣብ ካልእ ትሰግር እሞ ሽግር ትፈጥር ማለት እዩ ስለዚ እዚ ክንገብር ኣይከኣልናን ኣብዚ እምበር ፕሪኮንዲሽን ሕጂ ነዚ ሕጂ ዝመፅእ ዘሎ ሃገራዊ ህንፃ ስቴት ቢልዲንግ ብኡ ጌርናኻ ሶቨሬኒቲ ክንከይድ ከለና ምክንያቱ ሶቨሬኒቲ ሰፊሕ እንታይ ዝበሃል ዘለዎ እዩ ስቕልካ ሃገር ምህላው ጥራይ ስለዘይኮነ ክሳዕ ኢንዲቪዥዋል ራይትስ ዝኸይድ ማለት እዩ ኣግእዞ ናይ ውልቀ ሰብ ከይተረፈ ዝኸይድ ስለዝኾነ ነዚ ፕሪኮንዲሽን ሕጂ ኣብዚ ከለና ኢና ንቃለሰሉ ንዲሞክራሲ ኤክሰርሳይዝ ንገብር ኣብዚ ከለና ኢና ወይርኣዝ ኣብ ሜዳ ከለና ገሊኦም ንኣብነት ኣብ ህዝባዊ ግንባር እቶም ዓበይቲ ሊቃውንትናታቶምሲ ኣብዚ ግዳም ምስ መፁ ሕጂ ከይተረፈ እንታይ ይብሉ ማለት እዩ እብርትዓና ስለ ዝነበረ ኩናት ሽግር ብዙሕ ስራሓት ስለ ዝነበረናስ ኣይርከብናሉ ነቲ ዲሞክራሲ ይካኖት ሆምወርክ ክትገብሮ ኣይግባእካኒ ኤኒ ታይም ንዲሞክራሲ ኩሉ ግዜ ኤክሰርሳይዝ ክትገብሮ ኣለካ እንድሕር ክትገብሮ ክትለማመዶ ፀኒሕካ ኢኻ ሽዑ እቲ ዓብይ ዕድል ምስ ረኸብካ ኣብ ሓደ ስቴጅ ብርኪ ምስ ሰገርካ ባይታ ኮይኑካ ፀንሕ ማለት እዩ ተደይኮይኑ ጋሻ ኢኻ ንዲሞክራሲ ክትከውን ማለት እዩ ካሊእ ኢኻ ኤክሰርሳይዝ ትገብር ነርካ ዲክቴተርሽፕ ኤክሰርሳይዝ ትገብር ነርካ ዲክቴተርሽፕ እናዓበየ ዝኸይድ ባዕሉ እዩ ማለት እዩ ልክዕ ከምቲ ዲሞክራሲ እናዓበየ ዝኸይድ ፕሮሰስ ክልቲኡ ፕሮሰስ ስለዝኾነ ካልእ ፕሮሰስ እንድሕር ከተካይድ ናይ ጭቆና ፕሮሰስ ከተካይድ እንድሕር ፀኒሕካ ንሃገራዊ ህንፃ ዝኸውን ባይታ ኣይትሰርሕን ኣለኻ ማለት እዩ ስለዚ ከይነውሕ ይኣኽለኒ ثانك you very much نتعدل جنتك ثانك you يغني نزي حسب زيها حسكي سوق تبلا حسب كان يركع نقع بالأجددنا كان قاعد تزارنك اوكي اسماعيل كتسل اوكي وده بتطوب لني ابتني تاهو مثلا خاي جيد انا سنتاي قبل دلي عنتوي حتى سنه حكيتات نمرت ويريتو تايبات نمرت باشا وتكفى بالوا مع شوي مسلني انا سيتي هاغراوي عرقسي بصبب زبلينا نريو زلنا مالسي نلحيتك توصاصيخا تسواصاصعو سبات سوي تتقاقعو سبات كما يعرقو تي لهمتاوي ያራዳዳ አና يعني ግን እዚህ ለገዛ ሩሱ ግን ሓደ ኢንስቲትዩሽን يعني سي ሓደ ትካል يعني ሃገር يعني بحلف ብዙሕነት ዘለዎ ሃገር ሰፋላሌ ምንጭታት ዘለዎ حتى ከማን ሓደ ከማን ይሆን ንኣብነት ከበሳ እንድሕር ወሲድና ሕጂ ከበሳ يعني كل ትግርኛ ይዛረብ እቲ መብዛሕትኡ ኻኒ ሃይማኖቱ ክርስትና ይውገለይ ውገል ነናቱ ካስተመር ለውሳሎ يعني ነናቱ ታሽሙሎ يعني ስለዚህ እዚ ኣብ ሓደ ክቶም ፀንቶ ሄንካ يعني ዕርቂ ይኸውን ዘሎ يعني ሕጂ እዚ ዝለ ዘሎ በጋ እንታይ እዩ ብዛዕባ ሃገራዊ ዕርቂ ክዝረብ ከሎ ዶክተር ኣክሊሉ እንትክፋ ቢልዋ ነይሩ ኩሉ ግዜ ምስ ምዕባሌ ናይቲ ሕብረተሰብኒ ሃገር ዝኸይድ ናብ ምስኡ ዝኸይድ እዩ
على سب حدا يبغى تخوينس سؤالك تقول على قداء يكون يعني هذا ميكانيزم يوخا هذا نايم موهاد ما حتى ما عليه يجيب حج بقى يقد بزحن بحس بزحن الناس زلوا هاجر كم الناس ناسي ناي ناشونال يونيتي قداء يعني هاجراوي سبتي ناي مرقدات نعو قطعي مقبار مالك يعني نعو قطعي تقوروا له يعني كونسبت زنبرسي براكتيكالي كل سب زموزوني كل سب زخونني اب حدا تشارتر دي ها تقمطو اب حدا كوفنان دي ها تقمطو اب حدا اب زخونه يخونه قميتك شعو نصي يكون انتم معقني يعني هراي الحردا من الهجراوነት ኤርትራሲ ካበይ ደጀሚኑ ሰበይ ውዳ ከተሬን ተወንካ ማለት አነ ትግራዋይ አነ ትግርኛ يعني አነ ዘግነቴ ከምዚኡ መንነቴ ከምዚኡ ንኸይብል أقدم يوسي نحرزه واصو خوينو سي ابتي بوتا نسو زدريو بوتا ماتن كخيت قطعي يقول له يعني زي ناشونال يونيتي ناي غداي زي يعني قطعتها زغبرلو غداي يعني كونسنسس بيصحلو ወይ ካኒ ናይ ሓባር ዕግበታት ወይ ካኒ ናይ ሓባር እምነታት ኮይኑ ሲ ኣብ ሓደ ኮድ ወይ ካኒ ኣብ ሓደ ትካሊ ሰፊሩ ሲ ከም ሪፈረንስ ካብ ዜጋ ጀሚርካ ክሳብ ግሩፕ ሒስካስ ክሳብ ታሽሙስ ስጋብታት ስቴት ደረጃ يعني خبر حكا زخيل تاشون كاب حكا زخيل مسرح زكايدو يوتي هاجراو عرق زبار زلو يعني انا عامل هذا الاتراك كويس كلنا يعني خبي تغيروا اي فلتين يعني اب اربعتات 50 كلتني يعني في منغستي فدرال منغست مسويره خجبر نيرو دحرو وني ابي زي سسعال حدث خجبر نيرو حجون خجبر له يعني حجسي انتاينا هنقبر كبيه هنقبر يزيتات ولا وين يهلو زيرو اب حدا مدرخ زي ترفي مقدي يعني بذكر خاي سكر كان كلها مخناتو بزح نغرات አለ يعني ካብ ግሩፕ ጀሚርካ حساب ኢንዲቪጁዋልስ قدام انتاش مثال زخدل يعني عملسي ግንሰታት አለ ሁሉ ጊዜ እንታይ يعني ናብነቲ ብሽም ሓደ ሸነኻቲ ገበን ዝገበሩ ሰባት ወላው ንሳተማ ያህሉ ዕዳን መን እዮም ገዲፎም ዝኸዱ يعني ما ተትዝወፅዐ كل ጊዜ ወፃዒኡ ኣብ ምፍታሽ ስለ ዝጸምድ يعني ሓላፍነት ይዘሰክም يعني ይግበሩ ኣይግበሩ ብዘይ يعني እዚታት ኩሉ ዝጻረየሉ ዋዕላ ወይ ከዓ መደብ ሃገራዊ ዕርቂ ዝመስለና ኣነም ብኸም ዝኾነ ግን እቲ ቀንዲ ታሹ ዘሎሲ እዚ ዳሊስ መን ተባይሱ መን ተዓይቁ ዘይኮነሲ ካብኡ ንላዕሊሲ ኣካል ሓደ ኢንስቲትዩሽን ናይ ኣካል ናይ ሃገራዊ ህንፀት ኮይኑ ባይዘወ يعني ሃገራዊ ህንፀትኒ ናይ ሃገር ህንፀትኒ يعني ናይ ደውላ ወይ ከዓ ስቴት ፎርሜሽን ወስቴት ቢልዲንግ በበይኒዩ ናት ብላታ ኣረዳዳ يعني ስለዚህ ኣብቲ ኔሽን ቢልዲንግ ዝኸይድ ዝኣቱ ጉዳይ እዩ እዚ ጉዳይ እዚ ንሱ ከይገበርካሲ ኣይትኸይድን ኢኻ ስለዚ يعني جبهان في قداش جبهان شعبيان وي فلان ود فلان وي كاني ساهوني عفر وي عفرني تجرينيا زارب كبنا يكون قوم مالتها يكون يعني مناتي الردا يعني انت ايو اتا هاجراوي هنصت مالسي قطعي تغيرو اسماعيل يفلت يعني وي كود اسماعيل كمص خلصي انت ኤርትራዊ ዝገብር ካበየና እንት ሓሊፉ ዘይ ኤርትራዊ ዝኸውን ዘፍልጦ ሓደ ሪፈረንስ ሓደ ኮድ ኦፍ ኮንዳክት مفتار ويكا مهنات مالتي ومثلني عشان كابتي نودب متان كي وصعو ويكا تطوخ كي يعني تزاز كي هبلون كله زيادة تطوخ بدي يعني انت ادلاي انت خوينو تقداي بزي مثلا ادلاي سر زخونه من سقيل يعني علقوا بزغ ثانك يو اوكي صبو يعني لنا اسماعيل ما يبحكي انسايد فول عني لنا لالمبا ود بلاتا اكاتيل مسمر زلها يغني لي ودب يغني لنا الراميت كومون يغني لنا دكتور أخليلو كابته هو عبد الصنع أرستي بتاعمي صبوا أرستيو كلها أنا خمي جرنا توهايدنا نصر حلو قداي سلزخونه صبوا أستمر يخبل دسب لنا مالتيو كابا حالفو تي كتكش دصدح كناتات أب سكافي زخونة هاجر أب حماء تنتقلت إلى زلة من وراسئة زي فلت كوفي الناينات زارب دلنا زخب الكلخو
ካብቲ ኣርእስትታት ብውሽጢ ድመፅእ ለውጢ ክንብል ከለናሲ ኣብ ውሽጢ እንታይ ተዳሊና ትብል ከዓ ንሕቶ ክትምለስ ኣለዋ ማለት እዩ ምክንያቱ እቲ ክወሃብ ዝፀንሐ ብዶክተር ክብርኣብ ከኣኒ ልክዕ እዩ እቲ ስርዓት ውዒሉ ሓዲሩ ክወድቕ እዩ ክወድቕ ከሎ ግን ኣብ ሓደጋ ናይ ምውዳቕ ናይቲ ስርዓት ኣብዚ ሕጂ ህፁፅ ኩነታት ኣብ ሃገርና ዘሎ ተፈጢሩ ዘሎ እዚ ከባቢና ናይ ውግእ እንደንፀላሉ ዘሎ ከምቲ ዝበልኮ እዩ ምክንያቱ እንድሕሪ ክወድቕ ኮይኑ እታ ሃገር ኣብ ሕማቅ እያ ትወድቕ ማለት እዩ ምክንያቱ ወኪል የብላን ሕጂ ኣብቲ ዝሓለፈ ግዜ ኩላህና ክንዛረብ ፀኒሕና ኢና ዝሓለፈ ዓመታት ከዓ ክንሰርሖ ዝግባአና ስለ ዘይሰራሕና እታ ሃገር ከማን ንሕና ተሓተቲ ኢና ማለት እዩ ኣብ ሓደጋ ኣውዲቕና ኣለና ማለት እዩ ስለዚ ነዚ መስርሕ እዚ ሕጂ ቀዳምነት ክወሃቦ ዘለዎ ነገር ስለዝኾነ ነዚ ቀዳምነት እዚ ከዓኒ ወዓል ሕደራ የድልዮን እዩ ማለት እዩ ከምዚ ብርሃነ ምሕረቱ ክተውፅእ ዝፀንሐ ኩላህና ኣብ ሓደ ኣተሓሳስባ ከለና ኣራሚት ሕዋር ክፉት መኣዲ ዘተ ንጋባእ ስኒትና ኮለል ንብል ኣለና ማለት እዩ ሕጂ ግዜ ነጥፋ ኣለና ኣነ ድልየት ኣለኒ ኣብ ኩሉ ከይዲ ክሰምዕ ዝሰማዕኮ ከዓኒ ብዓይነይ ክምስክር ማለት እዩ ወይ ብእዝነይ ማለት እዩ ግን ንዓና ከዓ እዚ የጥቅመና ኣሎ ማለት እዩ ኣብ ኣተሓሳስባ ሓደ ከለና ነዚ ሓሳብ እዚ ኣብ ሓደ ጠርኒፍና ከዓኒ ብሓደ ክነምፅኦም ነቶም ዘለው ውድባት ኣይከኣልናን ኣለና ማለት እዩ እዚ ከዓኒ እቲ ዓብ ፀገም ኮይኑ ዝረአየና እዚ ከዓ መልሲ ክወሃብ ኣለዎ ማለት እዩ እዘን ኩለን ሕጂ ከፊተን ዘለዋ ኣብ ሓደ መፅአን ተሰማሚዐን ነቶም ክሰማምዑ ዘለዎም ከዓኒ ክዕድማ ማለት እዩ እቲ ግዜ የብልናን ኣብዚ ሰዓት እዚ ማለት እዩ እታ ሃገር ኣብ ሕማቅ ኩነታት ተንጠልጢላ ስለ ዘላ ግዜ የብልናን መን ወራሲኣ ኤርትራ እኮ ሕጂ ፍሉጥ የለን ማለት እዩ እቲ መፅእ ዘሎ ውሕጅ ለኪሙና ዲኸይድ ከድሕነና ኣይንፈልጥን ኢና ማለት እዩ ምክንያቱ እዚ ባርዕ እዚ ንኩሉ እዩ ነቲ ከባቢ ኣባሪዕዎ ዘሎ ማለት እዩ ሕጂ ንሕና ነብስና ስለዘይወደብና ከዓ እታ ሃገርና ከዓ ክንረክባ ኣይንክእልን ኢና ድብል ርእቶ ኣለና ማለት እዩ ስለዚ ሕጂ ህፁፅነት ስለዝኮነ እቲ ጉዳይ ከይባዕልና ከይሓደርናስ ነዚ ኣብ ብተግባር ክንትርጉሞ ንጓየ ክብል ኢለ ማለት እዩ ስለዚ እዚኣ ጉዳይ እዚኣ ብሓቂ ዶክተር ክብረኣብ መስለኒ ነታ ጉዳይ ኣቅሪቦም ኣለዉ ማለት እዩ ምክንያቱ ወራሲ ዘይብላ ኤርትራ ከይትተርፍሲ ንሕና ኣብ 24 ሰዓት ከዓ ሓድነትና ኣደልዲልና ንቀዳደም ክብል ኢለ እቲ ናይ ውሽጢ ከዓኒ ውደባ የድልዮ ማለት እዩ እቲ ናይ ውሽጢ ክንብል ከለና ውደባ ከይገበርካሉ ኣብ ዕልዋ ክበፅሕ እንድሕር ኮይኑ ፅባሕ ንጎ እቲ ድመፅእ እንታይ ዓይነት ክኸውን ኢልና ከዓ ክንሓስብ ኣለና ማለት እዩ የቀኒለ ወዲእ ኣለኹ ሕራይ የቀኒልና ንዓና እውን ያሲን ናባኻ ማይክሮፎን ኦራይት የቀኒለይ አንተቦ ምናልባት ዓወት ኢለ ሕጂ ከዓ ወደብ ዝብል ሽምካ ብርግፅ ሓስኮን ስለዝኮንኩ ኣይትሓዘለይ ቀዳይ ነገር ብጣዕሚ የቀኒልና ዶክተር ኣክሊሉ እዚ ከም መበገሲ እቲ ኣብዚ ኢንተርኣክቲቭ ዝኾነ ናይ እንካን ሃባን መድረክ እዩ ኩሉ ግዜ ከዓ ዝተፈላለየ ሓሳብ ክመፅእ እንከሎ ዝለዓለን ዝበለፀ ሓሳብ ክወፅእ ይኽእል ማለት እዩ ብፍላይ ነዚ ኣርእስቲ ሎሚ ቀሪቡ ዘሎ ማለት ዝምልከት እቲ ህንፀት ሃገር ኦፍኮርስ እናቱ ቅድሚያታት ወይ ፕሪኮንዲሽንስ ከም ዘለዎ ዋላ ባሻይ እውን ተንኪፍዎ እስማዒል እውን ወገኑ ተንኪፍዎ ማለት እዩ ኣነ እንታይ እየ ዘተሓሕዝ ቅድሚቲ ህንፀት ሃገር ንባዕሉ ህንፀት ኣእምሮ ዝበሃል ነገር ኣሎ ማለት እዩ እዚ ኣበይ ንሪኦ እንተዛ ኢልና I think still ባሻ ይመስለኒ ንነዊሕ ግዜ ወላ ዘን ዝሓለፋ 34 35 ዓመት እዚ ኣብ ኤርትራ መናብሩ ዝተኸለ ናይ ዲክቴተር ወይ ናይ ምልኪ ስርዓት ንሱ ኣብ ስልጣን ንክቅፅል ሕፅቦ ናይ እምሮ ምድንቋር ኣብ ዘይብልካ ስቁልካ ጃህራን ፈኸራን
ኣብ ሕማቕ ኩነታት ወይ መፃወ ፀኒሕካ ኩሉ ግዜ ኣብ ውልቅኻ ተጠምጢምካ ንዓይ ይጥዓመኒ ምባል ከምዚ ዓይነቱ መንእሰይ ኮይኑ እቲ ብተግባር ኣብቲ ሪያሊቲ መፅኡ ማለት እዩ ሕጂ ነዚ ክንቀይር ኣለና ማለት እዩ እንተዳ ሓቀኛ ህንፀት ሃገር ክግበር ኮይኑ ማለት እዩ ብካልእ ኣዛርባ ኣተሓሳስባ ናይ ዲሞክራሲያዊ ኣተሓሳስባ ዘለዎ መንእሰይ ክህነፅ ኣለዎ ማለት እዩ ኣነ ዝኣምነሉ እንታይ እዩ መንእሰይ ኩሉ ግዜ ኩሉ ሰብ እውን ዝኣምነሉ ዓንዲ ሕቆ ናይ ሓደ ማሕበረሰብ ወይ ሓደ ሕብረተሰብ እዩ እዛ ዓንዲ ሕቆካ እንተዳ ድልዱል ዘይኮይኑ ወይ ሰባር እንተዳ ኮይኑ ደው ክትብሉና ኣይትኽእሉን ኢኻ ማለት እዩ እምበር እቲ ዝዝለ ዘሎ እንታይ እዩ ተባሂሉ ሓደ ፅዑቕ መደብ ነዚ መድረክ ዝምጥን ፅዑቕ መደብ ናይ ምንቕቓሕ ኣብ ልዕሊ መንእሰያትና የድሊ ማለት እዩ ንዑ ምስ ትገብር እዚ ድልዱል ባይታ ኣሎ እቲ ካልእ ኩሉ ናሽቱ ዓበይቲ ፀገማት ጌርና ንርእዮ እናናእሰ እዩ ዝመፅእ እቲ መስርሕ ናይ ዕርቂ ይኹን ናይ ምርዛእ ይኹን ናይ ምትእምማን ነገር ኩሉ እናተመድመደ እውን ይመፅእ ማለት እዩ እዚ ምስ ትገብር ኢኻ ሓንቲ ብልፅቲ ሃገር ክትሃንፅ ትኽእል ማለት እዩ ስለዚ እቲ መደባትና ኩሉ ግዜ ኣበይ ክትኩር ኣሎ ወላ ብቲ ሓንቲ እውን ከም ሕቶ ዘቕርቦ ዝነበርኩ ኣበይ ገፀይ ኣነ ዝያዳ ክግለፀለይ ዝደልዮ ዝነበርኩ ኣብቲ ናይ ምንቕቓሕ መደብ ማለት እዩ ሕጂ ፈቐዶ ሓደ ሰብ ደረጃ ንቕሓቱ ሓፍ በለ ነገራት ብዝተፈላለየ ኩርናዓት ክርዮም ፈቐዶ ጀመረ ብኡ መጠን እዩ ተሳታፍነት ናቱ ኣብቲ ሃገራዊ ወይ ማሕበራዊ ጉዳይ ዝኸይድ ማለት እዩ ስለዚ እዚ ኮንዲሽን እዚ ቨሪ ኢምፖርታንት ክስራሕ እዩ ካልኣይትን ኣገዳሲትነት ኩሉ ግዜ ንምና ዝምጥን ቃላት ወይ ዘረባት ኣይነዘውትርን ኢና ብዓምሃ ሪያሊስቲክ ኮንካስ ብዓምሃ ክትገብሮ ትኽእል እንታይ ክገብር ይኽእል እናበልካ ነገራት እናመለስካ እንተኸትካ እቲ ብዝያዳ ጭቡጥ ለውጢ ወይ ተጨባጢ ለውጢ ከተምፅእ ትኽእል እንተዘይኮይኑ ብሓሳብ ጥራሕ እንተዳ ወፊርካ ብሓሳብ ኮይኑ ዝሰርፍ ማለት እዩ ስለዚ ኩሉ ግዜ ክንገብሮ ዘለና ኣብዛ ዳያስፖራ ብጠቕላላ ዝኾነ ሃገር ንሃለዉ ዘይገድስ ብዓቕምና ኣባንታ ክንገብር ንኽእል ሎካሊ ነዚኣ ክምልስ ኣለና ኩላትና ማለት እዩ ከምኡ ምስ ንገብር ዝተሃንፀ መንእሰይ ዝተሃንፀ ማሕበረሰብ ዝተሃንፀ ሕብረተሰብ ምስ ዝህልወና እቲ ኣገዳሲ መእተዊ ናይቲ ሃገራዊ ህንፀት ከነቕምጥ ክኢልና ኣለና ማለት እዩ ዘረባ ኣንዊሖ መስለኒ እዚአን ክብል ይኽእል ትርስቱ እኳ ዓብ ስለዝኾነ ብዙሕ ግዜ እውን ዘድዮ ስለዝኾነ ብዙሕ ክበሃል ምተኻእለ ግን ኣብዚኣ ትውድእ የቐኒየለይ ኦኬ ያውኔልና ኣብ መስርዕ ዘለዉ ብርሃነ ምሕረቱ ፍሻለ ገብረ የሱስ መወዳእታ ባሻሎ ብባሻይ ክንዓፅው ኢና መደብና ማለት እዩ ስለዚ ናብ መስመር ዘሎ ኦኬ ዶክተር ክብረኣብ ድሓን ብዶክተር ክብረኣብ ንዛዝም መታን ከይመሲ ጋሻናዊ ምሳና ስለ ዘሎ ሎሚ ከይነንውሐሉ ግዜ ክንቁርብ ክንከታተል ኣለና ናብ ብርሃነ ምሕረቱ ኦኬ ወደብ يغنيلي أنا ونحصر يبدأ أخذ حجتها 3 دقائق وينك نواحيا تاخذ بلاد دلي دارغازم قدمك زاروات نحوني تبريج أمونغوت من أسينا أمونغوزم عبيت أدمد لنانسي نزيئة خان اللاقب ندحديك الناسي على فنتنا تناون كتي بيولوجيكال نريو دلنا بصوتنا بدرجة سمون دا تردأنا نخيد دلنا تصبح نقول حاليف ناسي انتاي حديقنا إنا نخيد دلنا كنا بالمنتي إذا من إسي مسرعو اتي هقراو فقري هقراو حونت إزي أورسنا يوخن كيد ندحديك إلنا نحناون درجة مستسرعات قبرو دلو مفراس نايتي حبرتسب مسداد مدفع مس كله نحناون حلفنت كنسكمينات صباح نقول حلفنت وين كنحتت سلد وخنا زيا عباي رئيستي أنا نزوم عبيتي بدك المتن أمونغوزي من أسينا أمونغوزوم عبيتن دلو بريج كأرند حدا كيلو انتاي ترجم له حد هاجر بدي من أسي
متكعتا اندحر تقدف ديكي الكاسي حنت ترجم يبلو انت تقبرو دلخا قال سيت صباح نبو بنينو كترف دخل اذا حجي دخل ودا لو زمن اسيات كا كلنا نكاتاتو لنا ابينا درجه وديقونكم دلو نرئ لنا نحن انت دي كنا خا اتسرعات مچو نزياتهم ابتلك من قدهم كتحزم لنا خنصبي يبلنا بز مسرت زي حلافنتنا نايزم عبيتي هذا عبيت حلافنتنا تقول له دحلفنا يا تمكرو تقول له دحلفنا يا وجيجا ابزوم دقنا ونكي دقن السوم تاغراو فقر حيزوم دحدي تبقيسوم كا صباح نغوز هاجر امنتاي كم تودقون كنقمت كنكيل لنا بز مسرت زي تا عنتو كلهم دحت واد نبر ودب اذا الراميت تبلسم كا تعنتو يدل علقوا ارستي امنا نبلك لكو كل ناسي ولا حاجه خبانا انت يا تافل اللينا ننحت عندنا طيف لالينا اللي تحتي تسي ولا حاجه ازي ابزي ان فالا ليلو كمص علي دخل حاجه اكل يله ازي انت قوينا الساعتكم كاتا الرميت سم سم تبلسم اموداتا كتبروه لنا اندا تصبحوا اذا الرميت كان بحق الرميت تقوينا دمداميت كوينا اختوص مو ابتندليو درجه بصحنا خاخن ود اندا تمنخو يغني اللي وديت كوينه تاع 3 دقائق اوكي يغني لنا الراي ناب فيش حاله يغني اللي دس المشاتي أنا في الله ياسين إسماعيل دلعلو حتى أب حتى ويدمها حتى زي كناسي أب عالسنا كان ريون كان اللي زي كالنا اتسرعت كاني كم مجمر تاعت حيزو ني قداي هاجرن ني قداي ودقتنان برستنان واقع خيهابه نتي هزبي كحوي زي فتنلو أبز هاجر እቲ ተጋዳላይ ጥራይ ዘይኮነ ተወፅዑ ወይ ስድራቤት ናይ ተጋደልቲ ጥራይ ዘይኮኖም ደቆም ተሰዊኦም ተወፅዖም መላእ ህዝቢ ኤርትራ እዩ ተወፅዑ መላእ ህዝቢ ኤርትራ ከዓ ተቃሊሱ መላእ ህዝቢ ኤርትራ ከዓኒ ሰንኪሉ ወላ ስና እምራው ስንክልና ነዚ ከነለልዮ ዘይመሓልና ሕውየት ናይቲ ህዝቢ ፈፂምና ድሰራሕና የለን ሕውየት ናይቲ ህዝቢ ከይሰራሕካ حجين حنا نزاربو زلنا لك أقداسيو ناتو عالم بوليتيكا حيلتاتن بوليتيكا منقساساتن زلع على إجام كم زلوو جين بتهزبي تمريسو مزمز ديمقراطياوي حزل كوينو كوردين كديون كم زخلينا نفلت زخ أنا نورو زلنا هنا حجي أنا نتايك بليلة مجمريا إذا سرعات زي كساكن دزي دوك بالزجبرنا يو قدامي جيجو كحسانا حزب إرترا بإيدو ونونو والكسب إساس أفوركي كحسانا حزب إرترا نسرزه نسوز فوتسومو بدل قديف كاس إثيوبيا زبد فوتسومو تو بدل ثن إثيوبيا تحبابي رنز بدل أو بدل حزب إرترا نزغ حساس كسرزن كله إنام باردك إسنا أنا نابنت كل 95 يعني مجمر يا جزيا مسمرا خيله مستيون كادرات ناي زواغمبار قلق بعركنا دي بقلق بعلالات كنا الكلنا انتايت امر لكم بزعبا كحسا حزب إرترا نخي كحس مسبلكوم زدا اميدا خلص تود زبلو تراي مبزحتهم بخيبه تاي مالتي ميدا ناتو ጉዳይ ናይ ኤርትራ ናብ ኢትዮጵያ ዝሕውስ መንገዲ ኸይድ ስለ ዝነበረ ዋላ እኳ በዓል መለስ ዜናዊ ብንጽህና ኣይቀበልዎ ኣብ መንጎ ኤርትራን ኢትዮጵያን ሓደ ኮንካ ምስራሕ ስለ ዝነበረ እዩ ዝብሉ ብዙሓት የረኺበ ዓበይቲ ካድራት ለዚ ሕጂ ንሕና እውን ክንምለሶ ዘለና ዝብሎ እቲ ዕርቂ ይኮነን ኣብቲ ህዝቢ ኤርትራ እንታይ ዳ ሕውየት ናይቲ ህዝቢ ኤርትራ እቲ በደሉ بقبو على لينا نامنت حجي جميرو مالو تجارو نايت مالي بدل تجارو بمصنعتو خصاي جيرومسي اذن كحساي قبو انو زي حزبي يقولوا له مالتي نحنا جين اب كحسانا حزبي ارترا سل اغلبو زي جبرناسي
اتي ولا فلليات يهلونا نزا امر زين ابتك عندي سرتاوي نجر كن حويه مخنا حزبنا اتم بهنا انتقدنا زها شيء بل يغني له هذا صبو يعني لنا عنه أقد درست ندبي في الله تعالى كحسن بشيء عندي إمكان يركع من دكتور كبرى عندي حر ميكروفون كتحس كينكا نو فليتي دحان دكتور كزاربي لي انا كزاربي أوكي حرة صبو مو دكتور كبرى نبغى مدرخ اوكي يغني لي دقيمه نبتا زلعلكوا حتى خملس እንደገና ሙዳቁ ዘይተርፎ بالحرك ምክንያቱ እዚኣን ባዕላውን ኣና ዕድመያት ትብል ዝብላት ሓሳስባይ ዘለኒ ሓደቶ እቲ ክነውድቆ ዘለና ንፅበዮ ዘይኮነስ ክነውድቆ እውን ክንሓስብ ንኣልዮ እውን ክንሓስብ እንተኽኢልና ካብኡ ዝፍለቕ ዝተባተኸ ነገር እውን ኣይህሉ ነቲ ድሕሪ ውጥቀት ዝበሃል ጉዳያት ነዚ ኩሉ መሰረት ዝኾነና ግን እዚ ዝሓለፍናዮ ኣነ ጥራሕ ወላ ሓንቲ ባክግራውንድ ብዝቃልሲ ኤርትራ ዘይነበረኒ ካብዚ ናይ ለውጢ ድሕሪ እዚ ናይ G15 ኣቢለ ምጀመርኩ ዝረኸብክዎ ተመክሮታት ኣዝዩ ብዙሕ እቲ ድሕሪኡ ዝመፅእ ሕቶ እውን ወላ ሓንቲ ዳርጋ ከም ዘይተመሃርና ጅውን ኣብዚ ናይ ሓድሽ ወለዶ ናብዞም መንእሰያት መፅዩ ክትቀስውን ፀኒሑ እቲ ሓድሽ ወለዶን እዞም ኣያታትና መስቃልስን መስዋዕትን ናይ ዕድመን ናይ ኩሉ ነገራትን ዘወፈዩ ንባዕሉ ዓብይ ጋብ ትርኢ ከለኻ ኣዝዩ የሰክፈካ ካልኣይ ገና እቲ 96-97 ኣቢለ ምስለኒ ኤርትራ ምስኮትኩስ ኣብቲ ኤርትራ እንታይ ዝብል ብዙሕ ነገራት ፀንሕ ይሩ እዞም ጨሓማት ፀረ ሃገር እዞም ሰብ ጀለብያ ሕጂ ንዓይ ዳርጋ ሓቂ ዝመስል ነይሩ ምክንያቱ ሽዑ ካብ ወፃኢ ከይደን መጀመርያ ግዜ ድሕሪ ገለ ዓመታት ሕጂ ፀረ ሃገር ዝበሃል ቋንቋውን ገና ንደግሞ ኣለና ወይ ናይ መለክዕ እዩ ኣይፈልጥን ኣብ ፖለቲካ ኢና ዘለና መስለኒ ድሕሪ እውን እዚ ንኢትዮጵያ ዝኸደ ከምኡ እውን ቶሚ ሕዋትና መሳኽን ናይ ዓፋር ድዮም ናይ ኩናማ ድዮም እዚኦም ሓደጋ ሃገር እዮም ዝብል ቃላት እውን ንብል ኢና ሕጂ እቲ ኩነታትና ንርአዮ ዝፈረሰ ሕብረተሰብ ወላ ሓንቲ ክቕይር ኣይክእል ወይ ዝተደናገረ ሕብረተሰብ ድሕነት ናይ ገዛእ ርእሱን ናይ ካልእን ከምፅእ ዝኽእል ኣይመስለኒ አንተቦ من ሓደ ሓወይ አይ ቲንክ ያሲን ይመስለኒ ቅድመት ህንፀት ናይ ሃገር ህንፀት ናይ ወዲ ሰብ ወይ ህንፀት ናይ ጥዑይ ሰብ እሱ በአእምሮ ይጅምር ናይ ተሓስባ ለውጢ እዚ ወላ ሓንቲ ጨበጥና እዝታት ከይ ጨበጥና ክብርታት ኣለና ከም ሕብረተሰብ ካብኡ ተበጊስና ፖለቲካውን መድረክ ስለ ዝኾነ ነቲ መድረክናውን በዚ እንተራ ዘይ ወኒናዮ በሐሳብ بسنة فلتات بسنة مقبار بباهلي ساينسون أكالي نابزز بلنايو زيوم صراحة قريم زيوم كم زيوم ببعلته ببزبون زوها بنا دد حشوا على تشوم من تعنت زوها بنا عن كيدنا تسقوا بنايو فلتشحني 1991 I think نعايكم تمثلني تيناي هنسات حجر زقللني وتمجدي completely بجوجوس لازم خدقت أبدي بتحنا حجة خطرية خلها تي سرح تي وتكتنا بعت فيه وخيد زلوا بعت فيه ده إيرترا أنا بعلا ديفاين كن جبرة إيرترا خميس بلت يعني إيرترا ونت كنت عايز بالحتون بعلو أبعد سجى ما نسينا تلازي من البات أنا كبلوز دلي وزرعيني بعلي ولا ديفرنس هالونا نيشن ستيت كوين ناو كن كاين خينا ديفرنس نحنا في اللي بزح تسقما هلواني good ناي concept of solidarity ناي شي حدا شجري يكون زغاني defining collectively myself yourself كم هر انت قلنا نالبات تكون ما حوي تبدل كابوا كم زبط حكا تاريخ له قبل انت زيك إله تخالون كم قبل انت زيك إلو
ብዙሕ ዝበፅሖ ነገር ኣይክህሉን ተመክሮታትና ክንጥቀመሉ ስለዘይከኣልና እምበር ኣይኮነን ንኤርትራ ን20 ን30 ን40 ኤርትራ እውን ክሃንፅ ዝኽእል ይመስለኒ ውጥቀትናን ኣካይዳና ስለዚ بمجمريا بتي أتحساسبنا أنت نغير أنس كمزين مثلني بزين مخنيات نايم بقى لمدو أنت زهلوان نعتبر بزح جزء بفلدي ولا كم بحري ترينايو بزح جزء ونزنا يصورا زمن كابت أتحجز مسؤول كموينا خيزلنا تريناي بحلنا ناي بوثاتنا كيدنا خن ملص كلنا جن معركة ندي شوان أبي زرب كبصحكا كله نابي نابتم مدرخ ناي لازم ملزاب زبصحكا كم مهونو نردائنا مثلا ስለዚህ ህዝቢ انت نحنص اتحساسبو زقير ህዝቢ انت نحنص ድሕሩ ነቲ ህዝቢ መስመር ዘትሕዞ ባነቲ ተቃውሞ ወይ ኣብቲ ፕላትፎርም ናይቲ ምምራሕ ዘሎ ተቃውሞ ላውን ምሁራት ክኾኑ ይኽእሉ መስመር ዘትሕዞ ህዝቢ እዚ ብኻልእ ተገሊፉ እቲ ነዚ ብርክታት እዚ ሒዝ ዝኸይ ዘሎ ከዓ በይኑ ዝጋለብ ተኾይኑ ብዙሕ ኣይክጥዕመናኒ ንዕወተሉ እውን ነገር ብዙሕ ከሸግረና ስለዚ ከምዚ ዝብል ሓሳብ شير قبل ذي لا يغني يا غني لنا دكتور كبراب من البات إذا حجز متأخر حساب أبتي مهنات مروز بحال وي تي هارمونايز مقبار نتي حبرة سب أصفح بينا مزار بلا نخيل كوينات تسمع عنه مخمت عن تويل بالكوخا أبتي غتصل مدى بنحر سريعنا بحنساب أدرس كنقبرا أصفحنا مزار بلا تسفى قبر يعني لنا مو ناب باشاي كهب مزازمك وحاسبنا نيرنا باشاي جنت كاير حفا بلا سو صبور حن بجنت كنا هنعطوينا اوكي مقصل اوكي ثانك يو اذا ناي دكتور كمداز بركا ناي دكتور ايساك ناي باهلي ጉዳይ እንዲያምስ ባህሊ ተተሓሓዘት ያ አፕሮች ናትካ ከመይ ጌርካ ተፀብቕ كمي كوميونيكيت تقبر كوميونيكيشن سكيلز كهلوكا اندحر كوين بأخبرت ناي تمرت قداي مالتي ناي كالتشر قداي سلازي ازي من البات تساتفكم اندحر نيركم ابسنيتنا كمان دكتور من يحاد رسعيو دا حجي غريتان بر كالتشر اغريبو نيرو ناي كالتشر ان ريليجن كانوا لازبل أبون بزح تماعيتنا مالتي سلازي تتخيلون الدكتور خليلون بزعبا زناي باهلي ناي مكببار ناي كنا عسكم زي بالنهار استحيجون تمسا صبقتها بهذا 5 جيشن عدل ترغيبو مالتيو بسترفقن انا اذا زارب نزول حج نتاعيو تا ابتعتو هابت ارستن دكتور خليل خا مجلس ذهبون صبق بايتا جيرو اقميطلنا سلازولو ناي تمارا لا غداينا نزارب زلنا مالتيو الذي قلقنا اللوها كساب حجي I don't think من البات تتخيلوا عندنا هون بزي زي ما عبر زول بكونسبت درجة فريز بلق زي وشيتكا دكتور خليلو انت تمرسك هون انا عيسأليني مخنياتو ستيل نتهاجراو عرقي بزي زبهال زول يكون حدا مجلسات زوهاب زولو كمزي كلتا سبات تبعيسوم تدع عد تبعيسوم أنا عدتات عركي خاتقبر تدع قالوا الكسبات تبعيسوم تبيلهم كاني تبهلاو تراديشنال زخونه من قد فتح جيركا قالي هبكاري قمت مع شو زبلو ولا قال جيركا تتعرقهم توم سدرا بيتات يوم تبعيسوم مالتي خلتا سدرا بيت كم زعم السنة نقرأ زعم السنة حجي إذا conceptual national reconciliation كم concept درجة نتهاجر تواهيلا زلا نابرع خمي جري قرارب يوتو حتو زي كردا نازلو كلاتنا خم concept مثلا مالسي نابنت نبل حجي كم تعنتو يتغش زنوركو تاينا إلا نيرنا اندهري توم تكالات كلهم نتهاجر زقبروا ستيت زقبروا دولة زقبروا اندهر نساتهم زرقحناتهم اندهرا كلتي مالتاي اثنيك زغونه هاجر كلوكا خلو حجي متحتها لنا
ተፈላለዩ ከም ትስማዒል ዝበሎ ተፈላለዩ ቋንቋታት ዘለዎም ተፈላለዩ ባክግራውንድ ዘለዎም ተፈላለዩ ሃይማኖት ዘለዎም ኣለና ተፈላለዩ ትራዲሽንስ ኣፈታት ሃገርጭ ዘለዎም ኣለና ሕጂ እቲ ትራዲሽንስ ንባዕሉ ስርሑ ክሰርሕ ከሎ ድሕሪ ዘይጎድእ ኮይኑ ንካልኦት ክጥቀምሉ ክንገድፎም ኢና ማለት እዩ ዝቕፅሉ ኣለዎ ማለት እዩ ኣብቲ ኮንስቲቱሽን ዘይኣትዉ ማለት እዩ ግን ኣብቲ ኮንስቲቱሽን ክንበፅሕ ከለና ግን እንታይ ኢና ንገብር ንኩሎም ዘገልግሎም ይኸውን ማለት እዩ እሱ እዚ እቲ ዘድሊ ዘሎ ብትካላት ደረጃ ከነብራ ከለና ሽዑቶም ኩሎም ዝጠቕሙ ትምህርትታት ድዮም ሕክምና ገለ ዝበልና ከምቲ ናይ ዓንቲ ወይ ኣብ ኩሎም ንዝርግሓሎም እሞ እቲ ኮንሽስነስ ሬላቲቭሊ ተቀራረበ ይኸውን ናይቲ ህዝቢ እዚ ሕጂ ንእግሪ መገዱ ነየና የምልሾ ማለት እዩ ነዚ ሕጂ ዶክተር ይስሐቅ ዝዛረቦ ዝነበረ ንባዕሉ ይምልሾ ማለት እዩ ማለት ሶሻል ኮንሽስነስ ይቀራረብ እሞኒ እዚኣቶም ሕጂ ኣንደርስታንድ ክገብሩ ነናሓድሕዶም ይኽእሉ ማለት እዩ ብቐሊሉ እቲ ሽግር ዘሎ እንድሕር ትጋብ ገፊሑ ኣብ መንጎቶም ደቂ ሃገር ግን ከዓ ተፈላለየ ባክግራውንድ ተፈላለየ ንቕሓትን ኣናባባርን ዘለዎም ገሊኦም ሰበክሳግን ገሊኦም ኣብ ሕርሻ ዝተዘገሩ ገሊኦም ኣብ ኢንዳስትሪያላይዜሽን ዝኣተዉ ነዚ ናብራ እዚ ሕጂ ኤርትራ ሕጂ ከምቲ ዕድለኛታት ኢና ዝበልናዮ ኤርትራ ንእሽተይ ሃገር እያ ንኤርትራ ሕጂ እንድሕሪ ምዕባለ ረኺባ እዚ ሶሻል ናሽናል ሪኮንሲሌሽን ድሕሪ ረኺባ ዳርጋ ሜትሮፖሊታን እያ ዝኸውን ንባዕላ ዓባይ ሃገር ኣይኮነትን ከተማታት ክጠባበቃ እየን ኤርትራ ማለት እዩ ኣብኡ ከላ ስለዚ እዚ ሓደ ኮይኑ ስለዚ ነዚኣ ዑምቆታዊ መግለፂ የድልያ ኣሎ ማለት እዩ እንተተን ካልኦት ደምፃኒ ግን እንታይ ማለት እዩ እታ እዚ ሃገር እዚኣ እንታይ ክትከውን እያ ሕጂ ፅባሕ ንግሆ ስርዓት ንድሕሪ ወዲቑሲ ኣቶም ሰባት ኢልና ንፈርህ ኣለና ፊር ኦፍኮርስ ዘይጠፍእ ነገር እዩ ክትፈርህ ድሕሪ ህዋስ ኣለካ ኮይኑ ክትፈርህ ኢኻ ናይ ግድነት ፍርሃት ኣሎ ተቃላሳይ ግን ኣለዎ ናቱ ኣጋባብ መንገዲ ማለት እዩ ናይ ትብዓት መስርሕ ኣለዎ ሓደ ተስፋ ክቆርስ የብሉን ተቃላሳይ እቲ መድሃኒት ምቅላስ ጥራይ ስለ ዝኾነ ናይ ምቅላስ እንታይ ኒሕ ኩል ሻዕ ክህልወና ሕጂ ዝተጋዳላይ እንታይ እዩ ብተመክሮና እውን ከም ዝረኣናዮ የንሳሕብ ይንበር ኩይታ ኣይገብርኒ ክብርትዖ ከሎ ሓደ ነገራት ዘፍርህ ነገር ክርኢ ከሎ እዚ ስቂሉ ኣይጠፍእን እዩ ንዑ ከፅንዖን ክመሃሮን ኣለዎ ማለት እምበኣረይ ከንሳሕብ ኣለኒ እሞ እንደገና ከጥቅዕ ኣለኒ ተመሊሰ ኢሉ እዚ ታክቲክ እዚ ኣብቲ ስትራቴጂ ናቱ የእትዎ ማለት እዩ እቲ ስትራቴጂ ናቱ ስትራቴጂ ሲ ከመይ ገይሩ ክዕወት ዝኽእል ካብ ቀልጢፍካ ትዕወት እሞ ብሽግርቲ ኣቱ ትፀድፍ ደንጉኻ ትዕወት ግን ከዓ ዘይትፀድፍ ክትከውን ኣለካ ማለት እዩ እዚ እቲ ሕጂ ክንመሃሮ ዝወዓልና ማለት እዩ እንታይ ክንዳሎ ኣለና ማለት ስለዚ ከይንፈርህ ምእንቲ ንሕና ፊር ኢትሰልፍ ኢዝ ባርደን እንተደኣ ንፈርህ ኮይና ተደኣ ተስፋ ንቆርፅ ኮይና ንባዕሉ ዕዳ እዩ ዝኸውን ዘሎ ማለት እዩ መመላእታ ናይቲ ዲክቴተርሽፕ እዩ ዝኸውን ዘሎ ክንዲ መመላእታ ናይ መሰል ናይ ዲሞክራሲ ዝኸውን መመላእታ ናይቲ ዲክቴተርሽፕ ይኸውን ማለት እዩ ስለዚ ብከምዚ መንገዲ ኢና ነፍስና ኣተባቢዕና ነብል ካልኣይ ጎልናትና እንታይ ከምታ ዝገለፃ ዶክተረ እንታይ እዩ ጎልናትና ነቲ ኣብ ውሽጢ ዘሎ ህዝብና ተጋጊዩ ዘሎ ኣብ ራዕዳ ኣትዩ ዘሎ ዕድሉ ድማ ንክልተ ጥራየን ኮይነን ዘለዋ ወይ ከይፈተወ ዋጋዕ ኣብቲ ዝረኣኽዎ ወይ ከዓ ይሃድም ኣብዚ ምሳና ኣባል ይኸውን ማለት እዩ ኣባልነትና ናብ ዓድና ክንዲ ዝኸውን ኣባልነትና ድበዝሐ ናብ ግዳም እንዳኾነ ከይድ ስለ ዘሎ እዚ ሲዝ ክገብር ኣለዎ ጠጠው ክብል ኣለዎ ማለት እዩ ኣይኮነን ጠጠው እንድሕር ኢሉ እዚ ሕጂ እቲ ህዝቢ ንሕና ካብ ራዕዲ ክነውፅኦ ክንበቅዕ ኣለና ስለዚ ናታትኩም ስራሕ ናይዞም ዕድል ዘለኩም ዝያዳ ትምህርቲ ዘለኩምን ዕድመ ዘለኩምን ብፍላይ ሃባና እንተሓቲ ዘለኩም ማለት እዩ እንታይ ማለት እዩ እቲ መልእኽቲ ናትኩም ነቲ ህዝቢ ከመይ ገይሩ ይተባባዕ እቲ ሰራዊትካ ከመይ ገይሩ ካብ ሕራይ ናብ እምቢ ይሰጋገር እምቢ ይብል ስጉምቲ ይወስድ ንኣብነት ዝኾነ ነገር ኣፍሪካውያን ኢና ንሕና ዝኾነ ነገር ክፍጠር ይኽእል እዩ ኣር ዊ ሬዲ ንዕኡ ሕጂ ሞልድ ክንገብሮ እዩ እቲ ናይ ሎም መዓልቲ ትምህርቲ ነቲ ክመፅእ ዝኽእል ሓደ ነገር ኣብ ዓድና ንሕና ሕጂ ተዳሊና ፀኒሕና ብግዳምሲ ኣብኡ ከሎ ነስዖ ክንገብረሉ ማለት እዩ ክነስዕ ሼፕ ክንገብሮ ፖሊሽ ክንገብሮ ንዕኡ ድልዋት ዲና እዚኣ እታ ትምህርቲ ቁም ነገርና እዚኣ ማለት እዩ ነቲ ውሽጢ ዘሎ ዓዲ እንተዘይኮይኑ እቲ ወሳኒ ኣብኡ እንድሕር ተላዒሉ እዩ እምበር ንሕና ጥራይ ነቕዕና እንድሕር ኮፍ ኢልና ንሕና ነብስና ምዝናብራ ናይዞም ምዕቡራት ሃገራት ኢና ነመዓራር እምበር ካልእ ንገብሮ ነገር የለን ንዓድና ይንጠቕማን ኢና ማለት እዩ እቲ ኦብጀክቲቭ ግን እንታይ ክኸውን ኣሎ ንዓድና ከመይ ጌርና ቻነል ንገብሮ እዚ ትምህርቲ እዩ ስለዝኾነ ነዚኣ
ክሳኺ ገብር ኢለ እታ መወሰኽታ ዘብልኳ የቀኒለይ ዘረባ ዝሕና ኮይንኾንካ የቕሬታ يعني لنا نو أزيو أقداس نثبتات نبر نحنا أنا مسجن مو مدبنا بناي جنة ريتو هنزازم سلازو هنا ناب جنة كهبتي مدرخ بتقولنا أوكي اوكي يقنلي حصار ነገር ጥራይ ክብል ይደሊ እዚ ገዛ ከም ኣራሚት ሕዋር ክፍፀተ ኩሉ ብሰኒትና ቀዳም ከማን ንጋብኣሉ ብዙሕ ቦታ እዩ ዘሎ ሕጂ እዚ ኣነ ከም ጥቕሚ ይድሪኦ ምክንያቱም እቲ ኣርቢ ተደጢሙካ ቀዳም ይጠመካ ቀዳም ተደጢሙካ ሰንበት ይጠመካ እና እቲ ምብዝሑ ንኣና ፅቡቅ እዩ እዚ ናይ ትምህርቲ ንዓይ ከምዚ ናይ ትምህርቲ ቦታ እዩ ማለት ኩሉ ነገር ሕጂ ዶክተር ክመረና ዘምስየ ምናልባት ኣብ መፅሓፍም ክርከብ ይኽእል ኣብ ድኾነ ክንበብ ይኽእል ኣብዚ ክትኣቱ ከለካ ግን ምስ ኤርትራውያን ምስ ካልእ ነገር የተሓሕዙልካ ምስቲ ታሪክ የተሓሕዙልካ ምስቲ ዓዲ የተሓሕዙልካ ብጣዕሚ ጥቕሚ ዘለዎ እዩ ስለዚ ኩላትና በቲ ዝጥዕመና በቲ ድማ ተፈላለየ ኣርእስቲ እዩ ዝመፅእ ዘሎ ኖ ኣብ ትማሊ ኣብ ህዋር ኣምሲና ኣብዚ ቁርብ ንኣቶ ነርና እዚ ናይ ህግታት ናይ ዓዲ ምምስራት ናይ ዕርቂ ንኣቶ ነርና ግን ኣብዚ ድማ ክትመፅእ ከለካ ብደቢኡ ተሰሪዑ ሳይንቲፊክ ብድኾነ መንገዲ ዶክተር ኣምፂኦልና ብድሕሪኡ ድማ እቲ ተሳታፊ ዝበለፀ ገይሩ እዩ ዘቅርበልካ ሕጂ ምብዛሕኩም ብኣይ ወገን መሊሱ እዩ ዘጠመው ነቲ ተፈላለየ ሰብ ኣብ ተፈላለየ ዓዲ ኣብ ተፈላለየ ቦታ ድሰርሕ ስለዚ ጥቕሚ እዩ ዘለዎ ቀፅሉ ጥራይ ክብል ደደሊ ሓደ ግዜ ዳሓለፈ ተዛረብናሉ ነይሩ ንምሳሌ ናይ ሓባር ድኾነ ጉዳይ ከሎ ከም ናይ እዚ መዓልቲ ናፅነት ድዩ መዓልቲ ናይ ሳውራ ምጅማር ከምዚ ዝመሰለ ነገር ብእውነት ሽዑኡ ሃይሊ ወሲድካ ግዜ ኣጥፊእካ ኣተሃባቢርካ ኣብ ሓደ ተትገብሩልና እዚ ብጣዕሚ ዝምረፅ ነገር እዩ ጥራይ ክብል የደሊ ብጣዕሚ የቀኒየልና ሕጉስቲ እየ በዚ ፕሮግራምኩም ያ ንሕና እውን ነመስግነኪ ብፍላይ ዘንድሃብክና ርእቶ ኣዝየን ኣገደስቲ ርእቶታት እየን እሞ ኣብቲ ቀፃሊ ናይ ስራሕ እዋንካ ኣብ ግምት ክነእትወንና ምስቶም ካልኦት ዘለዎ መድረኻት ተሓባቢርና ድማ ከም ዘትብልዮ ፀናሕኪ ብዛዕበየ መድረኽ ብፍላይ ካብቲ ኣገዳሲ ዓበይቲ መድረኻት ዓበይቲ ኩነታት ሓቢርና ንስራሓሉ መንገዲ ክንርኢ ኢና እሞኒ የቀኒልና ከምዚ ጌርኪ ተገዲስኪ ከምኡ ዓይነት ርእቶ ስለ ዝሃብክምና ከምኡ ጌርና ኢና ድማ ክንዓቢ ንኽእል ኩላትና ዘዘለና ሓሳብ ሼር እንዳገበርና ከመይ ገይሩ እዩ እዚ ነገር ዘዕውት ክኸውን ንኽእል ከመይ ጌርና ክንዓቢ ንኽእል ናይ ኩላትና ርእቶ እዩ ዝሃብትሞ ዝብል ርእቶ ኣለኒ ስለዚ የቀኒልና ኩላትኩም ርእቶ ዝሃብኩም ዶክተር ኣኽሊሉ ነዚ ኩሉ ክወሃብ ድዋዓለ ርእቶ ክትሰምዕ ፀኒሕካ ክሳብ ሕጂ ምሳና ብፅናሕካ ብጣዕሚ ነመስግን ምክንያቱ ኣዝዩ ነዊሕ ሰዓታት እናሒድናካ ዘለና እሙ ክትብሎ ትደሊ ገለ ርእቶ እንተሎ መድረክ ክበካ ንዓኻ ከም መበገሲ ንክትዕ ዝኸውን ዝቐረበ ሓሳብ እንድዩ ስለዚ ብዙሕ ኣስፔክትስ ከዓ ብዙሕ ሸነኻት ካብዞም ተኻፈልቲ ናይዚ ናይ ሎም ምሸት ሰሚናር ሰምዕ ፀኒሐ ማለት እዩ ብዝያዳ ተዓምቑ ዘለዎ ሕቶ ንኣብነት ዕርቂ ክበሃል እንከሎ ጥራይ ንገለ መድረኽ ገሊሱ ዝሓልፍ ዘይኮነ ባዕሉ መስርሕ ምዃኑ ፖለቲካዊ መስርሕ ምዃኑ ቁጠባዊ መስርሕ ምዃኑ ማሕበራዊ ዕርቂ ምዃኑ ናይ ሓደ ዓይነት ተመሳሳሊ ናብራ ናይ ምፍጣር ዕርቂ ምዃኑ ፖሊሲ ናይ ፖለቲካ ፖሊሲ ናይ ትምህርቲ ዝተፈላለየ ምዃኑ ርዱእ እዩ ማለት እዩ ሕጂ ብኡ ከዓ እዩ ናይ ዓመታት መስርሕ ምዃኑ ብሓፂሩ ክንገልፆ ዘብስየና ማለት እዩ
ስለዚ ኣገዳሲ ኣርእስቲ ምዃኑ ጥራይ ናይ ገለ መድረክ ገሊፅካ መብኡ ውዳእ ከም ዘይኮነ ኣብ ሓባር በፂሕና ኣለና ትረድኡ ንሱ እዩ ማለት እዩ ካልእ እቲ ከም ኣርእስቲ ሕጂ ካብዞም ኣሕዋትና ክብልዎ ዝፀንሑ እንታይ እዩ እቲ ፖለቲካዊ ባህሊ ኤርትራ እንታይ ይመስል ዝብል ኣገዳሲ እዩ እንታይ ተረድኦ ነይሩና ቅድሚ ሕጂ ካብቲ ካልቸርናትና ዝመፀ ብመሰረቱ ድሓር ኣብቲ ሰውራክ እንታይ ዓይነት ፖለቲካዊ ባህሊ ነይሩ ማለት እዩ ብድሕሪኡ ኸ ስርዓት እንታይ ዓይነት ፖለቲካዊ ባህሊ ኣለዎ ነቲ መንእሰይ ሕጂ መፅኡ ዘሎ ከመይ ገይሩ ፀልይዎ ኣሎ ማለት እዩ ስለዚ ተሓሳስባ ኣብ ሕጋውነት ተመርኮሰ ኣብ ፍትሒ ተመርኮሰ ዘይኮነ እዚ መንእሰይ እዚ 35 ዓመት ዝኸውን ብዘይካ ማእሰርቲ ፀገም ህይወት ፖለቲካዊ ህይወት ዘይብሉ ውልቃዊ ህይወት ዘይብሉ ናይ ትምህርቲ መደብ ዘይብሉ ናይ ዓመፅ ካልቸር ሒዙ ዝዓበየ ማለት እዩ ስለዚ እዚ እውን ሓደ ፖለቲካዊ ባህሊ እዩ እዚ ፀላዊ እዩ ሕጂ ነዚ ዝመፅእ ዘሎ መስርሕ ማለት እዩ ስለዝኾነ ስለዝኾነ እቲ ወራሳይ ማለት እዩ ስለዚ እቲ ፖለቲካዊ ባህልና እንታይ ምስሊ ዝብል እውን ኣገዳሲ ኣርእስቲ እዩ እሱ ምስቲ ፖለቲካዊ ዕርቂ ዝኸይድ እዩ ማለት እዩ ምስቲ ናይ ዕርቂ ጉዳይ ተታሒዙ ዝኸይድ እዩ ምስቲ ህንፀት ሃገር ዝኸይድ እዩ ማለት እዩ ስለዚ እዚ እውን ብሰፊሑ ክዝረበል ዘለዎ ጉዳይ እዩ ፖለቲካዊ ባህልና እንታይ ይመስል ዝብል ካልእ እቲ ክሰፍሕ ዘለዎ ዝያዳ ምናልባት እቲ ናይ ዕርቂ መስርሕ ብፍላይ ክሰፍሕን ዝያዳ ክንግድኦ እውን ኣገዳሲ እዩ ምስቲ ሃገራዊ ህንፀት ተታሒዙ ዝኸይድ እዩ ግን እቲ ዕርቂ እንታይ ይመስል ብፍላይ ናይ ኤርትራ ጉዳይ እውን ኮንሰፕት ወፂኡ ብዝያዳ ሰብ ክካትዓሉን ብሓፈሽ ዞባ ስደት ዘለና ክንሪኦ ዘለና ጉዳይ እዩ ስለዚ ንኣኹም እዩ ነዘን ኣርእስታት እዚኣተን ሒዝኩም ብዛዕባ ሪሰርች ዝገብሩ ብዛዕባ ኣፍልጦ ዘለዎምን ከም በገሳ ሓሳብ ከምፅኡ ዝኽእሉን ሰባት እውን ክድልዮም ማለት እዩ ስለዚ ነዚ ሒዘ ኣለኹ የቐኒየለይ ንስኻትኩም ዝገበርኩምለይ ዕድመ የመስግን እዚ ከዓ ናይ ሓባር ስራሕ እዩ ቀፅልዎ ከዓ ቴንክዩ የቐኒልና ዶክተር ኣኽሊሉ ናይ ብሓቂ ፅቡቅ ምሸት ኣምሲና ዝብል ዕግበት ኣለና ኣነ እሞ ከምዚ ኢልካ ግዜኻ ሰዊእካ ንክንድዚ ሰዓታት ምሳና ብምፅናሕካ ከመስግነካ ፈቱ ካብቲ ሓሳብ ምሃብካ ርእቶ ሰሚዕካ እውን ከምዚ ዓይነት ደምዳሚ ሓሳብ ምቕራብካ ከመስግነካ ፈቱ ብዙሓት ሰባት ኣይ ቲንክ እታ ናይ ኣራሚት ትበሃል ነጥቢ ክትበርሃልና ኣለና ኣለዋ ገለ ዝብል ሓሳባት ቀሪቡ ነይሩ ኣብቲ ቅድሚ ገለ ዓመታት ኣብ ንገብሮ ዝነበርና መደባት ብዙሕ እዋን ንሕና እንታይ ኢና ንገብር ዘለና ወይ መን ኢና ዝገልፅ ፅሑፍ ነቕርብ ነርና ኢና ኣብ ዝተወሰነ እዋን ግን እቲ ሰብ እውን ነዚ መድረክ እንዳፈለጦ እንዳለልዮ ስለዝኸደ ኣይቀፀልናዮን ማለት እዩ ተፈሪጡሎ ወይ ድማ ዋለልይዎ ኢልና ስለዝዓገብና ክኾን ይኽእል ሕጂ ብዙሕ እዋን እውን ሓደሽቲ ሰባት ስለዝፅንበሩ ስለዝመፁ ነቶም ሓደሽቲ እንታይ እዩ እዚ መድረክ እዚ ምግላፅ ኣገዳሲ ኮይኑ ስምዓኒ ሞ ንእሽተይ ሕፅራ ኣቢለ ተኣራሚት እንታይ ክዛረብ ክፍትነ ካብቶም ብፆተይ እውን ድሓር ንዓኣ ዝያዳ ተጉልሕ ወይ ተብርህ መደምደምታ ክገብሩ ክዕድመ እቲ ኣራሚት ከም ሕጂ እቲ ድሕረ ባይታ ናይዛ መድረክ ምስ እቲ ናይ ይኣክል ዝነበረ ምንቅስቃስ እንድዩ መፅኡ ኣብ ዓዲ እንግሊዝ ይኹን ኣብ ጀርመን እውን ተመሳሳሊ ተመክሮ ስለዝተገብረ ነቲ ዝኸይድ ዝነበረ ጉዕዞ ዝእርም ምንቅስቃሳት ገለ ወሲድና ነርና ግን ድሕሪ ዝተወሰነ እዋን እቲ ናይ ምእራም ነቲ ናይቲ ኣብቲ ሃገራት ዘጋጠመ ሽግራት ናይ ምእራም ዝወሰድናዮ ስጉምቲ ዕውት ዝኾነ መፍትሒ ክርከቦ ስለዘይከኣለ ናብ ከምዚ ዓይነት መድረክ ተሰጋጊርና ቀፂልናዮ ስራሕና ማለት እዩ ከም ሰሚናር እንዳዳለና ከምዚ ዓይነት መድረክ ብምቕራብ እቲ ስራሕ ቀፂልናዮ ማለት እዩ ሕጂታ ኣራሚት ኣዲስ ሞመንት ኣብዘይ ሕጂ ንሓን ዘራርበላ ዘለና መድረክ ንሓንቲ ውድብ ንሓንቲ ምንቅስቃስ ወይ ንሓደ ዝኾነ ጥርኑፍ ኣካል ትጋገለኻ እሞ ተኣረም ኣይኮነት እንተስምዕ ኦቨርኦል ክንሪኦ ኣለና እቲ ክስታይ ማለት እዩ እቲ ሓሳብ እቲ ንገብሮ ዘለና ጉዕዞ ብዙሕ ጌጋታት ንገብር ኢና ኣብዚ ንኸዶ ዘለና ቃልሳት ብዙሕ ጌጋታት ንገብር ኢና ወይ
نعنا نتي بوليتيكاوي هوتنا عدنا ون زي ما حيش قعزو خنكيد نرأونا للناس لذي كستوهم زجيركا وي كم داعين خد كم زجيركا جيرا لنا كنزارب ديكونا بحافشة تي قعزونا كمي كمثل كم زلو كم داعين تاستمرات بمقرب نابتي زحاشة مدرك زحاشة مآذن زحاشة أنفت قد زقوع زلو نكون نمرأ أي مالك يجي تمرأ نعوي نتقول ناس استخاخيلنا هم يجرنا نبتي كلها نندليو عينة شتو كن كيد نخل يو سخاء تزو مرتنا يو تاشمو ميتد كم زعن سمينار بمكياد وي أبسفر عليه وانا دما ناي مبهال مدرخ بمخفات إنا خنا تقبرون فتن زلنا مالتيو أبرسي أجن أنا ونكم ولكي عقب زلاتني እዚ ምእራም ድበሃል ነገር ኣብ ፖለቲካዊ ታሪክ ናይ ሃገርና ኣብቲ ግዜ ሰውራ ጀሚርካ ዲኻ ወላ ቅድሚኡ እውን ኣብ ዝነበረ ፖለቲካዊ መድረኻት ብዙሕ ግዜ ተጎስያ ትኸይድ ዝነበረት ነገር እያ እታ ምእራም ከም ኮንሰፕቲ ወይ ከዓኒ ከም ሓደ ፖለቲካዊ ሓሳብ ተጎስያ ትኸይድ ዝነበረት እያ ሕጂ እታ ምእራም ጎሲናያ ንኸይድ ስለ ዝነበርና ድማ ናታ ውፅኢትካ ብዙሕ ሽግራት መፅኡ ማለት እዩ ኣብቲ ናይ ብረታዊ ቃልሲ ኣብቲ ቅድሚኡ ዝነበረ ፖለቲካዊ ሸነኽ ኣብዚ ናይ ሕጂ እውን ድሕሪ 91 ዝኸደ ጉዕዞ እውን ጌጋ ክግበር ዝረኣዩ ኣካላት በዚ ክእረም ኣለዎ ተባሂሉ ሓሳብ ምስ መፀ እቲ ናይ ምእራም ስጉምቲ ሕማቕ ዝኾነ ግብረ መልሲ እዩ ተዋሂቦ ወይ ከዓ ኢግኖር ተገይሩ እዩ ከይዱ ከም ውፅኢቱ ድማ ኣብ ከምዚ ዓይነት ኩነታት ወዲቕና ማለት እዩ ኣብዚ ደም ተቃውሞውን ብዙሕ እዋን ምእራም ዝበሃል ነገር ክለዓል እንከሎ ተጎሲዩ ይኸይድ እሞ ድሓር ናብ ምፍንጫል ናብ ዘይተደለየ መንገዲ እዩ ድኸይድ ስለዚ እዛ ምእራም ትበሃል ሓሳብሲ ኣብቲ ንሕና ንኸዶ ዘለና ጉዕዞ ኢንተርናላይዝ ክንገብራ ኣብቲ ውሽጥና ከነስርፃ እርማት ኣለኒ ኢሉ እውን ዝለዓል ኣካል እዝንና ክነለቅሖ እዝንና ክንህቦ ቀሪብና ክንሰምዖ እንድሕር ወድዓዊ ኮይኑ ወይ ድማ ማሲ ጃስቲፋይድ ዝኾነ ሓሳብ መፅኡ ድማ ከነተግብሮ ከነተኣታትዎ ክንርዕሞ ኣገዳሲ ኮይኑ ስማዕኒ ስለዚ ከምኡ ክግበር ከም ዘለዎ እውን ኩሉ ግዜ ገዛ እንዳመፀና ኣራሚት ተባሂሉ ኣብ ሓንጎልና ብተደጋጋሚ ከነድምፃ ክንጅምር ከለና ንምእራም እውን ልብና ክንከፍት ንኽእል ኢና ኢለ ይሓስብ ከም ሽም ተኣራሚት ተተደጋገመቲ ኣብ ውሽጥና ክነስርፃ ተኽእል እያ ምክንያቱ ምድግጋም ኩሉ ግዜ ፅቡቅ እዩ ከምዚ ዶክተር ኣኽሊሉ እውን ከም ነባር ጀርመን መጠን ዝፈልጦ ሓቂ ኣብ ግዜ ናዚ ስርዓት ናዚ እቲ ናይ ሚኒስትር ናይ ፕሮፓጋንዳ ሚኒስትር ዝነበረ ጎበልስ ብዛዕባ ናይ ኣይሁድ ሕቶ ኣልዒሉ ንህዝቢ ጀርመን እዚኦም ከምዚ ዝገበሩ በዓል ውዕለትና ስለ ዘይኮኑ ካብ ገዝኦም ክንሽምት የብልናን ክንንፅሎም ኣለና ከምዚ ክንገብሮም ኣለና ኢሉ ዘረባ ምስ ናብ ህዝቡ ምስ ኣቕረበ እቲ ህዝቢ እንታይ ድብል ዘሎ ዝኸኣኢሉ ኣይሰዓቦ ናብቲ መጀመርያ ማለት እዩ ናብቶም ኣይሁዳውያን ድኳናት ድዩ ኩሉ እቲ ምስቲ ኣይሁዳውያን ዝነበሮ ምትእስሳርሲ ቀፂልዎ እዩ ድሓር ግን ኦኬ ህዝቢ ድሕር ዘይሰምዕ ኮይኑ ከመይ ገይረ ደጋጊመ ኣብ ሓንጎሉ ከም ዝኣቱ ክገብሮ ክእል ኣለኒ ኢሉ ካልእ መገዲ መሪፁ ማለት እዩ ኣብ ኩሉ ጎደናታት ሬድዮ ብምትካል ኩሉ ግዜ ሰዓት ሓደ ድዩ ወላ ሰዓት ሰለስተ ክዛረብ እንከሎ ጎብልስ ወይ ከዓ ሂትለር ክዛረብ ከሎ ከም ዝስማዕ ምግባር ነፍሲ ወከፍ ገዛ ሬድዮ ክህልዋ ምግባር እቲ ዘረባ ናይ ፕሮፓጋንዳ ዝኸይድ ዝነበረ ነገር ድማ ብተደጋጋሚ እቲ ህዝቢ ክሰምዖን ኢንተርናላይዝ ገብሮ ከም ዝኽእል እንዳሓር ድማ ነቲ ጉዳይ ክርዕሞን ከም ዝኽእል ገይሩ እሞ ሕጂቲ ምድግጋምሲ ኩሉ ግዜ ሓደ ነገር ደጋጊምና ናይ ምስማዕ ደጋጊምና ናይ ምርኣይ እንተደኣ ሃልዩ ክሰርፅ ኣብቲ ሓንጎልና ክንላበሶ ክንፈትዎ እውን ንኽእል ኢና ዝብል ሓሳብ ኣለኒ ከምቲ ናይ ጎብልስ ምግባር ይኹን ክንብል ዘለኹ በቲ ኣወንታዊ መልክዑ ግን ዝተደጋገመ ኣወንታዊ ነገር ኢንተርናላይዝ ክንገብሮ ስለንኽእል ፅቡቅ እዩ ብከምኡ ንረኣዮ ንዝኾነ ውድብ ንዝኾነ ምንቅስቃስ ተጋጊኻ ኣለካ ኢልና ኣይኮናን ክንዛረብ ዘለና ብሓፈሻ ግን እቲ መድረክና ከመይ ገይሩ ብእሩም ዝኾነ መንገዲ ናብ ዝሓሸ
መድረኽ የሰጋግረና ኢልና እንስራሓሉ ዘለና መድረኽ እዩ እሞ ተኣራሚት ዝኾነ ሰብ ኣይኮነትን ትምልከት ንኹላትና ንብሙሉእ ነቲ ጉዕዞና እያ ትምልከት ማለት እዩ ብኸምኡ ጌርና እንተስተውዓልና ላ ወይ እንተተረዳእናያ ፅቡቅ ኮይኑ ስማዕኒ ኣይሆፕ በሊኻ ክትኸውን ክንከይድ ዶ ወደብ ይቀኒልና ዶክተር ወደብ ምኻድ ዘቢልና ኦኬ ድሓንቀኒ ይራኸበና ኦኬ ያቀኒልና ባሻይ ሶ እንተዳ ድውሳኽ ኣልዋ ኮይኑ ናብቶም ብፆተይ ከስግራ እሞ እንተዘይ ኮይኑ ናይ ሎም መሸት መደብና ብከምዚ ክንዛዝሞ ማለት እዩ ዶክተር ብርሃነ ድላበሉ ዶክተር ብርሃነ ወይ ፍታር ትብልዎ ኣለኩም ዲ ዶክተር ብርሃነ ዝዛረብ እየ ኦኬ ሃራይ يغنى ودبا صبو مشاتام سينا يغني لنا دكتور أخلي لحوي حكي تدالي خامس يخا نزي ملو حساب زلو أقربتها كنا عندها حاجة صفح زبالة حسابي خارب كنا صبو تواسع نذكر خاب كاب كله نايل حكي حبتام زخون رئيته تاغري ناس بالأمنة لنا أنا بين زانا حاوى ياسين زملش قالوا ودبا تا أراميد قرب وسخ قبل لا يشتي ما بقى سلسلة زلوه ملو شما أراميد يسمعنا شماغله نوهود هزباو من نقرح حدي كم شيم تفلت الناس رهبت تأرامي تراح تغينا تقنص إلى سلز نبرات وما بخم أعطينا قصة لنا سلز حزنا يا بخم متفلت زلا مبركم زي ودباز بولو أرامي شماغل خوينا عادنا عاد إنجليزين أب جرمني نتي زكاة أما حسرتات نخل الرميلنا الرميد شماغل لنا جمرنا يشميو الرميد شماغل وهو دزبا من نقاح عالي لنا ينا جمرنا يو فالرميد قنا تفلت الناس رخبت هو صبغت الشمية دمات ملكات نتزل خنثات وانت ملكات يعني حازنا يا شمس لزخنتيو لازم بخوم إينا تمجمريان بخوم إينا قصيلنا يا ياسين هاوي انت زيلو سبو مشاتينا مسينا زغازاها انتاي عمل اللو دحري 5 عينت هابتام اخيباتات عبد متزلو ناي غزا اخيبا بجمجما إينا نجمر نتيز تخايده بأونتاو ملكو نجمجمو حصرتات انتولوين نجمجم جمجمنا خا مقرم تازد اليو تلوها نفتن كنقرم نفتن حجزات تدقاقي ما زتحدد حتو نمنتاي مسكال اوت حابيركم زي سراحكم تبل حتو صبقت حتو انديا نعنا كل ساعة نقمقما اينا بسراحنا مسقلوين حابيرنا تطريفنا غنسرح زقبرنا يصعرتات اللو أبقليو أب زقربا قزي خعوت وين تسفاز قبرنا اللو قديات اللو كم زحبتي قندت زبلت تاقنا من هذا أبقليو ناي مرقز إفريلي وين أشتغل له سلز رديت على نبوغاني وين قن أب عبيتي هاقراو قديات نابنت أب مجمار كالسي وي أب معالتي سماعتات أب زيوم زامسلو هاقراو قديات حابير كاناي مسرح أقداسة سلزخونة نزوين نزارة لنا مسكلي أم حابيرنا نسرح وين أبقى صالي تسفل لنا تزيلو زغلو استبهالين ربطا تزاربنا له أبلبنا يحضر رط راحين أخنبل نخيل أبقى صالح دكتور أخليلو نعدما كان خوان لحان بحادل لنا يغني لنا ودبا خاص أمسي خنا كبرتي هابكم كلهم يغني لنا يغني لنا دكتور برهانة يغني لنا دكتور أخليلون سو اوفيشالي مدبنا نايلو مشات بزياء عطينا لنا من الوقت حجي دحرزي بوقعز مدبنا زامو كان عللنا خنقصن هنا قالن دحر لكم تمدرخ علو مسلني
ክትቅፅሉ ክትዕልሉ ካብኡ ሓሊፉ ግን እቲ ንሎም ምሸት ሓሲብና ዝነበርና መደብ በዚ ፈፂምና ኣለና ኩላትኩም ብፌስቡክ ይኹን ኣብዚ ገዛ እዚ ብምምሳይ ክትከታተሉ ደምስኹም ሓሳብኩም ድሃብኩም ርእቶ ድሃብኩም ሕቶ ዳሓተትኩም ኩላትኩም ነመስግነኩም ዶክተር ኣኽሊሉ ከዓ ብዓብዩ ቀኒልና